كما يكفلن مكفل تورث لكلنا ማኅበረ ቅዱሳን ወሰማዕት ሰአሉ በእንቲአነ መላእክተ ሰማይን አይርጉ ጸሎት ማርያም እግዝእትነ ወላዲተ አምላክ ሳሊ በእንቲአነ እስመ ረከብኪ ሞገሰ በሀበ እግዚአብሔር ረከብኪ ሞገሰ መንፈሰ ቅዱስ ወኃይለ ሰአሊ ወአስተምህሪ ለነ ማርያም ወልድኪ ሳህሎ ይክፍል ተርህው ገነት ወሀበተነ ዕረፍት ይክፍለነ ነሃሉ ሰብዓቶሙ ለቅዱሳን ገነት ወሀበተነ ዕረፍት ይክፍለነ ነሃሉ ሰብዓቶሙ በተርህወ ገነት ወሀበተነ ዕረፍት ይክፍለነ ነሃሉ ሰብዓቶሙ ለቅዱሳን ኣብቲ ረሓወ ገነትን ኣብቲ ነፅፊ ዕረፍትን ኣምላኽና ንኩልና ክፍልሃበና መወዳእታና ኣጸቢቕካ ኣምላኽና ገጽካ ዝሪኣ ነብሳት ዓድለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና እና እምበራ ፈተና ይተእትወና መንግስትን ኃይልን ክብርን ዘላለም ናትካ አሜን። በናይ ቅዱስ ገብርኤል መልአክ ሰላምታ ሰላም ለኩልኹም በሕሊና ኸድግ ሁንግል አደይ እግዚአብሔር ጸባኦት ጌታ ሰራዊት ሰላም ለኩልኹም ስኺ ስተብራት ክርስቶስ ብርኹ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪኤልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስምዓኒ እግዚኦ ስምዓኒ እግዚኦ ጸሎትየ ጸሎትየ
ቅድሜክ ጋርየ ወይብፃ ቅድሜከ ሃሌሉያ ሃሌሉያ ወይትምትገጸከ እምኔየ ወኢትምትገጸከ እምኔየ ወይብፃ ቅድሜከ ጋርየ ሃሌሉያ በዕለተ ምንዳቤየ አጽመዝነከ
እግዚአብሔር አምላኪ ልብልከ ወታድነኒ ሊተምጽላእ ወቃቤትከ ወነኒ ወትቤከ መመንየ ወዘመነ ፍርቃንየ ረዳየ ወምስካየ ወሕይወትየ ወታድነኒ እምደገፋየ ሃሌሉያ በስብሐት ጽዋከ ንጉሴ ወአምላኪየ ሚካኤል መናስአል ወጸልይ በእንቲአነ ወበእንተ ነፍሰ ኩልነ መላኪየ ይቤሎ መላእክት ዘምሮ መላከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ጉባኤ ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ሰላም ለክሙ ማኅበረ ሰማዕታት ወጻድቃን ሰላም ለክሙ ማኅበረ ሥላሴ ግቡአን ወሰላም ለማርያም ዘእሳት ማኅበረ መላእክት ወስብጣይነ ክርስቶስ ሰላም ለክሙ ሱባኤ ከሰጣፊነ ፍሬ ማህሌት ልሳን የትብስ ምስለ ይሃንው ምስለ ይቁም ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ለማርያም ሰላም ስታስተፈስወትሉ ሰላም ለመላእክት ወለማኅበረ በኵር ኩሉ ጽፋነ መልክ ወስመ ሰማይ ዘላዩ ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ወለመንፈስ ቅዱስ ሰላም ኃጢአታንን ደምሳሲ ኃይል የሥላሴ ወፀወን የሥላሴ በሥላሴ ቅጥቅጥ ከይሲ ሰላም ለአፉድም ወዘማፀው ሰላም ጽርያቲሁ ሥላሴ ለተዋህዶ መንገለ አሐዱ አምላክ ነዋይ መጻእያን ወልደቱ አምልኮት የበተጋግሞ ፍጹም የማምልኮ ጣዖት ግኑፋን ዶድርን ወልጡ
ጾም
ለዛብዛሃን እስከ ዛቲ ሰዓት እግዚአ ለሰንበት አኮቴተ ናርግ ለመንግስት ምድረ በጽጌ አሰርቦከ
ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያን ወፋኑኤል ወራጉኤል ወሳቄል ወሰላም ለቅዳሴ ዋነ ሰማይ ዘግሩነ በጸሎት ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል
ሚካኤል ወሩፋኤል ሱርያል ወፋኑኤል ወራጉኤል ወሳሙኤል ሊቃናተ ዘሰማያዊት ማይፈድ በእንተ በጎ ቀብዋ ለዛቲ አተ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል ወራጉኤል ወሳሙኤል ወሰላም ለከናፍሪክሙ ከመ ትከውነ ተማኅፀነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለትሴብሕዎ መላእክተ ሰማይ ሰአሉ ለነ አስተምሩ ለነ ከመ መንበሩ ለእግዚእነ ሰላም ለከ ሊቀ መላእክት ሚካኤል ወዲበ ሰናይቲከ ለዘብሳት አሐዱ እምእለ ይባርኮ ለቃል ዲበ ከመ ትተንብል በሥጋው ነበልባል ሰነከል ለረድኤትከ ዲበ ነሲማ ለማበከዋላ ከወፍት ማመራነነች ራት ምንዋ ወገገማ እምቅዱሳን አዶል ለይተጎ ሐዋዝ ባርያም መኃልይዎ ነጐድጓደ ስብሐት ግሩመ ይደምዙናው ሰላም ለልሳንከ መዝሙረ ቅዳሴ ዘነበልባል ወለደብርካልከ ሞገሰ ግብሩ ሚካኤል ለተላፊኖስ ባኤል አልቦሌት ማሰለከ በልማደ ምሕረት ወሳይ እንበለ ባቲታ እትከ ማርያም ድንግል ወጥ ዝክረ ውዳሴሆሙ ለነቢያት ወሐዋርያት ለጻድቃን ወሰማዕታት ላዕላፍ መላእክት ዘራማ ኃይላት ለምልዕተ ጸጋ ማርያም ቡርክት ወረስክ ወልዳ ነባቢ እሳት ጤን ዝክረ ወንድሶታ ለመንፈሳዊ ትርብ ዘመን አለሁ ከናፍሪሃ ይወዛሊ ዘጸውረ በማኅፀና እሳት ዘኮሬብ ያዋያን ማኅፀንኪ እግዝእትየ ማርያም ይከብር ምስቢተ እምጽርሐ አርያም ዘላይሉ እምኪዱ በትርቢተ ተዛተ አውራዋ ምስተለተ ጾረ ዘይጸወር መለኮት አክመረ ይትገመር ለእግዚአብሔር አማሃተ
በእንተ ኩሉ ዘገብረ ሊተ ረሲንሙ አዝሙረ ግብረ ማርያም ተድረበ ልሳኑ ዘለኬ ሰላም ለአፉች አፈ በረከት ሩፍህ ወአንቀጸ ቅዱስ መጽሐፍ ጽንኒ ማርያም በኪዳንቹ ኢዛፈር ቅድመ ወልጂ ወሞላቲሁ አእላፍ አመስር ወልሳን ይትመተር ወይታተማ ሰላም ለዝክረ ስምሽ ዘመንክር ጣዕሞ ለወልድኪ አምሳለ መሰረተ ሕይወት ማርያም ወጥንተ መናኒ ዘእምቀዲሙ ሺያቺ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትቀደስ ስሙ ሀለፈ ክረምት ቆመ በረከት ተሰርገወት ምድር በስነ ስግያት ለመራዊያ ትብሎ ነራት ጽጌ አሰራይ ሰሪጾ እማጽሙ ለዘአማሃች ጽጌ ለገብርኤል ምስሌ ወበእንተዝ ማርያም ሶባ ወዘኒ ማዛ ጣዕሙ ለተአምርኪ አሃሊ እሞ ማሌተ ጽጌ ዘይሰመይ ስሙ አየኑ ዘተገብረ ፈውሰ እንበለትት ወላዲ ድንግል ቤተ ክህነት ወንግዝ መድኃኒተ ዓለም ኮነ ደመ ጽጌ ክርስቶስ ሰግድ ለተአምርኪ በአብራከ ሥጋ ወነፍስ በከመ ሰገደ ለወልድኪ ዮሐንስ በከመ አብርሃም እልሚል ቀይ ወፀዓዲድ አርአያ ኮሰኮ ዘብሩር ተአምርኪ ንጹሕ በአምሳለ ወርግቡ ተፈጸመናሁ ማለተ ጽጌ ስሙ አስሜኪ ውእቱ ንግሥተ ሰማያት ከመ በእዝንኪ ያሰምዕ አስሜኪ ውእቱ ንግሥተ
አ
ጽጌ ስሙር ተፈጸመ ናሁ ናሁ ተፈጸመ ተፈጸመ ናሁ ማህሌተ ጽጌ ስሙር ተፈጸመ ናሁ አስምክ ቦቱ አስምክ ቦቱ ንግሥ
ጽጌ ስሙ
ሃሌሉያ ጥቀ አዳም መላትች ከመማይነቅ ይግበሩ ለጅ ኮሰኮሰ ወርቅ
ስብሐት ለአብ ወለወልድ ወለመንፈስ ቅዱስ ሰላም ዘአካለ ንፈጽመ ለውዳሴ ድንግል በጽድቅ ለሕይወት የሰርይ ፍኖቶ ወለልቦና የፈጽሜተ ስብሐት ለኪ ማርያም በጽጌ መላእክት ወሃን ሰላም ቺ ማርያም በጽጌ ነቢያት ቅዱሳን ስብሐት ለኪ ማርያም በጽጌ ሐዋርያት ስብሐት ለኪ ማርያም በጽጌ ሰማዕት ወጻድቃን ስብሐት ይደሉ ላታምርች ዮም በታምር ወይን ይትፌሳህ ሕዙን በከመ ትቤ በወንጌል ሀባሃለው ክልኤቱ ወሰለስቱ ጉቡአን በስሜ አንሰ ሄሎ ማእከሌሁ በእንተ ኪዳን ዘላለየ አስተፋትና ትቤትየ በእንተ ክርስቶስ ዘወከ ኢየሱስ አቡየ በስመ እግዚአብሔር ስሉስ ዕፀተ ግሳዌ ዘአልቦ ሰቆቃ ወድንግል ጽሕፍ በቀለማን ወይኔ ወላይ በየበርሳን ቦቦ ከማሐዘን ወተሰዶ ሶበ በኩል ይርከቦ ለይብኪ አይነ ልብ ዘቦ ለወልድ
ኪፃን ዘሱና ናዝራዊ ለክብረ ቅዱሳን በከመ ይቤ ዜናዊ እምግብፅ ጽዮ አቡሁ ራማዊ በላዕሌኪ አርሞንት ያመጽውት ለወልድኪ ዘአስሶ ይእዜ ሰሞተ በከመ ነገሮ መልአክ ለዮሴፍ ወልድኪ ዘየሐስሶ
ተመየጢ እግዝእትየ ማርያም ሀገረ ተመየጢ ተመየጢ እግዝእትየ ማርያም ሀገረ ዋይ ትጓንድይ በግብፅ በግብፅ ከመዘ አልብኪ ሰላም ሰጣዊት ወን አይቺ ሰላም ምንተኑ ትንየጽሮ በእንተ ሰላም መሰጣዊት እንተ ትሄውፅ እምርሆቅ ከመ መድበለ ማይበር
አሚናዳብ
ያስንሶ ይዝየሰሞ በከመ ነገሮ መልአክ ለሲሆን በስርዓተ ሰላም አብ ወወልድ ወመንፈስ ቅዱስ ፍቅር አለ ዘማርያም ንዋይት አምላክ መገሰ መስቀሉ ሀብተ ረድኤት ለኪን አምላክ መድኃኒነ ኢየሱስ ክርስቶስ ወትረ ይልሐቅ ማእከለ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ
ኪዳን ዘልግ መስዋዕት ዘሰብክ ዘነገሮ መግዚእነ አምላክነ መድኃኒነ ኢየሱስ ክርስቶስ ለረምዛዮም ሙታንም ቅድመ እርገቱ ዘሰማይ ሳይሎ መርያም ለኩናስ በክርስቲያን ለዓለመ ዓለም ወምስለ ነፍሳት አግብርቲከ ወአእማቲከ ለዓለመ ዓለም ድንግል ማርያም ዘወልድ ኦጎይታ የቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ልዕል ዕንፀይቲ መስቀል ዝተሰቕለ ኦጎይታ የቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሞታት ተበሊፀንስ ምስጋና ናብ ሰማያት ዝዓረገ ብየማን ኣቦ ዝተቐመጠ ንሕያዋን ሞታን ንክፈርድ ከም ብሓድሽ ክመጽእ ኦጎይታ የቀረበለና ምስጋና ምስጋና ንብል ምስጋና ንመንፈስ ቅዱስ ይኹን ሎሞም ኩሉ ሰዓት ንዘላለመ ዓለም ኣሜን ኣሜን ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሳለነ እግዚኦ بخل انتنا نملغ كالنا او نغطو حياة زغن كا قويتانا نقو مزغان انوفيل كالنا بعرض معرض نين نفسفت اريا زغن كاملاك رمت ار علم كابا من تولد كان مزغن كالنا اب قدسانو زعربنا يبعد تغالي خان السخاب زي قر مزغان بعرو سرايت ملاقت انت مزغاني خان بيه زي تفتر كابا تفتر كان صون قدسن زي تمرمري خان مزغان خاصور طبم نجر كان مامري خان زي طف برهان اتسفخنا نعها مزغان كبرن قدسنا نقرب لنا وقويتا نحنا بارد كانت مسقانا وفلنا عذبك أنا عاكا يمسقن الله ጸጋዋ በጸጋ ዝሆንካ ርእሰ አእምሮ ንነፍሲ ዝፈጠረ መዝገብ ጥበብ ረድአ መንፈስ ቅዱስ መሃብ ዘህፍት መምህር ቅዱሳንን መሰረት ዓለምን ዝሆንካ ጸሎት ንጹሃን ንትቕበል ኦ ወልድ ዋህድ ንዓኻ ነመስግን ኣሎና ቀዳማይ በኹርና ያውቃል ዞም ንጽውዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጻን ቈልቁለን ዘየበላሽው ሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒካ ፈቓድ ኣቦኻ ብራህካልና ካብ ማዕሙቕ ጽልመት ናብ ብርሃን ኣውፅእኻ ናብ ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት ናዘዝካና ኣምላኽ
بعلى خيا زقرب كنا سلزي أوجويتا نحنا باروت كان عخان أملاخنا خنودس نبزي قارس كل ساحنا مسجنن برهان هابنا زبون عخاي ودس اللو مسابول على كل زخان كيس ود እግዚአብሔር ምስና ይዘላለ መንግሥትኻ ዘመስጋና ዝንሳልሳይ ጊዜ ካብአፍና ነቅርባለና ኩሉ ፍጥረትማ በመርዓድን መንፈስ ፍርሃትን የመስግነካሎ ኦ ኩሉ ነፍስ ዝፈርሆ ኩሎም ነፍሳት ጻድቃን በአኻ ጸኒዕም ዝነብሩ መናፍስት ዘምጽዎም ወሐስ ማዕበላት ካባና ዘህዳካ ካብ ጥፋት ወደ ህይወት ዝኾንካና ንስኻኻ ናብቲ ናይ ዘላለም ተስፋ መድሓን ዘሎ ጸግዑን ሞገይ ዝኾንካና ንስኻኻ ነቶም ኣብ ባሕሪ ዝጭነቁ ዘድሕን نتوما مدر بدا زلو أو تجخا تحوي نتوما بطلع ماسر زلو مساعتهم تنبر كم ماسر تموز فتح خنا نمساخين زبخين زنازم نتوم صامود ما مسكول زبجو نتوما وزوكلنا كل معاد كبانا زملس نزل حق نصاخا أو قويتا نبياتنا حوارياتهم بحبون زمسكون خان عخان ودسن مسكنا لنا محضر هيوت من تخن عرف باخا منا فقار كاننا قبرنا بتزاز كخمن مالالس قبرنا أو قويتا نخلونا عشتنا عبيتن نمن محاضرن حزب النقواسان مقواسين بمحرت كحلو وقويتانا ناملاخنا بروخ منقسنات كايمو كاب قدم عالم مسكانا نابن ولد منفس قدسين يقبع لهم كل ساعن نولد ولدون زي ودان زي العالم عالم العالم ولا تولد زيها العالم عالم مثل كلك لأملاك هلنا لبك እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጥረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፊ ጸልማት ዘውፃእኻና ዘይርከብ ብርሃንካ ፀግኻና ነቶም በኣኻ እናእምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር
ነታ ብምፍርሃን ብምርዓድነት ልምን ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዚርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዓዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ بأمنة زي قارز قال هابنا أو ويثان إحنا بارد كان مسكنا كلنا نسورات مركوز نعورات برهان حنكاسات أقرين لمسامات منسي بحمام تتحزم حوين سمامات وسخون كايوم موزولفون سلمات كاسقايو برهان زفتر زي عرب صحاي زي تفمرات يقلس عبل القدسان زبر صحاي بمدفة تعاون كل سلمات على مزفتر يسبن من حان تولد كان كل تقلتك نفس ملس كان صغاران كل ما ببزل يقدم كحلقان ملعق زفترك أبغى اللجس على من مثل فتر كان صغار كابتن تتوفن عمران كبابنا أبز على متلاقى زلاوي زي برسم زي مرمر زي رمان فسيو نزب السر كان ننسخ مسكونها سمكاون مستنكري أو قويتا من تزن إحنا برد كان ودسك ምስጋና ንሳልሳይ ጊዜና በኻነ ቀርባለና ዘይልወጥናት ከእምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም ብኣኻ ዝኣምኑ ቁኑዕ ሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላእ ብመንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኮይንካ ዓረቕካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም ልምነካ ይንከሰስ ኣብ ግዜ ክስብ ልዕሊ ጸላኢና ዓወት ሃበና ካብ ምትላል ጸላእ ክንሕሎ زيقارئ صلوت هبنا وزلالما نقول سمع بلتها سلامة بزختامات تقبل بحديات زرقسو محلت كانس نعاس وعلى بمن تفاعات ملسا بيت ما ترسل زلو عدحين أو قويتانا أملاخنا بروخ من قستينات كايمو نخلنا سأقعوننا اسمالك زيو أملاكنا من قست بروك آمين سقاه لغزي عبير يا هالو مثلك نفسنا زهون كان زيت اللوت نعاها أب مسرت أبات عكا البابنا عين لبنا نجبرها كالناس المات حلنا نارحي كابنات كامرو زخلل كان نسخيخا نتي نتفاز توفي نايت انتسب مسكال ودخد حنكايو بزيت أفخا حدث كايو بتزاز كادما ستتفى نتتفى لخايو بموت ودخا تبجي خايو أوغويتا من تزين احنا باروت كان مسكنك كالونا كالنا لكان ملاقز بزي قارز مسكانا محليت كل ساعة مسكنو خايخو قيتا زاقا سباق كويتا تم محليتم كل ساعة مسكنو خانا كبر مسكانا
ቅድም ሳኻ ዝነበረ ናትካ ቃልን ናትካ ምኽርን ናትካ ምብፃሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑታት ሓጢኣት ሓራ ዘውፃኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለ ዘው ጎይታ ንሕና ባሮትካ ንወድሰካ ኣለና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸረት ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ምሳኸይ ምድሓኒ ንጥሙያት ዝሓልን ክፋዕ ዝብቀለሎም ዓርኪ ምእመናን ጻድቃን ዝምስክረሎም ንንጹሓን መደሪኦም ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽተማ ዛልነት ኣምራም ዝጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራዘብ ኦ ጎይታ ክዕረፍና ኩሉ ሳና ኻና ወደስና بوامثال منقص قابل باتنا نفلت علينا باغام بفقر ودخان قويتنا يسن بو مسقانا صنعة زل كان زل عالم عالم بنتي قالوا بأمانيال سمو بمريم ولادته لمننا محر أملاخ محرنا يقربها لأملاخ قربلنا مهديتنا مزمرنا مهديت ملاك تقبلك تقبل لنا بزماري ملاك تتحقسك بزمارينا تحقس لنا بركة عدينا قدس رنجل مريم كفلنا بين ملاك تحلونا نفساتك برتك وإماتك قرما سلاسي ولديسي قبر يوحنس بركة ولد رفائل قبر تنسي ولد وستاتيوس يمان برهان قبر እግዚአብሔር አብርሃም ወልደ አማኑኤል ሐና ማርያም አመተ ጽዮን ጽጌ ሐና ወለተ ሥላሴ ወለተ ማርያም ብርሃነ መስቀል ወለተ ኪዳን ነፍስ ኩሎም ሰማዕታት ኤርትራና ነፍስ ዕረፍታ በልና ሕዙናን ኩሎም ድማ አምላኽና ምጽንና አኻባኻ ይመስኻት ጸናናዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ወሰና ሓደገና ካብ ክባልዕና እምበር ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ ይማዓን ዋዴና ስግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ከድንግል ኢኺ ስጋኹም ድንግል ኢኺ ኣደ እግዚኣብሔር ጌታ ሰራዊት ሰላም ለከለኹ ንስኻ ወነሰብረኽቲ ኢኺ ፍረ ማሕፀንኩም ብረኺቡ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ንኻድገልና ናፍቲ ወድኺ ኢየሱስ ክርስቶስ ንምንታና ምሕረት ዘመንልና ኣሜን ተሳሃለኒ እግዚኦ ተሳሃለኒ እስመ ዚአከ ተወከለት ነፍሲ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ዚአከ ተሳሃለኒ እግዚኦ ተሳሃለኒ እስመ ዚአከ ተወከለት ነፍሲ
ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ አይረፍ ነፍሳት አግብርቲከ ወአይማቲከ እግዚኦ አይርፍ ነፍሳት አግብርቲከ ወአይማቲከ አይረፍ ነፍሳት አግብርቲከ ወአይማቲከ ግርማ ሥላሴ ወልደ ዮሴፍ ገረ ዮሐንስ በረከተ አብ ወልደ ሩፋኤል ገብረ ትንሣኤ ወልደ ውስጣቴዎስ የማነ ብርሃን ገብረ እግዚአብሔር አብርሃም ወልደ አማኑኤል ሐና ማርያም ወለተ ጽዮን ጽጌ ሐና ወለተ ሥላሴ ወለተ ማርያም ብርሃነ መስቀል ወተችላ ነብሰ ኩሎም ሰማዕታት ኣብ ሰማያት ነብር ኣቦና ናብ ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓረግናሎም በደልና ናበሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ በልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻን ንስብረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ንኻድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ወስረይላቴ ለነፍስ ማበስኮለከ ሃሌሉያ ወስረይላቴ ለነፍስ የስማበስኩለከ ወስረይላቴ ለነፍስ የስማበስኩለከ ስብሐት ወውዳሴ ለአምላክነ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ አይረፍ ነፍሳት አግብርቲከ ወአይማቲከ እግዚኦ አይርፍ ነፍሳት አግብርቲከ ወአይማቲከ አይረፍ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን ገብረ ሥላሴ ወልደ ዮሴፍ ገብረ ዮሐንስ በረከተ አብ ወልደ ሩፋኤል ገብረ ትንሣኤ ወለተ ውስጣቴዎስ ወልደ ውስጣቴዎስ የማነ ብርሃን ገብረ እግዚአብሔር አብርሃም ወልደ አማኑኤል ሐና ማርያም ወለተ ጽዮን ጽጌ ሐና ወለተ ሥላሴ ወለተ ማርያም ብርሃነ መስቀል ወለተ ኪዳን ነብሰ ኩሎም ሰማዕታት ገነት መንግሥተ ሰማይ አርፈልና ሰማያት ትነብር ኣቦና ዝሓዘኑና ዝዘልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ወሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኸ ብስጋኹን ድንግል ኢኸ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብረኽቲ ኢኸ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልካ ሓጢኣትና ንኻድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ገጸከ ወአስምዓኒ ቃልከ ነፍስ ያዘዘዘ ሃሌሉያ አርየኒ ገጸከ
ገጽከ ዋስምዓኒ ቃለከ ነፍስ ያሰሰጃከ ዋስምዓኒ ቃለከ ነፍስ ያሰሰችያከ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢዩ ሙሴ እግዚኦ አይርፍ ነፍሳት አግብርቲከ ወአይማቲከ አይርፍ ነፍሳት አግብርቲከ ወአይማቲከ ግርማ ሥላሴ ወልደ ዮሴፍ ገብረ ዮሐንስ በረከታ ወልደ ሩፋኤል ገብረ ትንሣኤ ወልደ ወስጣጢዮስ የማነ በርሃን ገብረ እግዚአብሔር አብርሃም ወልደ አማኑኤል ሐና ማርያም አመተ ጽዮን ጽጌ ሐና ወለተ ሥላሴ ወለተ ማርያም ብርሃነ መስቀል ወለተ ኪዳን አስቴር ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ፃና ንዓልና ንዓና ድማ ኣምላኽና መወዳእታና ጸብቐልና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ይሕደገልና ካብ ክፋ ድሕነና ምዕራፍ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ይሞሃም ይሁን ኣዴና ኣብ ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኽን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ ነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፈስሒ ደስ ይበልኪ ሓጢኣትና ንኸሓድገልና ናብቲ ተወድኺ ኢየሱስ ክርስቶስ ምእንታና ምሕረት ለመነልና ኣሜን ወካይብን አሰበኩ ዘኩሎ ስልጣን
እግዚአብሔር አምላክን ጸልዩ በእንተ ለኖ ኩሉ ትሕዝ እግዚአብሔር አምላኽና ምእንቲ ዝሞቱ ኣቦታትና ኣዴታትና ልምነካን ንማለከን ኣሎና ናብዚ ለምለም ቦታ ናብ ዘለኣለም ህይወት ነብሶም ዕረፍቲ ክትህብ በታ ንትንሳኤ ዝመደብካያ ዕለት ከዓ ስጋኦም ብሕብረት ከተተንስእ ብሕሶ ተስፋኻ ድማ መንግስቲ ሰማያት ተውርሶም ልምነካ ኣሎና በእንተ ነብሳት ኣግብርቲከ ዋይማቲከ ነብሳት ኣግብርቲከ ዋይማቲከ በእንተ ነብሳት ኣግብርቲከ ዋይማቲከ መሃራ እግዚኦ ለነብሳት ኣግብርቲከ ዋይማቲከ መሃራ መንገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፋእትን ሃቦም ስጋኦም ከዓ በቲ ዝድለ ግዜ ሕቢርካ ተንስን ናይ ሰማያት መንግስትኻ ድማ ውርሶም በእንተ ነብሳት ኣግብርቲከ ዋይማቲከ በእንተ ነብሳት ኣግብርቲከ ዋይማቲከ በእንተ ነብሳት ኣግብርቲከ ዋይማቲከ ክርስቶስ ዘወቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወዘልፈኒ ወላ
መንፈስ ቅዱስ ፍቅር አለ እግዝእትነ ማርያም ንጓይት አምላክ መገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ይርሐቅ ማእከለ ኩሎሙ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚአብሔር
ካብ ኣንስቲ ብርክቲ ረኸብስም ብሩኽ እዩ ክርስቶስ ወድኽ ለምንል ሓጢኣትና ንኸሓትገልና ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ዓለም አሜን ዳንስ ለጸሎት እግዚኦ ተሳለን ለኩል ጎይታና እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም ትሪእዎ ዘለኹም ኩሪ ብዙሓት ነቢያትን ጻድቃንን ደለይ ግና ከዓ ይረኣዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግና ከዓ ይሰምዑ እናታትኩም ግና ዝርእያ ዘሎ ዓንትኹምን ሰማዕ ዘሎ ኣእዛንኩም ብፅሓትን ዘልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ፀሎት ቅዱሳን ብቕዓት ግበረና ወንጌል ቅዱስ ወተጸርኩ ባበ ኩሎም ጽላትየ ወፈድፋደስ ባበ ጉርየ ግሩመ ኮንክዎሙ ላዝማድየ ወተጸርኩ ባበ ኩሎም ጽላትየ ወፈድፋደስ ባበ ግሩመ ኮንክዎሙ ለአዝማድየ ባበ ኩሎሙ ጽላትየ ወፈድፋደሰ ባበ ጎርየ ገሩም ኮንክዎሙ ጸላትየ
አባትየ كل ጊዜ قربها الأملاخ قريب لنا سلام يبزحلنا قالوا سمعنا بحق ونجيل مقام يبقعنا نفساتا قبرتك وايماتك قرما سلاسي ولد يوسيف قبر يوحنس بركتا ولد رفايل قبر تنساء ولد يوستاتيوس يمان أبرهان قبر እግዚአብሔር أبراهام ولد أمانيل هانا مريم ولد تصيون صقي هانا ولد سلاسي ولد مريم برهان مسكال ولد تشدان أستير نفس كلهم سماتات يرترى قنات منكس سمع عرف الناس حزنوا متنا من فسكا سددلنا نبل أبنا زب سمايات أب سمايات نبر أبنا سمكاي قدس من صلاة مصافات كخمتا بسماي كمد ما مدري قلنا حدث جيرانا لهم هابنا نحن نزودلنا بدلهم كم زحرقنا لهم بدلنا نوسانا حدقنا كبفات حنا بلا فتنا يتتونا من قستن حايلن كبر نزل أهل بنات كايم معامين فادينا على سنگ المريم من أكل سجبريل الملاك سلام لك اللهم بحنا خد انجليخي بس كهون انجليخي هذا እግዚአብሔር بيت سلام سلام لك اللهم السخاء نسبر اختيخي فرماتن برغي ومن تتقدى እግዚአብሔር مساخي وسدس بلكي حتياتنا نخار قلنا نفت ودخ يسوع كريستوس من تانا بحد لمن لنا آمين መንግስቱን ጽድቁን ተበስር ዘወፌኒ ወፌካ ለሁ ሆየ ዲያቆን አውለጀች ርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽን ክብረ መንግስቱን ዘለዓለም ዓለም ክብርን ምስጋናን ንዕይኹን ወንጌል ማቴዎስ ምዕራፍ 11 ካብ ቁጥሪ 11 ክሳብ 19 ብሓቂ ብለኩም ኣለኹ ካብ ኣንስቲ ካብ እተወልዱ ካብ ዮሃንስ መጥምቅ ዝዓቢ ሓደ እኳ ኣይተንስአን ኣብ መንግስተ ሰማይ ግና እቲ ዝንእስ ካብኡ ይዓቢ ካብ ዘመን ዮሃንስ መጥምቅ ሳዕለሙ መንግስተ ሰማያት ብሓይሊ ትደፍእ ኣላ ደፋእቲ ኸኣ ብሓይሊ ይዛረፍዎ ኣለዉ ኩሎም ነቢያትን ኦሪትን ክሳዕ ዮሃንስ ተነበዩ
ክትኣምኑ ተደለኹም እቲ ዝመጽእ ዘለዎ ኤልያስ ንሱ እዩ እትሰምዕ ዘላቶ ይስማዕ ነዚ ወለዶ እዚ ብምንታይ ክምስሎ እየ ኣብ ዕዳጋ ተቐሚጦም ንዕሩኾም ዝጽውዑ ቆልዑ እዩ ዝመስል እሞ ይብልዎም እምብልታ ነፋሕናልኩም ኣይሳዕሳዕኹምን ኣልቀስናልኩም ኣይበኸኹምን ዮሃንስ መጸ እበልዕ ዕሰቲ ጋኔን ኣለዎ ይብሉ ወዲ ሰብ መጸ ዮሃንስ መጸ ኣይበልዕ ኣይሰቲ ጋኔን ኣለዎ ይብሉ ወዲ ሰብ መጸ ይበልዕ ዕሰቲ እንሆ በልዓን ሰታየ ወይንን ዓርክ ተገውትን ሓጣንን ይብሉ ጥበብ ብደቃ ጸደቐት ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን እዩ ለክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል አሜን። ቃለ ቅዱስ ወንጌል
በረከት ሀረገ ወይን ሲሳዮሙ ለቅዱሳን ሀረገ ወይን ሰራ ሰነተ በቃሉ ወጸገ ወሰላም ለኩሉ አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሎ ማይከልክሙ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን ማህሌትና መዝሙርና ጸሎትና ዕጣንና ኣምላኽና ኩሉ ክሳዕ ሕጂ ዘብፅሕናዮ ስኻ ትኸብረሉ ስኻ ትሕጐሰሉ ንዓና ድማ ኣምላኽና መወዳእታና እጽብቐሉ ግበረልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና በረኸታት ዴና ቅድስት ድንግል ማርያም ክፈለና ነብሳታ ኣግብርቲ ኳይማትከ ግርማ ስላሴ ወልደ ዮሴፍ ገብረ ዮሐንስ በረከተ አብ ወልደ ሩፋኤል ገብረ ትንሣኤ ወልደ ወስጣቴዎስ የማነ ብርሃን ገብረ እግዚአብሔር አብርሃም ወልደ አማኑኤል ሐና ማርያም አመተ ጽዮን ጽጌ ሐና ወለተ ስላሴ ወለተ ማርያም ብርሃነ መስቀል ወለተ ኪዳን አስቴር ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ምጽንናዕ ሃባኻ እሞ እስኻ ኣጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ አቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ኢና ንዝበደሉና በደሎም ከም ዝሓደግናሎም በደለና በሳና ሕደገልና ካብ ክባድ ሕነና እምበር ፈተና ይተእትወና መንግስትን ኃይልን ክብርን ዘላለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ምስጋኹን ድንግል ኢኻ ድ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብረኽቲ የፍረ ማህፀንኩም ብሩኽ ኦም ተጸጋ እግዚአብሔር ምሳኺ ፍስ ደስ በልካ ኃጢአትና ንኻድገልና ነፍቶ ወደ ኢየሱስ ክርስቶስ ምንታና ምሕረት ለምንልና ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮይንካ ደኣ ነቲ ካህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግቦውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ እግዚኣብሔር ኩሉ ዓለም ዝሓዝካ እግዚኣብሔር ኣምላኽና ቁስሊ ነብስናን ስጋና መንፈስናን ትፉስ ንሳኢኻ ብኣፍ ሓደ ወድኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ንበና ጴጥሮስ ንስኻ ከውሒእኻ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንት ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስቲ ሰማያት ንዓኻ ክበካያ ምድሪ ዝኣሰርካዮ ኣብ ሰማይ ተኣስረ ኸውን እያ ምድሪ ዝፈታሕካዮ ድማ ኣብ ሰማይ ተፈታሕ ኸውን ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑ ናፃ ዝወፅእ ንኹኑ። ሓጥእን በደለኛ ምስኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ሕልዎም ተማሕፀኖም ከምኡ ሓጢኣተኛን በደለኛን ዝኾንኩ ንዓይን ትሕት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅእ ንኹኑ። ሓጥእን በደለኛን ምስኾንኩ ብኣይ ብቓል ባሪኻውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተ ይስርየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ ሕደገልና ስርየልና ናሕስየልና ይቐረበለልና። እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈትሐና ናፃ ዝወፃና ንግበረና ንኹሉ ዝኾን ፍትሓ እዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻ ፍትሓኒ። ኦ ጎይታ ነብሲ ባሪኻ ቅዱስ ኣቡነ እንጦንዮስ ዓርፍ ምስ ቅዱሳንካ ኣብ ሕቕባ ኣብርሃም ይስሐቅን ያዕቆብን ኣንበሮ ንኣና ድማ ሓላዊ ከም ዘይብለና ባጊዕ ከይንበታተን ኣብ መንበሩ ሕያዋይ ጓሳ ኣንብረልና። ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም። ኦ ጎይታ ነሊቃና ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጉስትን መዘመራንን ደናግልን መነኮሳትን ረዳእን ጠዋርን ነዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብ ቅድስት ቤተ ክርስቲያን ቆይሞም ዘለውን ህዝብኻን ኩሎም ክርስቶስ ዘክር ብእምነት ክርስቶስ ኣጽናዕዮም። ነብሳተ ኣግብርትከ ወኣይማቲከ ግርማ ስላሴ ወልደ ዮሴፍ ገብረ ዮሃንስ በረከተ አብ ወልደ ሩፋኤል ገብረ ትንሣኤ ወልደ ኤዎስጣጢዮስ የማነ ብርሃን ገብረ እግዚአብሔር አብርሃም ወልደ አማንኤል ሃና ማርያም አመተ ጽዮን ጽጌ ሃና ወለተ ስላሴ
ወለተ ማርያም ብርሃነ መስቀል ወለተ ችዳን አስቴር ነብስ ኩሎም ሰማዕታት ኤርትራ ነብሶም ምስ አብርሃምን ይስሐቅን ያዕቆብን አንበርና አናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓል መጓዝና ድሕነና ብክሕደትን ርክሰትን ምስካሓትን ለወጥ ሃይማኖትን ምስ አረማውያንን ካብ ምፅምባር ድሕነና ኦ ጎይታ ጥበብን ሓይልን ልብን ምስተውዓልን አእምሮን ሃበና ኩሉ ሳዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈፂምና ከም እንርሕቕ ግበረና ኦ ጎይታ ፍቓድካን ድልየትካን ኩሉ ሳዕ ክንፍፅም ሃበና ስምናውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣን ብኡ ዘለካሎምን ኩሉ ሰዓን ንዘለዓለም ዓለም አሜን።
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪድ ነዝ መስዋዕት ዘጽለላን ዘቅድሰላን ዘዓለት ዚያ ክንደይ ተፍርያ ዛ ሰዓት ዚያ ክንደይ ተስደምምያ ሰላም እግዚአብሔር ምሳይን ምስኩልኩም ምን ተخሉ በጽሞናን በፍርሃትን ቁሙን ጸልዩን ኩሉ ዘገብራ ጻድቅ ውእቱ ወዘያከብር ሰንበተ ይበል ፈላሲ ዘገባ ሀበ እግዚአብሔር ይፈቅደኒ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ وبيتان القربان زنا خان زغرون انتم مذكرون كل ما بسماء زل عزم حبب زبلت ما على الزيا نبخا زمصاب كباري تقبلوا القربان ابي زار المسوات ابنا ابراهيم كم تملت قال تساندم كم تقبل كاخم وبزحن وحدون حبون قل زغنه نايبارت كام ما تقبل ابايتم كم كل سنات كامل قدسم كامل خم ذكر اب سماء زل منقص ذكروا مزون زلالم يتحدقوا امين وبيتا قص كان لخونات كقص للخ قص حبايت من السقط يا خادم خبار يا خايت فلرد اخونا نايت قدفنا املاخين مدحنين خمش لا يتبلني اولوغيوس كريوس كريستوس وديا እግዚአብሔር አጊዮስ ማንቶስ ፓልማማንቶን አላቲናን አመን ክርስቶስ አምላኽና ዝሕበሰዚ نسريت حاتيات زبخا من تخون بحق بيمان كعته بيد كون بارغ بحيلها قدس منفس كاطلع زحبس نسريت حاتيات زبخا ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍት ቦፍታን ብሽቱን ከም ዝጎነ ዘኻምኹም ሰመርካሎም ከምኡውን ንዓና ስመረልና አሜን ካብ እግዚአብሔር አብ ስሬት ሓጢአት ንምርካብ እዚ ቅዳሴ እዚ እዚ ምስጋና እዚ ዝዕብየት እዚ ይቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላክና በረኻ ቅርባና አቤል ተቀበልካ አንን ውስጥ መርከብን ኤልያስ አብንባቀር መለወስ ዳዊት አብ ዓውደሪና ኢያቡሳዊ አቤተ መቅደስ ክልተ ሳንቲም ከመበለስ ተቀበልካ ከመሆነ ሓጥ ባሪያ ከመባን ቁርባን ተቀበል በጅ ሓጢአት ይኹን በዛ ዓለምን ምዘጥን ሰናዮ ጋፍደዮ ለምን ኩሉ ሰዕን ንዘላለም ዓለም አሜን እግዚአብሔር የርአኒ ዋልቦ ዘያጣኒ ወሰብየርሱ የሃደረኒ ወማይረፍ አጽነኒ ሚያጣለ ነፍሴ ወመርሃኒ በንተ ስመ ዚአሁ አመኒ ሆርኩም ማይቅረጠልተ ሞት እየፈርሆ ለኮ ይስማ አንተ መስልየ
በትርከ ወቀስታ መከ ማንቱ ገሰጻኒ ወሰራይ ከማይደ በቅድሚየ በአንጻሪውን ለይሳቅኒ ዋታርከ በቅበረሲ ጽዋይ ከኒ ጽኖ ያራዊ መረተ ክትለወኒ በኩሎ ማለ ህይወት ስብሐት ለአብ ወወልድ ለመንፈስ ቅዱስ ለዓለም ለዓለም ዓለም አሜን። ክርስቶስ አምላኽና ናይ ብሓቂ ጎይታ ናብቃ ናይ ገሊላ ምፀውዕኻና መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንጽሐየ ወንኩሉ ሰዓን ህይወት ነፍስናን ስጋናን መንፈስናን ዕሩግን ፈውስን ይኹን ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሃኒትን ስርየት ሓጢአትን ልቦና ንፈውስን ንምኽሪ መንፈስ ቅዱስን ይኹን ለመንኩሉ ሰዓን ንዘለዓለመ ዓለም ብሓቂ ሰብ ዝኾንካ ኣምላኽ ካብ ክብር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ዘላለም ማዕረን ዝኾነ ንስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋና ንግባሎምን ኩሉ ሰዓን ዘላለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዩ እንካዮ ኩሉ ይስማዕኻ ናይቲ ቦክሪ ክርስቶስ ካህና ዝኾኑ መልከ ጼዴቅን ኣሮንን ዘካርያስን መስዋዕት ዝተቐበለ መስዋዕትኻን ቁርባንካን ይቀበለልካ ንበል። ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለትን እንጀራና ሎሚ ሃበና ንሕና ዝበደሉና በደሎም ከምዝሓደግናሉ ነብሰና ይሕደገልና ካብ ኩሉ ክባል ሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትናዮም ኣሜን። ኣዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ከደንግል ይኽእል ስጋኻ ንግል እንደ እግዚአብሔር ቤዛ ሰራዊት ሰላም ለክለኹም ንስኻነ ስብርኽቲ ፍረ ማሕፀንኩም ብሩኽ እዩ ኦም ንተጸጋ እግዚአብሔር ምሳኺ ወፍሲ ደስ በልኪ ሓጢአትና ንኻርገልና ናፍት ወደ ኢየሱስ ክርስቶስ ምንታና ማሕለት ለምለና አሜን። ኣበይ ቀሲስ ብጸሎትካ ክዝክረኒ ምሕፀነካ ኣለኹ። እግዚአብሔር ንክህነትካ ይሓልዋ መስዋዕትኻን ቁርባንካን ብብሩህ ገጹ ይቀበለልካ ኦ ጎይታ ከተድሕነኒ ስመ ጎይታ ከተድሕነኒ ስመ ጎይታ ከተድሕነኒ ስመ ጎይታ ከተድሕነኒ ስመ ሓንሳባ ዘለናዮ ብርሃት እግዚአብሔር ደው ንበል።
ወለከ ማሕዛብ ወመንፈስ ቅዱስ ሰናይ ነገር ንዝገበረልና ይቅረባል እግዚአብሔር አቡን ጎይታናን አምላኽናን መድኃኒና ኢየሱስ ክርስቶስ ነመስግኖለና ሰዊርና ረዲና ሓሊውና ናቅሪብና ተቐቢልና ተማዕቂብና ናፅኒዕና ክሳብ ዛዛ እዚያውን ኣብፅሕና ይሕጁን በዛ ቅዱስ ዕለት እዚያን ብኩሉ ዘመን ህይወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምኖ እግዚአብሔር ኩሉ ትሕዛብን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓልኻናን ናባኻ እውን ስለ ዝቕረብካናን ዝተቐበልካናን ስለ ዝዕቐብካናን ዘፅናዕካናን ክሳብ ዛሳኣ ነመስግነካ ኣለና እሱ ማስተብቁ
ላይሌነ መፍቀር ሰብ ስለዝን ልምነካለና ካብ ምሕረት ካውን ደልለና ነዛ ቅዱስ ዕለት እዚኣን ኩሉ ዘመን ሂወትናን ንዓኻ ብምፍራህ ፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡን ግን ዝኾነ ኩሉ ግብሪ ሰይጣንን ምክረኽባ ሰባትን ምልዓል ጸላን ጎይታ ካባይ ኣርሐ ካብ ኩሉ ህዝብኻ ውን ኣርሐ ካብዚ ቅዱስ ቦታ ዝወን ኣርሐ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅር ቤትን ኩሉ ሓይል ጸላ ክንረግድ ስልጣን ዝሃብካና ንስኻ ኢኻ ካብ ኩሉ ክፋ ድሕነና ባልሃና እምበራ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰቢሉ ዝገበሮ ምሕረትን ይቕረታን ምሳኻ ማዕረሙ ዝኾነ ማሕወይ መንፈስ ቅዱስን لمن كل ساعة نزل عالم على مسكانا كبرن صنعت مزلك لمن كل ساعة نزل عالم على آمين እግዚአብሔር አቡነ ጎይታናን መድኃኒናን ኢየሱስ ክርስቶስ ለምናለውና አልዕል ሁሉ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳሚያትን አስራትን የመዘክርታ ምስጋና ብዙዕን ውሑድን ሕቡእን ጉህድን ዘቕርቡ ክህቡና ድለይ ዝህብዎ ንዘይብሎም ድሌቶም ኣብ መንግሥተ ሰማያት ይቀበለሎም ንኹሉ ግብረ ስልጣን ዘለዎ እግዚአብሔር አምላኽና እዩ። ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃልና ምሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ኢኻ ምእንቲ ድሕነት ዓለም ነውሩ ዘይብሉ ከም እትኸውኑ ናቐዲምካ ነጊርካ ኢኻ ሕጂ ኸዓ ካብ ሕያውነትካ ሰናያት ንልምን ንምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋዕ ዝንገጽካሪ ነዚ ሕብስቲ ዝባርኮ ነዚ ጽዋዕ ዝን ቀድሶ ንኽልቲኦም ውን አንጽሓዮም ነዚ ሕብስቲ እዚ ንጹህ ሥጋ ኸውን በለውጦ ነዚ ጽዋዕ እዚ ተቐድሐ ወይኑን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቐርብ ኣለና ሩሩም ዝኾነ ሰማይ ዋቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስ ለምን ኩሉ ሰዓን ንዘለዓለመ ዓለም ኣሜን። በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብርኽ ፃሕሊ ዘንቢርና ኣለና እሞ ንዕዳወይ እውን ስጋኻ ከም ዝገነዙ ከም ዕዳው ዮሴፍን ኒቆዲሞስን ግበረን ብውቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኽብን ለምን ኩሉ ሰዓን ዘለዓለመ ዓለም ኣሜን። ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፅዓይ ኣብ ልዕሊ ዝኾነ ይኹን ናብ ልቡ ቂምን በቀለን ቅናትን ጽንና ይሕድር ስግዱ ለእግዚአብሔር በፍርሃት
ንስብሐከ ጸሎቶ ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይ መድኃኒትን ዝኾነት መከራ መስቀልካ ኸበና ናይ ሓጢአት ማሰርቲ ዝበፅሐካ ቅዱሳን ዝኾኑ ደቀ መዛሙርትኻ ንጹሓን ኣገልገልትኻን حواريات وفيل كامن فاس قدس زحدر قال من فاس قدس تقبل ونزحدكم لما حتياتكم كحتى قول لهم ينزحدكم لهم قلنا حتياتهم كحتى قول لهم يزبل كايوم حجها أبزا قدس في كريستيان كل جزينا كنا سرح نسرح نسحنا قلقل تخابز على نزحات كسر يقول ما ترتع مسافات عن كاسرون وقيتها نسخ سلطان كنا تيبكا يخام حج قام فكر سب كان محرت كان لمن دلنا لنا من تزوم بارود كاسو بدنا نسنا بوتاتين حوالين حتين من تدهم أقل قالي خانا بكل مزوي هارسوني نوم لزلو ممنان ممنات لمنا كلنا من قد محرز رجلنا كل ما سر حياتنا ورسلنا وكيدا فدتنا بدفرت كيفلتنا بزحتهم كل كنا خفات لبي بقولوا هنا مزرع ويكا فلتات مسان تبدلنا كان يساب دخام تفلت يخام مولوا ما بقدر يساب ويدا خلو فدرتنا حياتنا سريت هبنا بارخنا قدسنا نتاكبرنا نقول لهم نسبقها بتحية ونفسها تكبريك ويماتي وسلاسي ولا يوسف قبر يوحنس بركة ولد فانيل قبر تنسائي ولا وستاديوس يمان ابراهام قبر اكزابير ابراهام ولا مانيل سقيانا هنا مريم عمد سيون ولا تسلاسي ولا مريم برانا مزقل ولا تكيدان استين جنة منزل سماء أرفلنا براسم كامل لنا قدس فقط كم بنفسنا ما زنعنا ولو أبيتنا الحين يسوع كريستوس نسخة خامهم زغنان كبرن عقنا قرب لنا سماء مزخنا أبو خامس خام عرم هوي مزخنا منفس قدوس لمن كل ساعة نزل على على እግዚአብሔር አመዋሉ ብዙ ሰላም ክቡቦ ምንቲ መፍቀሪ አምላክ መርሃ ገርና ልምናሎና እግዚአብሔር ፍርሃቱን ጥበቡን ክቦ ምንቲ መኳንንትን ዘበስልጣንን እንምናሎና እግዚአብሔር ነፍሲ ወከስ ጥዕሙን ድኽሾን ደለቱን አቀሪሙ ከሓስበሉን ከሓለብሉን ምንቲ ኩሉ ዓለም እንምናሎና እግዚአብሔር በመንገድ የማን ከመርሆም ናማድሪያውካ በሰላም ምንቲ ከመርሶም ምንቲ በባህርን በየብስም በያርን ዘነገዱ ሰባትን ምናሎና እግዚአብሔር ናዕለቱ ሲሳዮም ክስርዓሎም ምንቲ ጡማትን ጾማትን እንምናሎና እግዚአብሔር ፈጺሙ ከጋጎም ምንቲ ውዝናትን ጎያትን እንምናሎና እግዚአብሔር ካማሰርቶም ምንቲ ክፈቶም ምንቲ ውስራት እንምናሎና እግዚአብሔር ናብ ሃገሮም ክመልሶም ምንቲ ምሩካት እንምናሎና እግዚአብሔር ትዕግስትን ቅኑ ትምህርትን ክህቦም ፍጹም ዋጋ ጸምኦም ክከፍሎም ምንቲ ዝተሰዱ ሰባት እንምናሎና እግዚአብሔር በቅልጡፍ ክወሶም ምህረቱን ጸጋውን ክልከሎም ምንቲ ሕማትን ዶያትን እንምናሎና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስቲ ክርስቲያን ዝሞቱ ሰባት እንምናሎና እግዚአብሔር በደሎም ከሓሰበ ካብ ቁጣው ማሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትና ናዴታት ኣሃባትና ኣሓትና እንምናሎና እግዚአብሔር ዝናብ ኣብ ዝደልዮ ቦታ ክየዝንም ምንቲ ዝናብ እንልምናሎና እግዚአብሔር ንኣፍላክ ክሳብ ወሰኖም ናቆምን ክመል ምንቲ ማታ ኣፍላክ እንልምናሎና እግዚአብሔር ንምድሪ ዝራእን ዘጠርን ክባ ምንቲ መፍረ ምድርን ነዞም በረከቶምን ዘነና ዓይነ ልቡናና ኣብሪቡን ፈሰላም ፍቅርን ከጸንምና ክስምዓኑ ምንቲ ክስምዓና ናብ እግዚአብሔር አምላክና ቀሪብና ንለምን እምባብ መንፈስ ቅዱስ ተንስ ለቢብና በጸጋው ክንዓበይ ግብሱን ከመካ ኣብ መሰረት ነቢያትን ሃዋርያትን ክህነት ጸሎና ሰይም ቅበል ንእግዚአብሔር አምላክና ንለምኖ ተንስ
ጸሎት እግዚኦ ተሳለነ ሰላም ለኩልክሙ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ
ወክብር መላእኽና በአቲ ኣብ ቅድሚያ ደው ኢሎም ንተጸጋ ተሓጐሲ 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 ባይበል ክበላ እግዚአብሔር ሳኺዩ በነስብርኽቲኺ ብሩኽ ናብ ክርስቶስ ወዲ ክለምንልና ኃጢአትና ሓድገልና ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ መንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ መንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ኦ አበይ ቀሲስ ቅዱስ ጸሎትካ ክትዘክረኒ ልምነካ ኣለኹ እግዚአብሔር መስዋዕትኻ የምዝ መዓዛታን ክነትካ ኣብ ጽድቂ ሓሉ ናይቶም ኣብ በኽሪ ቤተ ክርስቲያን ዘለው መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ኦ አበይ ቀሲስ ብቅዱስ ጸሎትካ ክትዘክረኒ ልምነካ ኣለኹ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ኣብ ጽድቂ ሓሉ ናይቶም በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጼዴቅን አሮንን ዘካርያስን ዝተቀበለ ይቀበለልካ እግዚኦ ተሳለነ ሰላም ለኩልክሙ ምስለ ቅዱስ ቅዱስ እግዚአብሔር ጸዋት ፍጹም ሙሉ ሰማያተ ምድር ቅዱስ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ኩሉ ንጎይታና መድኃኒና ኢየሱስ ክርስቶስ ዘየፍቅሩን በረከተ ወንጌል ንግድ ማህረ መንፈስ ቅዱስ ካብ ዝኾነት ቅድስት ማርያም ናዱ ዝኣምን ዘበደን ጳውሎስኩም ዝበሮ ክሳይ ተሓድስ መጠጥ ቦቴና ፍሉ ይኹን መልእክተ ጳውሎስ ናብ ሰብ ቆሎስየ ምዕራፍ ሓረ ክሳብ ሓረ ክሳ ቁፅሪ 11 ካቲብ ፍቃር አምላክ ሐዋርያ ክርስቶስ ኢየሱስ ዝኾነ ጳውሎስን ጢሞቴዎስ ሓወና ናብቶም ብክርስቶስ እሙናት ኣሕዋትናን ዝኾኑ ኣብ ቆላይስ ዘለዉ ኣመንቲ ካብ እግዚአብሔር ኣቦና ጸጋን ሰላምን ይብረርኩም ብዛዕባ እታ ኣብ ክርስቶስ ኢየሱስ ዘላትኩም እምነትን ንኩሎም ኣመንቲ ዘለኩም ፍቅርን ምስ ሰማዕና ኩሉ ሳዕ ምእንታኻትኩም እናጸለየና ንኣምላክ ኣቦ ጎይታና ኢየሱስ ክርስቶስ ነመስግኖ ኣለና እቲ ቃል ሓቂ ዝኾነ ወንጌል ቅድም ናባኻትኩም ምስ መጸ ብዛዕባ እቲ ንሱ ዝህቦ ተስፋ ሰሚዕኩም ነርኩም
ስለዚህ እምነትኩም ፍቅርኩምን ኣብቲ ኣብ ሰማይ ተኣቁርኩም ዘሎ ተስፋ ዝተመስረተ እዩ። ከምቲ ወንጌል ካብታ ጸጋ ኣምላክ ዝሰማዓኩምናን ሓቀኛ ምዃና ብኩሉ ወገና ዝተዳእኩምናን መዓልቲ ጀሚሩ ኣብኻትኩም ዘፈረዮን ዝተዘርግሖን ከምኡ ከኣብ ኩሉ ዓለም ይፈረን ይዝርጋሕን ኣሎ። እቲ ፍቁር መተኣይድናን ኣብ ክንደና እውን እሙ ኣገልጋሊ ክርስቶስ እውን ዝኾነ ኤጳፍራስ እውን እዚ እዩ ዝመሃረኩም። ብዛዕባ እቲ ብመንፈስ ቅዱስ ዘለኩም ፍቅሪ እውን ንሱ እዩ ዝነገረና። ስለዚ እውን ንሕና ካብታ ዘሰማዓናላ መዓልቲ ጀሚርና ብኩሉ መንፈሳዊ ጥበብን ርድኢትን ፍቃር ኣምላክ እንታይ ከም ዝኾነ እትግንዘበሉ ሙሉእ ፍልጠት ምእንቲ ክህልወልኩም እናለመንና ብዛዕባኹም ካብ መጽላይ ኣቋሪስና ኣይትፈለጥን። ብስናይ ግብሪ ዘበለ ኩሉ ፍረ እናፈርየኹም ብፍልጠት ኣምላክ እናኣብየኹም ንኡ ዝበቀ ህይወት እናገበርኩም ንጎይታ ብኩሉ ምእንቲ ክትሓጐሱን ንጽሊ ኣለና። ዓብይ ትዕግስትን ጽንዓትን በቲ ክቡር ሓይሊ ረኺብኩም ብኩሉ ሓሊ ምእንቲ ክትበርትዑ ናይ በረኸት ናይ ወልድ ፍቅሪ ማይ መንፈስ ቅዱስ ሃብቲ ኣብ ቅድስት ራስ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ኩላቶም ይውረድ። ቅዱስ ሐዋርያት ጳውሎስ ሰናየ መልእክት ፈዋሲ ተንሥኡ ለጸሎት
አምለኩልክሙ እግዚአብሔር አምላኽና አምላክ ዘላለም ቀዳማይ ዳሕረዋይን መጀመርታን መወዳእታን ዘይብልካ ብጥበብካ ዓብዪ ብስራሕ ሓያል ብምኽርኻ ፈላጥ ብሓይልኻ ድማ ጽኑዓ ኩሉ ትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣለና ገጽካ ርየና ማእኸልና ምሳና ንበር ልብና ንጽእ ሰብነትና ቀድስ ካብ ፍቓድካ ወፂና ፍቓድና ዝገበርና እዩ ሓጢኣትና ሓደገልና ኦ ጎይታ ንጹህ መስዋዕትን ነባቢ ቁርባንን መንፈሳዊ ዕጣንን ናባኻ ከም እነቕርብ ግበረና ምስጋና ካብ ዝንገረሉ ኣብ ቅዱሳት ደራሽካ ይዕረግ ሓደ ወድኻ ጎይታና መድሓኒና ኢየሱስ ክርስቶስ መንፈስ ቅዱስሎም ኣሜን። አሜን። First James chapter 1 verses 1 to 12. James, a slave of God of the Lord Jesus Christ, to the 12 tribes in discipleship, greetings. Consider it a great joy, my brothers, whenever you experience various trials, knowing that the testing of your faith produces endurance. But endurance must do its complete work, so that you may be mature and complete, lacking nothing. Now if any of you lack wisdom, he should ask God, who gives to all generously and without criticizing, and it will be given to him. But let him ask in faith without doubting. For the doubters is like the surging sea, driven and tossed by the wind. That person should not expect to receive anything from the Lord. An indecisive man is unstable in all his ways. The brother of humble circumstances should boast in his exaltation, but the one who is rich should boast in his humiliation, because he will pass away like a flower of the field. For the sun rises with its scorching hot and dries up the grass. Its flowers fall off, and its beautiful appearance is destroyed. In the same way, the rich man will wither away while pursuing his activities. Blessed is the man who endures trials, because when he passes the test, he will receive the crown of life. ቅዱስ ስሉስ ቅዱሳን ህሩያን አርዳኢከ ናዝዘነ በሳዕልከ በእንተ ቅዱስ
አንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ካብ ዝኾኑ ንጹሃን ሐዋርያት ረኽበት ወጎይታና ወጎይታና ድኻ ክብሪ ወንጌል ክምሩ ንቅዱሳን ኣገልገልትኻ ሓዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይስፍር ዓብዪ ኣብቲ ጸጋ ዝሃብካዮም ዘይምርመር ብትሕ ምሕረትካ ክሳዕ ዘለኣለም ከዘስተምሩ ሰደድካዮም ንስኻ ኢኻ ወጎይታ ንኣና እውን ርስቶምን ብፅሒቶምን ንውራት ዝበቕዓና ክትገብረና ንልመነካ ኣለና ብመገዶም ክንከይድ ኣሳሰሮም ክንስዕ ኩሉ ግዜ ንዓታቶም ክንመስል ፍቕሮም ክንጸንዕ ብዘይሰናይ ኣምልኾም ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋ ሃበና ምንቶም ዝመሰረትካዮ ቅዱስ ቤተ ክርስቲያን ክሓልዋ ወቀባ ለቤተ ክርስቲያንከ ቅድስ እንተ ሳረርካ በእንቲአሆሙ ወባርክ ላይላ ባግ አመሬትከ ወአብዝ ለዛት አጸደ ወይን እንተ ተከልካ በማንከ ቅዱስ ነዛ ተኽል ወይን እዚኣ ናብ ዝሓያ ኣብ ዙርያ ብጎይታና ኢየሱስ ክርስቶስ ምስኡ ዘለካ ክብርን ምስ መንፈስ ቅዱስ ምስጋናን ጽንዓትን ሎምን ኩሉ ሰዓን ዘለዓለም ዓለም ኣሜን። መሰረት ሕጊ ካብ ዝኾኑ ንጹሃን ሐዋርያት ረኽበት ዝዜናበብ ሐዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኾን ምስለ ነፍሳት ኣግብርቲ ጓይማትከ ግርማ ስላሴ ወልደ ዮሴፍ ገብረ ዮሐንስ በረከታ ወልደ ሩፋኤል ገብረ ትንሣኤ ወልደ ወስጣቴዎስ የማነ ብርሃን ገብረ እግዚአብሔር አብርሃም ወልደ አማኑኤል ሐና ማርያም ዓመተ ጽዮን ጽጌ ሐና ወለተ ስላሴ ወለተ ማርያም ብርሃነ መስቀል ወለተ ኪዳን አስቴር ምስለ ኩሎም ሰማዕታተ ኤርትራ ግብረ ሐዋርያት ምዕራፍ 18 ካብ ቁፅሪ 7 ክሳብ 16 ኣብ ጥቓታ ስፍራት እያ ከዓ ናብ ጵልብዮስ ዝበሃል ኣውራ እታ ደሴት ሓያለ ጉርሁ ነበራ። ንሱ ብፍቕሪ ተቐቢሉ 3 መዓልቲ ኣእንገደና ኮነ ድማ ኣብ ጵብልያስ ብዓሶን ብውፃት ትከብድን ሓሚሙ ነበረ። ጳውሎስ ከዓ ናብኣትዩ ጸልየሉ ኣእዳው ኣንቢሩ ናሕወዮ። እዚ ምስ ኮነ ድማ እቶም ካልኦት ሕማት ደቂ እታ ደሴት ናብኡ መመጺኦም ተፈወሱ። ብብዙሕ ክብሪ ከዓ ኣኽበሩና። ክንብገስ ከለና እውን ዘድልየና ዘበለ ኣስነቑና። ድሕሪ 3 ወርሒ ከዓ በታ ኣብታ ደሴት ከሪማ ዝነበረት ዕላማ ዲዮስቆሮስ ዘለዋ ናይ እስክንድርያ መርከብ ጌርና ተበገስና። ኣብ ሲራኩስ ምስ በጻሕና ከዓ ኣብኣ 3 መዓልቲ ጸናሕና። ካብኣ ሓሊፍና ከዓ ናብ ረጊዩም ኣቶና። ንጽብሒቱ ንፋስ ደቡብ እንተተላዕለ ድማ ብኻልኣይቲ መዓልቲ ናብ ፔቶሉስ ኣቶና። ኣብኣ ኣሕዋት ረኸብና ምሳታቶም 7 መዓልቲ ክንቅን ለመኑና። በዚ ከምዚ ናብ ሮማ ኣተና። እቶም ኣሕዋት ወሬና ምስ ሰምዑ ከዓ ከሰዓጵዮስ ፎሩስን ክሳብ 3 መሓድርን ክቕበሉና መፁ። ጳውሎስ ከዓ ምስ ረኣዮም ንኣምላኽ ኣመስገነ፣ ልቡ ንሃድአ። ኣብ ሮምየ ምስ ኣተና ከዓ እቲ ሓለቓ ሚእቲ ነቶም እስራት ንሓለቓ ሱራት ተሓሊፉ ሃቦም። ጳውሎስ ግና ምስ ሓደ ዝሕልዎ ዓቀይታይ ንበይኑ ክቕመጥ ተፈቕደሉ። Acts 28:7-16. In that region there was an estate of the leading citizen of the island whose name was Publius, who received us and entertained us courteously for 3 days. And it happened that the father of Publius lay sick of fever and dysentery. Paul went in to him and prayed, and he laid his hands on him and healed him. So when this was done, the rest of those in the island who had disease also came and were healed.
They also honored us in many ways, and when we departed, they provided such things as were necessary. After 3 months, we sailed in an Alexandrian ship, whose figure was the twin brothers, which had wintered at the island. And landing at Syracuse, we stayed 3 days. From there, we circled around and reached Rhegium. And after 1 day, the south wind blew, and the next day we come to Puteoli, where we found brethren and were invited to stay with them 7 days. And so we went towards Rome. And from there, when the brethren heard about us, they come to meet us as far as Apelliform and 3 inns. When Paul saw them, he thanked God and took courage. Now, when we come to Rome, the centurion delivered the prisoners to the captain of the guard. But Paul was permitted to dwell by himself with a soldier who guarded him. ናይ እግዚአብሔር ቃል መልአ ዓበየ ተላዕለ ቅድስ ዝኾነት ቤተ ክርስቲያን በዚሕ ተወሰኸ ብጎይታ ኢየሱስ ክርስቶስ ዝኣምኑ ኸኣ በዝሑ ንስሙ ክብሪ ምስጋና ይኹን አሜን። ቅዱስ ቅዱስ አንተ አምላክ እግዚአብሔር አምላኽና መስዋዕት አቦና አብርሃም ዝተቐበልካ ኣብ ክንዲ ይስሐቅ ወዲ በጃኹም በጋዕ ዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝመዓዛ ዕጣን ዝተቐበል ኣብ ክንዱ ድማ ብዘሳሓልኻን ምሕረትካን ካብ ላዕሊ ላኸልና ካብ ኩሉ ጽዩዕ ጨር ሓጢኣትና ንጽሓን ክንከውን ግበረና ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኹሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ሰላም ለኩልክሙ ኦ ጎይታ ካብ ወሰን ክሳብ ወሰን ዓለም ዘላና ሕዋላት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዝክራ ንልመነካ ኣለና ምንቲ ንሐዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር ወንቂ ዝኾነ ጸልዩ አሜን። ኦ ጎይታ ይቅር በለና። ጎይታ ነፍሴ ባሪኻ ቅዱስ አቡነ አንጦንዮስ ዓረ መስቁልሳን ካብ ሕቁፋ ተቐበሉን ዓናውን ሓላዊ ከም ዘይብለና ባጊዕ ከይንበታትን ካባና ተፈሊመና ፍቓን ከይላገጹልና ኣብ መንበሩ ሕያው ኣይጓሳ ንበለልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕረፍ እግዚእ ነፍሶ በሰላም ወኢይስምዕ ህየንቱ ኖላዊ ሄረዋ ቀዊለ መንበሩ አሜን። ክረናሶን እግዚኦ ተሳለን ጎይታ ንማሕበርና ዘክሮም ባልኩም ቅድስን ብፅትን ዝኾነት ዝንስን ካልእ ብዘይምቁራፅ ፍቓድካ ክገብሩ ፀጋኻ ኣቦ ብቕንዕቲ ሃይማኖት ዘዕርፉ ኣቦታትና ነዴታትና ንኣሕዋትና ንሓትና ንዓርፍ ኦ ጎይታ ክሳዕ መወዳእታ ዓለም መዋዕልሃ ጸልዩ በእንተ ማሕበርና ውግበተ ለኩልነ አሜን። ክረናሶን እግዚኦ ተሳለን ኦ ጎይታ ኣምላኽ ከይተንስእ ሞፀራትካ ይበቶን ንቕዱስን ብርኹን ስምካ ዝፀሉ ሰባት ካብ ቅድሚ ገጽካ ይሓወሱኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትልቤት ኣእላፋትን ብሩኻት ዝኾኑ ባዕሉ ወድኻ ምስጋና ስልጣን ምስም መንፈስ ቅዱስ ዘለካ ሎምን ኩሉ ሳዕን ዘላለም ዓለም ኣሜን።
ድሕነትን ልምረልኪ ክብል ዝተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ንሓድገልና ጸሎትና ናብ ላዕልና ፍቕሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንጥንቲ ድንግል ንነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ድንግል ማርያም ቅድስቲ ንጥንትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልመኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንከ ንጥንቲ ድንግል ደስ ይበልኪ ወናይ ባህሪናትን ክሕሊ ዝኾንክ ደስ ይበልኪ ወና ኣማኑኤል ኣምላኽና ዝወለድክና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንክ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርና ልምነክ ኣለና ዝውእቱ ግዜ ባርኮት
ማርያም ተወልደ ጌታ ያረበልና ቅዱስ እግዚአብሔር ቅዱስ ኃያል ቅዱስ ዮርዳኖስ ተጠምቀ መስቀል ተሰውረ ጌታ ያረበልና ቅዱስ እግዚአብሔር ቅዱስ ኃያል ቅዱስ ያዜም አብሳሳይ መዓልቲ ካብ ሙታን ተፈሊሰ ምስጋና ናብ ሰማይ ዝዓረገ ሃይማኖት አቦ ዝተቐመጠ ንሔዋንን ሙታንን ፈርድ ከማስሽ መጺኡ ኦ ጌታ ያረበልና ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይሁን ሎምን ክርስቲያን ለዘላለም ዓለም አሜን አሜን ይሁን ይሁንና ቅዱስ نعلم الفترة أيو كابينا بوزمر رضي على الحافظ كما كسر ما تطاقنا زير كبران كاسا كخنا نتمغنا من كما ستفتح كابم نتكلل كنا ولسا كبارت زير حيق مساعتهم دنبير نتاب فرام مرعدن اتلمنا نفس زي سنان كما حساب كل صلت كنحنا غازمر مر كيدمن نايو زلينا فريد فعاليبنا وزي مترطار كنت وغلنا سمعنا زي مرمر برهان بسرى السماوات نايتم حضرهم درمتك على ملاك مسكانا مهل السماعي وقويتان لمنا قالنا سمعنا ناغان مسكن ناغان ودسن ناغان بارقنا لنا باقاد ما كنسان ببنذي قارت قال هبنا وقويتان احنا وارد كان مسكنك قالونا سمعنا نعم سادقان سبرات مركوس نعورات بران نحقزات البين لمسامات منسي بحمام ستحزو محوين سمامات فوسعون كايم نموزل وفون سلمان ساقي بران سفتر ذي عرب سعاي زيت أفهم أبراتيو كل ساعة أبلع الغدسان زبر استحي مدو فتاو نخلو سلمات عالم سفتريو سبن مرحان توليد كان نخلو تقلس كان نفس مدس كان سايغان نخلو ما ببجلي قديم فحاليها نملاختي زفتركا أبو خلو جيس عالم نمدر زفتركا يانس خايخا خابت انتي تبابنا عمرون كباب نبز عالم زستلاخ زهلاوي زي برس زمرمرني زير منفسيو
ነዚ ዘብሰርካና ንስኻ ምስጉን ኢኻ ስምካ መስተንክር እዩ ጎይታ ምንቲ ዝንሕና ባሮትካ ንውድሰካ ኣለና ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዛምንቑ ንዕሊና ዝሃብካ ንስኻ ኢኻ ንኹሉ ሓይሊ ፀላይ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምሳ ብኻ ፍቕር ገበርካልና ማእኸልና ኾንካ ንማዕረካና ኦ ጎይታ ነቶም ዝልምኑኻ ስምዓዮም ኦ ጎይታ እዞም ንልምነካ ናይ ንከሰስ ኣብ ግዜ ክስስ ኣብ ልዕሊ ፀላኢና ዳዕወት ሃበና ካብ ምጥላል ፀላእ ክንዕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ፀናዕንና ዘፍታማትካ ተቐበል ብሓትያትን ዝርኸሱ ምሕረትካ ንፅህና ዓይናሻ ኣለብብ ንጥፋኣት መለሳ ቤት ማእሰርትን ዘለውና ድሕነ ጎይታናን ኣምላኽና ብሩኽ መንግስትናትካ እሞ ንኹልና ፀግዕ ኾነና ወለኩልነ ኮን ፀወነ እስመ ለከ እግዚኦ አምላክነ መንግስት ብሩክ አሜን በልዎ መላእክት በችራነ ቃሉ በስልሳ አካሉ አማን የርሱሙ ማርያም ወላዲቱ መሐር አምላኽ ይመሐረና ይቅረባሃል አምላኽ ይቅረ ይበለልና ሰላም ንሕደረ ሰላም ይውዕለና ጸሎትና መስዋዕትና ንቀበለልና ንጸድቀሉ አእምሮ ይዓድለና ብሕገ ወንጌል የቁመና ቃሉ ሰሚዕና ንምግባር የብቃዓና ቅዱስ እግዚአብሔር አምላኽና ሰላም ካብ ዝሓልና ንሃገርና ንህዝብና ንጎረባብትና ሰላምካ ረድኤትካ ናውርድ ኩናትን ወርኺናትን ንፋስካ ንፋስ ሰላም ተሪድካ ክትፀርገልና ንልምነካ ኣለና ልቢ ስጋውያንን መንፈሳውያንን መራሕትና ክትንክፍሞ ጎይታ ናብ ሰላም ናብ ፍቕሪ ናብ ህድኣት ናብ ሓድነት ናብ ዕብየት ክመርሑ ናብ መንፈሳውነትን ዘለኣለማውነትን ከሪእና ናባኻ ከፍልጡና ጓሶትካ ክትገንሕ ንልምነካ ኣለና ንዓና ድማ ናይ እምኒ ልቢ ውፂኻ ናይ ስጋ ልቢ ዓድለና ዝሰሚዕ እዛን መንፈስ ዝርያ እዛ ያዒንቲ ናይ መንፈስ ዓድለና ነፍሳት ኣግብርቲከ ዋይማቲከ ግርማ ስላሴ ወልደ ዮሴፍ ገብረ ዮሃንስ በረከት ኣብ ወልደ ሩፋኤል ገብረ ትንሣኤ ወልደ ዮስጣቴዎስ የማነ ብርሃን ገብረ እግዚአብሔር አብርሃም ወልደ አማንኤል ሃና ማርያም ወለተ ጽዮን ጽጌ ሃና ወለተ ስላሴ ወለተ ማርያም ብርሃነ መስቀል ወለተ ኪዳን አስቴር ነፍሲ ኩሎም ሰማዕታት ገነት መንግስተ ሰማይ ያዕርፈና ዝሓዘኑ መፀናዕ መንፈስካ ስለደልና ከምቲ ንሐዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይትቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም መዝሓልግና ኣሎም በደልና ናብሳና ንሕደገልና ከም ክባድሕና መንበራ ፈተና ይተትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን ዋዴና ብሰንኪ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ በዳቕ ድንግል ኢኺ ምስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለከለኹ ንጽሕኻ ንስበረቲ ኢኺ ፍርማህፀን ክብሩኽ ወምልእን ጸጋ እግዚአብሔር ምሳሌ ወፍስቲ ደስ ይበልኪ ሓጢአትና ንኻድገና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳሌ ኻወነ ስብረቲ ኢኺ ናብ ክርስቶስ ወዲ ክለምንልና ሓጢአትና ብን ወድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዓን ዘለዓለመ ዓለም ተንሥእ
ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግና ካይረኣዩ ነዚ ንስኻትኩም ዝሰምዖ ዘለኹም ክሰምዑ እንደለዩ ግና ካይሰምዑን ናታትኩም ግና ዝርእያ ዘለዋ ዓይንትኹምን ሰምዓ ዘለዋ እዛንኩም ውፃት እየን ዝበልካዮም ንዓናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ቅዱስ ጎይታ ካባኻ ንደልዮ ክንረክብ ኣብ ንጽልየሉ ንልምለሉን ግዜ ክንዝክሮም ዘክሩና ንዝበሉና ዘክር እግዚአብሔር ኣምላኽና ብሞት ንዝቐደሙና ዕርፎም ንዝሓመሙን ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርባለና ንዘለዓለም ዓለም ويكون كما إس أنت تكرت هابوها زماي أنت تو فريها ببجزيها وقصناني يتنقف سوكرتا فريها ببجزيها تهب قصنات عزيز رجل أبو سمع عزيماي تغلط ونفهم وإن أنت تكرت هابوها زماي أنت تغفرها ببجزيها وقصلاني يتنقف تكرت هذا معزمة انت تغفرها بابا جزاها وقصلاني يتنقف
ሀበ ዋዘማይ እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ንቐድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምቅጥቃጥን መዘገልግልዎ በብሰዓትን መዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለመ ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻ ናገልገልትኻ ንጹሓን ሐዋርያትካ ክሳዕ ወሰን ዓለም ከስተምር ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮም ኩሉ ሕማምን ካሕውዩን ካብ ዓለም ኣቐዲሙ ዝነበርሑ ምስጢርካ ክምሩን ዝለኣኻዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ኣልኣኸልና ናይ ልብናን ናይ ሕሊናና ንዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባርከና ናይ ህዝብኻ በሳኺ ተሓድግ ንመንግስተ ሰማያት እውን ዝተላለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ አመስግንዎ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንወልድ አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግንዎ ሃሌሉያ ቁሙ ዋጽምዑ ወመድኃኒነ ኢየሱስ ክርስቶስ እግዚአብሔር መስላ ኩልክሙ ምስለ መንፈስከ እግዚአብሔር
ቅዱስ እግዚአብሔር አምላኽና ነመስግነካሉና እግዚአብሔር አምላኽና ዝንበበልና ቃል ወንጌልካ ኣብ ውሽጢ ልብና ክፈርን ኣብ ኩሉ ዓለም ክዝርጋሕ እንደግፈና እግዚአብሔር አምላኽ ንዝሓመሙ ምሕረት ንዝሓዘኑ ምጽማን ዝዓረፉ ገነት መንግስቲ ሰማያት ያርፈልና ነፍሳት ኣግበርቲ ግርማ ስላሴ ወልደ ዮሴፍ ገብረ ወልደ ዮሃንስ በገረታ ወልደ ሩፋኤል ገብረ ትንሣኤ ወልደ ዮስታቴዎስ የማነ ብርሃን ገብረ እግዚአብሔር አብርሃም ወልደ ማንኤል ሃና ማርያም አመተ ጽዮን ጽጌ ሃና ወለተ ስላሴ ወለተ ማርያም ብርሃነ መስቀል ወለተ ኪዳን አስቴር ገነት መንግሥተ ሰማያት ያርፈልና ስምካን ጽቡቃት ግበረና ሰማያት ነበር አቦና ስምካ ይቀደስ መንግሥትኻ ትምጻ ፈቃድካ ከምታ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕናንስ በደልና በደሎም ከምዝሓደግና ኣሎ ፈተናና ይሕደገልና ካብ ኩሉ ክፋል ድልና እምበራ ፈተና ይትህልወና መንግሥትን ሓይልን ክብርን ንዘለኣለም ናትካ እሞ ኣሜን وعدنا وسنجل مريم أنا أقول جبريل ملا سلام سلام لك الأخو بعدنا خدين قلقي نسقعوا نقلقي أدرك سيابير بيتا سراوي سلام لك الأخو نسقنا ونسقنا تيخي فرمح شمكم رخي ومن تسقى سيابير نساقي وفت تجاسي بلقي حتى نحال قلنا نفتو الدخي يسكر صول من دانا معرض من النامين وانجل منقصة سماء منقصتون صدقون وفيني وفيك الأخو መንግሥተ ሰማያት ከምን ተነሱ አውሎጊዮስ ክርስቶስ ኢየሱስ ክርስቶስ ወዲያው እግዚአብሔርና ጌታና አምላክና መድኃኒና ኢየሱስ ክርስቶስ ሐዋርያና አገልጋይ ዝኾነ ካብ ወንጌል ሉቃስ ዝነገር ቃል ባረኽ ንኽብሪ መንግሥቱ ክብሪ ምስጋና ንግባእ ለኩም ኩሉ ሰዓት ዘለዓለመ ዓለም አሜን። ወንጌል ሉቃስ ምዕራፍ 12 ካብ ፍቕዲ 22 ክሳብ 34 ወዲ ሰብሲ ከምቲ እተመደበሉ ይኸይድ እዩ። እቲ ወዲ ሰብ እቲ ወዲ ሰብ ብኡ ዝተሓሰብ ኣይግና ንደቀ መዛሙርቱ ድማ በሎም ካብ ምግቢ ህይወት ተዓቢ ካብ ክዳኑን ስጋ ይዓቢ እዩ እሞ ስለዚ ንህይወትኩም ብትበልዕዎ ወይስ ንስጋኹም ብትኽደንዎ ኣይትጨነቑ ብለኩም ኣለኹ። ናብ ኮኻት ድማ ኣስተብህሉ ኣምላኽ ይቕልቦም እምበር ኣይዘርዉ ኣይዓዝሩ ማዕኸን ወይ ቆፎ የብሎምን። ካብ ኣዕዋፍቲ ንስኻትኩም ደግዳ ክንደይ ኣዚኹም ዘይትበልፁ። ካባኻትኩም ከ ተጨኒቑ ኣብታ ቁመቱ ሓንቲ እመት ክውስኽ ዝኽእል መን ኣሎ? እዚ ቀሊል ነገር ምግባር ካብ ዘይትኽእሉስ ንምንታይ ደኣ ብኻልእ ትጭነቑ? ዕምባባታት ከመይ ኢሎም ከም ዝዓብዩ ኣስተውዕሉ። ኣይፅዕሩን ኣይፈትሉን እዮም። ሰሎሞን እኳ በቲ ኩሉ ክብረቱ ከም ሓደ ካባታቶም ኣይተኸድነን ብለኩም ኣለኹ። ኣምላኽ ነዚ ሎሚ ዘሎ ፅባሕ ግና ናብኡ እቶን ዝድርበ ሳዕሪ በረኻ ከምዚ ገይሩ ክኸድኖ ካብ ኮነስ ኣብቱም ጉልላት እምነት ንዓኻትኩም ግዳ ከመይ ኣብዚሑ ዘይከድነኩም። ንስኻትኩም ከዓ እትበልዕዎን እትሰትይዎን ኣይትደልዩን ኣይትጨነቑን። ነዚ ኩሉስ ኣሕዛብ ዓለም ይደልይዎ እዮም እሞ እዚ ኩሉ ከም ዘድልየኩምሲ ኣቦኹም ይፈልጥ እዩ። መንግሥቲ ኣምላኽ ደኣ ድለዩ እዚ ኩሉ ድማ ክውሰኸኩም እዩ። ኣብታ ሒደት መጓሴ እታ መንግሥቲ ክህበኩም ፍቓድ ኣቦኹም እዩ እሞ ኣይትፍራህ።
ኣብቲ መዝገብኩም ዘለዎ ኣብኡ ድማ ልብኹም እውን እሞ ፀሪትኩም ሽጡ ምጽዋት እውን ሃቡ ሰራቂ ኣብ ዘይረቐርቦ ነቐዝ ኣብ ዘየጥፍኦ ዘይበሊ ማሕፉዳ ዘይጐድል መዝገብን ኣብ ሰማይ ዕቆሩ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል መኑ ይመስለከ እምነ እግዚአብሔር አምላኽና ብዘይቲ ምርመር ሰብ ብምፍቃርካ ንሓደ ወድኻ ዝጠበበ ቂዕናኻ ክመልስ ናብ ዓለም ዝለኣኽካዮ ኦ መምህርና ናብ ዝመፍለ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ብስራሕና ንምክሓ ኣይኮንናን ኦ ነዛ ባህልና ዝፈተኻያ ኦ መፍቀር ሰብ ደጊምና ካብ ሌላይኻ ንምን እንደልና ኣለና ንኣና ንምድሓን ዝገበርካዮ እዚ ምስጢር እዝን ናና ናገልገልትኻ ንኹሉ ህዝብኻ ንመፈላለድኻ ይኮነና ንምድሓና ንመደምሰስ በደልናን ብዝህላልነት ሰራሕናዮ መስተስረይን ተዳለወ ይኹን ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለመ ዓለም ኣሜን እግዚአብሔር አብ ጎይታና መድኃኒናን ኢየሱስ ክርስቶስ ካብ ለናይኻ ንምንደልና ኣለና ጎይታኻ ወሰን ምሳ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ
እግዚኦ ተሳሃለነ ሰላም ለኩልክሙ ምስለ መንፈስ عرف من كسميات مامسر كان أحد الروح اللهم زي بلنا باقي حين خو من تال تغلال يبلوس كبدات لنا قبنا استفلي منافقا كيسال قلنا بندور روح اللهم منبر عن ولنا እግዚአብሔር አብ ጌታ መድኃኒያን ኢየሱስ ክርስቶስ ንልሙለና ወመፍቀር ሰብ ካብረራ ይኻን ለምን እንደልናለና ጌታ ማሕበርና ዘርክር ሞባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስየታ ብዘይ መከልኻልን ንቅድስን የትን ፍቓድካ ክገብሩን ናትካ ክኾኑን ፀጋኻ ኣቦም ቤት ጸሎትን ቤት ንጽህና ንማግበሮ ናህና ንባሮትካ ካባና እንዳሓን ዝመፅን ንዘላለም ሰናይ መዋል ሃብቲ እግዚኦ ኣምላክ ወየዘነ ወፀርከ ወየብያዮ ኩሎሙ
እምቅድመ ገጽከ ላይታለ ቅዱስ ወብሩከ ስመከ ጐይታ አምላኸይ ትንስእሞ ጠላትኻ ይበተኑ ብርሆም ቅድስም ካጠሩ ኹሎም ካብ ቅድም ገጽካ ይረሓቁ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኻት እልፍን ኣእላፋትን ዘለቤት ኣእላፋትን ብሩኻት ዝኾኑ በዓል ወድኻ ምስኡ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን። ንበል ኩልነ በጥበበ እግዚአብሔር ጸሎተ ሃይማኖትና አሐዱ አምላክ ገባሬ ኩሉ ፍጥረት አብ ለዚእነ ወላዲነ መድኃኒነ ኢየሱስ ክርስቶስ እስመ አልቦ ውስተ እላዌሁ አነግንዮ አቀዲምና ግብፅ ተናገርና ንህላዌው ምኽንያት ስለዘይብሉ በሁሉ ዘመናት ዱርዩበት መጀመርታን መፈጸምታን የብሉሉ ዘይጠፍእ ብርሃን ኣለዎ ናብኡ ናብ ዘይደልዎ ክልተ ኣይኮነን ሰለስተ እውን ኣይኮነን ኣይውስኾን ንዘለዓለም ዝነብር ሓደ በይኑ እዩበት ዘይፍለስ ስውር ኣይኮነን እንታይዳ በኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቡን ጐይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ ኩሉ ሰራዊት ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ሥጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈሪደሰ ናብ ዝለኣኾ ኣቦ ናብ ሰማያት ዓረገ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወልድን እልዊ ዝኾነ ጰራቅሊጦስ መንፈስ ጽድቂ ይሰደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝደርበውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መስቦ ንጹህ ከም ዝኾነ ምውላድውን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሕዩ ፈጢርዎም እዩ እምበኣር ኣዳም ስጋና ምስ ስጋ ዘይትምውትን ዘይትብስብስን ነፍሲ ከም ዘላትና ነስተውዕል ንሕና ስጋና ርቑሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓዳንስትን ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምናኻ ክርስቶስ ሰብ ምዃኑ ከቶፀስ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቐ እዩ እምበኣር ከም ስርዓት ኣይሁዳይ ንገዘብ ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ብተስፋ ጽበዩ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባሕሪ እዩ ንዑ ውዳሴን ማህሌትን ይኹን ሎምን ኩሉ ሰዓን ንዘለዓለም ዓለም ኢየሱስ ክርስቶስ ዘሰረጸ እምይሁዳ እስር ወእሴይ ዘስልጣኑ ሎቱ ስብሐት
ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ይቕረብ ንሰይጣንን ንሰራዊትን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢለይ ካብ ስጋው ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጽሄ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛ ርእስኹም እዩ ዝምለት እምበር ብንጽህና እንተዘይቀረብኩም ኣነ ካብ ሓጢኣትኩም ንጽሄ እመቦ ዛስተካከለ ስንተቃለ ቀሲሳው ዝሃከ ሐዋሳ ነገር አውዞ ቆመ በከይ ውስተ ቤተ ክርስቲያን ያምር ወይጠቅ ማሙለ እግዚእነ ኢየሱስ ክርስቶስ ዋንሳ ሳላለሁ ህየንቱ ብራኬ መርገመ ወንቲስርት ኃጢአት እሳት ጋን ሚረክማ በእግዚአብሔር ኦ ጎይታዬን አምላኸኝ ገባር ስርዓትን ወሃብ ሰላምን ፍቅርን ክፉዕ ሕሊናን ቂምን ቅንዓትን ስጋዊ ፍትወትን አድሐቀለይ ፍቅርን ሰላምን ብዘለዎ ዘመን ሰናይን አብረው መዘዝ መርኻ ቅዱሳን አገልገልትኻ ጥመሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻኻ ምስጋና ንዘለዓለም ናትካ እሞ ንዓኻ ከመስግንን ኩሉ ሓደ ዝገበርካዮም ንስኻ ኢኻ ዘላለም ዓብ እግዚአብሔር ንዘብ ዘይጥፋት ፈጠርካ ይቐደም ብቕና ሰይጣን ናብ ዓለም ዝኣተወ ሞት ብምምጻእ ሕያው ወድኻ ብጎይታናን መድሓኒናን ኢየሱስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ባ ከምዚ እናበሉ ከመስግኑኻ ስብሐት ለእግዚአብሔር በሰማያት ሁላትና ስምረት ካመላ ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቂምን ቅንዓትን ካብ ኩሉ ሕሱብ ምግባርን ሞት ካብ እተምጽእ ምዝካረ ከይውን አንጽሐና ንኹልናውን ብመንፈሳዊ መሳዕም ንሕድሕድና ክንሰዓም ድልዋት ግበረና በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት
ምስ ገራብትኹም ሰላምታ ተለዋወጡ። እንበለሞ ሰማያዊ ብዘይ ፍርዲ ካብ ስጋኻ ደምካን ውበትካን ቅበል ሃበና ንስሓ እውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስን መንፈስ ቅዱስን ክብርን ስልጣንን ብዘለካ ለምን ኩሉ ሰዓን ዘለዓለም ዓለም አሜን። ናይ እግዝእትነ ማርያም ናይ ብህንሳ ኤጲስቆጶስ አባ ሕርያቆስ ቅዳሴ ናይ ቁርባን ምስጋና ናይ ብህንሳ ኤጲስቆጶስ አባ ሕርያቆስ መንፈስ ቅዱስ ዝደረሶ ናይ ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋና እዚ እዩ። በረኸት ምስ ኩልና ህዝበ ክርስቲያን ይኹን። ሃገርና ኤርትራ ካብ ረድኤት ነዛ ዘለና ሃገር ብሰላም ረድኤትን ይሓልዋ ምስለ ነፍሳታ ግብርቲ ዋይ ማቴዎ ግርማ ስላሴ ወልደ ዮሴፍ ገብረ ዮሐንስ በረከታ ወልደ ሩፋኤል ገብረ ትንሣኤ ወልደ ዮስጣቴዎስ የማነ ብርሃን ገብረ እግዚአብሔር አብርሃም ወልደ አማኑኤል ሐና ማርያም አመተ ጽዮን ጽጌ ሐና ወለተ ስላሴ ወለተ ማርያም ብርሃነ መስቀል ወለተ ኪዳነ አስቴር ነፍሶሎም ሰማዕታት ለዓለመ ዓለም አሜን። እግዚአብሔር ምስለ ኩልክሙ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ አነና ማርያም ቅዳሴ አነግር بمبزح زي كونه بموحد أنا نايدنقل وداسي أنقل بمنوح قال بنزقع ذلو زي كونه انتاي دا قال بمحصار أنا نايدنقل عبيتا أنقل لومي بزع للزيا أبكد مزقرو مستيرين أبكد مزناي قربان مادن بتحتنا بفغر نقوم بمنفسهم زرخصو سبات كابو خطع مزيقولوا بحق قربانيو كم تقدموا تابوتات بدن بقعنا الحين لا من زنبر أيكونن انتاي دا حويو نتوم فقاد زقبرو قناعات لبي زادحن حويو نتوم سمو زخحدو عمد سقنا زبالا حويو ببهاريو مساتاويان زخونو جربين سرافيل انكتنكي وزيقولوا بحق حويو او مريم بنت وانا بيت اسمه كذا ما بعثك ضمان وسدي وزبعمان مريم امانو بالحق امانو مسيوت زخنا سلاز ولدكنا من تزي نفكرك نعيكن سعبت هواريات زخنكم بمنبار إذ تشمكم
ኣቦታትና ናብ እግዚአብሔር ከተማሉድና ተቐቢልናኩም ኢና ብዘመንና ድማ ናብ እግዚአብሔር ከማሉድና ነዞም ናይ ዓባይ ሃገርና ጳጳሳት አቡነ መቃርዮስ አቡነ ሲኖዳ ተቐቢልናዮም ኣሎና በእንተ ብፅዕት ወፍስሕት ወስብእት በኩሉ ወቡርክት ወቅድስት ወንጽሕት እግዝእትነ ወላዲተ አምላክ ማርያም ድንግል ኦ ስሉስ ቅዱስ ኣብ ወልድ መንፈስ ቅዱስ ወራት ክርስቲያን ዝኾነ ዝኸበረ ሰማያውያን ምድራውያን ባርክ ጸጋ መንፈስ ቅዱስ ናና ጸጋ መንፈስ ቅዱስ ናባናና ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝኸውን ከም ዝረኸባ ግብረልና እምነት ቅዱስ ስላሴ ይኸውን ክሳዕ መወዳእ እሳት ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ኽትባብ ፀሓዮሞም ፈውሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቑን መገዲ ምርሓዮሞ ብሰላምን ብጥዕናን ነናቦቶኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ኣጽናዓልና ኩሉ ግዜ ንዓና ሰናይ ነገር ክሓዙ ልቢ ጽኑዓት ሓያላት ዝኾኑ መለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዛኸሎም ብቑናዕ ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓረፍ ነብሳት ኣክብርቲ ኳይማቲከ ግርማ ስላሴ ወልደ ዮሴፍ ገብረ ዮሃንስ በረከተ አብ ወልደ ሩፋኤል ገብረ ትንሣኤ ወልደ ኤዎስጣቴዎስ የማነ ብርሃን ገብረ እግዚአብሔር አብርሃም ወልደ አማኑኤል ሐና ማርያም ዓመተ ጽዮን ጽጌሃና ወለተ ስላሴ ወለተ ማርያም ብርሃነ መስቀል ወለተ ኪዳን አስቴር ነፍሲ ኩሎም ሰማዕታት ኤርትራ ዓረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ቁርባን ብወይኒ ብመሮን ብመብራህቲ ብመጋረጃ ብመጽሓፍቲ ንባባት ብኣቕሑ ቤተ መቕደስ ንዝሓሉ ይባርኽ ኦ ክርስቶስ ኣምላኽና ምሕረያት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረሕረሓሎም ኣብ ቅድመ ፍርህን መደንገፅን መንበርካ ምጽዋት ንዘቕረብካ ኩሎም ተቐበለሎም እንተጨነቐ ሰብነት ኩሉ ዓጉስ ብጽኑ ማዕሰቲ ተኣስሩን ኣብ ስደትን ኣምርኮን ዘለውን ብመሪ መግዛትን ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻ ምዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ንዘለዓለም ሓልዎምን ዓብዮምን ለሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ኦ አማላዴት ነዚኣቶምን ንኹሎምን መገዲ ቃል ሓቂ ንዝምህሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነፍሲ ኩሎም ምእንቲ ክዕርብ ናብ ወድኺ ኣማልዴ ነገሥታትን መኳንንትን መሳፍንትን ሰበስልጣንን ወራዙትን ደናግልን መነኮሳትን ንሃብታምን ንድኻን ንዓብይን ንእሽቶን ርዳእን ንዘይብሉ ንዘኽታማትን ንስደተኛ ንመሳኺንን ኣማልዲ ኣቐዲሞም ካብ ማሕበር ቤተ ክርስቲያን ዝዓረፉ ኩሎም ህዝበ ክርስቲያን ኣማልዴ ብሕልፍኻ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ኽቦም ንስኺ ተጊኻ ኣማልዲ ስምዕውታ ሰማዕታት ኣብ ተሰምየሉ ቦታ ናብ ቦታ ብሩኻን ጻድቃንን ኣብ ቦታ ትጓን መላእኽትን ኣብ ኩሉ ቦታ ንስኺ
ርስቲ ኸስም ግድማ እግዚአብሔር ስልጥንዮ ዕለት ነብሮ ታንስ ጸጋት መላክ ወፍስሐ ዘውሕዘክና በልናነታ ምስጋና ዝመለትክን ውድሳን ከንዕብያን ብፍርሃት እግዚአብሔር ነተንስን ንስኺ ካብቶም ብዙሓት ዓይንቲ ዘለዎም ኪሩቤልን 6 ክንፊ ዘለዎም ሱራፌልን ዝዓቢ ዕዙዝ ግርማ መልክዕ ኣሎኪ ውስተ ሰማይ እግዚአብሔር ኣብ ካብ ሰማይና ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ብሓቂ ጠመተ ኣተንፈሳ ጨነወ ከማኸ ዝበላ ይኸበን ማእዛ ኽፈቶ ግርማ መልክዕኸ ኣፍቀረ ዝፈቶ ወዱ ናብ ኣኽላኸ እግዚአብሔር ኣብ ቅዱስዮ ኣብ ከርስኺ ዝሓደረ ወዲ ዋሕድ ቅዱስዮ ዘጽንዓኪ ጰራቅሊጦስ መንፈስ ጽድቂ እውን ቅዱስዮ ኣብዝ ምስጋና ዝመላክ ድንግል ብመንን ብናይመንን ክንምስለኪ ንኣማንኤል ዘይምርመር ኣለባብሳ ስጋ ካባኺ ዝለበሰ ማለማ ንስኺኺ ቅጥኑ ካብ ጥንቲ ስጉ ኣዳ ስጋ ብጥንቲ ካብ ኣዳም ገበረ ፍጹሙ ስጋ ኸዮ መወርወር እዩ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚአብሔር እዩ ኣላሚ እውን መንፈስ ቅዱስ እዩ እቲ ነገር እዚ ክንደይ እጹብን ድንቅን እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት ባእኸ ተሳገሩ ካብ ምድሪ ናብ ሰማይ መድያይዎ ዝኾንኪ መሳልል መጀመርታ ኩሉ ፍጥረት ባእኸ ተሓደሰ ኣዳም ካብ ገነት ክስደድ ከሎ ተስፍኡ ዝኾንኪ ንስኺኺ ነቲ ብዓመፃ ዝተቐትለ ኣብየ ለውሃቱ ነሴት ሕያውነቱ ንስኺኺ ንሄኖክ ምግባሩ ንኖ ካብ ኩፋይ ዝድሓነላ መርከብ ንስኺኺ ነስየም ክፍሊ ምርቑ ንስኺኺ ንኣብርሃም ተስፋ ስደቱ ንይስሐቅ መዓዙ መሳልን ያዕቆብ ንስኺኺ ንዮሴፍ መፀናንዒቱ ንስኺኺ ናይ ሙሴ ጽላት ናይ ጢና ጸጳጦስ ንስኺኺ ኣብ ልብሲ ኣሮን ዝነበረት ጸናጽልን ከም ብሓድሽ ዝበቖለትን ዝዓንበበትን ዝፈረየትን በትሪ ንስኺኺ ናይ ኢያሱ ሓወልቲ ምስክር ናይ ጌደዎን ጸምሪ ንስኺኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺኺ እሴይ በኣቲ ተመክሐ ሱር ንስኺኺ ሰረገላ ኣሚናዳብ መሰንቆ ዳዊት ናኽሊል ሰሎሞን ንስኺኺ ዝተሓፅረ ተኽሊን ዝተዓፅወት ዕላማይ ንስኺኺ ናይ ኤልያስ መሰብ ወርቂ ንስኺኺ ቆራዕ ኤልሳ ንስኺኺ ኢሳይያስ ጽንሲ ምስ ድንግልና ዝተነበየልክ ንስኺኺ ዳንኤል ብዘይሩካብየ ከም እትወልድ ዝተነበየልክ ንስኺኺ ፋራን እትበሃል ናይ እንባቆም እንባ ንስኺኺ ናይ ሕዝቅኤል ዕፅውቲ ምብራቓዊት ኣፍ ደገ ንስኺኺ ናይ ቤተልሔም ምውፃእ ሕግን ናይ ምክያስ ምድሪ ኤፍራጣ ንስኺኺ ናይ ሲኖሪዶስ ዕንፀይቲ ወድ ንስኺኺ ንናሆም መሕወይት ቁስሉ ንስኺኺ ናይ ዘካርያስ ፍስሓ ንስኺኺ ናይ ምክያስ ንጽሕቲ ኣዳራሽ ንስኺኺ ኦ ድንግል ትንቢት ነቢያትን ምሳሌን መጎስ ሃዋርያትን ንስኺኺ ንሰማዕታት ኣድዮም ንመላእኽቲ ሃብቶም ለይትን መዓልትን ኣብ ኣፍ ደጊኣ ንዝነቕሑ ደናግልን መነኮሳትን ወራድትን መመክሒቶም ንስኺኺ ኦ ድንግል መዓዝ ብፍትወት ሓጢኣት ተጸንስኪ እንታይ ዳ ካብ ሃናን ኢያጨሚን ብሕጋዊ ሩካብየ ኢኺ ዝተወለድኪ ኦ ድንግል ብቅድስና ብንጽህና እንዳ ኣብ ቤት መቕደስ ነበርክ እምበር ከም ተንቀሳደን ዘግዝፋ ኣዋልድ ዕብራውያን ብፃውቲ ዝዓበኻ ኣይኮንክን ኦ ድንግል
ካብ ሰማያ ሰማያት ዝበሰለ ህብስቲ ዳእምበር ምድራዊ ሕብስቲ ኣይተመገብክን ኦ ድንግል ካብ ሰማያ ሰማያት ዝተቐድሐ ሰማያዊ መስተ ዳእምበር ምድራዊ መስተ ኣይሰተኽን ኦ ድንግል ብቅድስና ብንጽህና እንዳተሰሪኸ ነበርክ እምበር ከምተን ቅድሚኽን ድሕሪኽን ዝኾና ኣንስቲ ርስሓት ትፈልጣ ኣይኮንክን ኦ ድንግል ካህናትን ሊቃነ ካህናት ወደሱኺ ከም ዝተባሃለ መላእኽተ ሰማይ ዳ በፅሑኽ እምበር መታለልቲ ኣግባዛይ ዘናግዑኽን ኦ ድንግል ከምኡ ስለ ዝኾነ ብንጽህና ክሕልወኪ ዝኣን ዮሴፍ ተሓቂኽ እምበር ንምቅርራብ ኣይኮነን እግዚኣብሔር ኣብ ንጽህናኸ ምስ ረኣየ ገብርኤል ዝበሃል ብርሃናዊ መልኣኹ ናባኸ ለኣኸ መንፈስ ቅዱስ ናባኸ መጺኡ ሓይሊ ልዕሉን ከጽልለኪ ድማ በለኪ ኣካላዊ ቃልካ ካብ ዕቕፋ ኣቡኡ ከይተፈልየ ናባኸ መጸ ዘይውሰን ክነሱ ጸነስክዮ ኣብ ልዕልኑ ካብ ልዕልኑ ከይጐደለ ካብ ምድሪ እውን ከይተወሰኾ ኣብ ማህፀንኪ ሓደረ መለክዒ ወይ መወልወሊ ዘይብሉ እሳተ መለኮት ኣብ ከስኺ ሓደረ እምበኣር ከስ ብምድራዊ ሓዊ ክንምስሎ ጉባእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግና ክንዚ ኣክልነት እውን ይመስል ክበሃል ኣይከኣልን ንመለኮት ከም ፀሓይን ወርሕን ክቢ ከም ሰብ ውሱን መጠን የብሉን እንታይ ደኣ ሕልና ሰብን ኣእምሮ መላእኽትን ክበፅሖ ዘይኽእል ኣብ ኣርያሙ ዝነብር እፁብ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ጎንን ቁመትን ላዕልን ታሕትን የማንን ፀጋምን የብሉን ንመለኮት ግዝኣቱ ኣብ ኩሉ ኣህጉር ሙሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርኣዮ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ኸልዕል ናብ ምድሪ ምድናንን ምትሓት ርእስን የብሉን ንመለኮት እንግድዓን ዝረኣየሉ ገፅን ብድሕሪ ዝውሰነሉ ዝባንን የብሉን ነበልባል ሓዊ ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮሲ ንጹህን ጽሩይን ብሩህን እዩ እቲ ዝለኣኸ ኣብ ብህልውኑ ኣቦ ከም ዝኾነ ንኣምን እቲ ዝተለኣኸ ወልድኻ ብህልውኑ ወልዲ ምዃኑ ንኣምን መሕወይ መንፈስ ቅዱስን ብህልውኑ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ ካብ ያዕቆብ ከም ዝዓቢ ንመለኮት ከምኡ ኣይኮነን ኣቦ ካብ ወልዲ ኣይዓብን ወልዲ እውን ካብ መንፈስ ቅዱስ ኣይዓብን መንፈስ ቅዱስ ድማ ካብ ወልዲ ኣይንእስን ወልዲ ድማ ካብ ኣቦ ኣይንእስን ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ ይስሐቅ ከዓ ንያዕቆብ ዝእዝዞ ንመለኮት ከምኡ ኣይኮነን ኣቦ ኣቦ ብምዃንን ወልዲ ኣይእዝዞን እዩ ወልድኻ ውሉድ ብምዃን ኣይዓብን እዩ መንፈስ ቅዱስን ማዕረ እዩ መለኮሲ ኣብ ወልዲ መንፈስ ቅዱስ ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይቅድሱ ኣብን ወልድን መንፈስ ቅዱስን ይሰምሩ ኣብን ወልድን መንፈስ ቅዱስን ይመኽሩ ኣብን ወልድን መንፈስ ቅዱስን ይነቡ ኣብን ወልድን መንፈስ ቅዱስን ይፍጽሙ ኣብን ወልድን መንፈስ ቅዱስን ይፈጥሩ ኣብን ወልድን መንፈስ ቅዱስን የሰናዱ ኣብን ወልድን መንፈስ ቅዱስን የጠቅሑ ኣብን ወልድን መንፈስ ቅዱስን ይልእኹ ኣብን ወልድን መንፈስ ቅዱስን የሰልጥኑ ኣብን ወልድን መንፈስ ቅዱስን ይምስክሩ ኣብን ወልድን መንፈስ ቅዱስን ይስሕቡ ኣብን ወልድን መንፈስ ቅዱስን የላምዱ ኣብን ወልድን መንፈስ ቅዱስን ይምዕዱ ኣብን ወልድን መንፈስ ቅዱስን የንጽኡ ኣብን ወልድን መንፈስ ቅዱስን የጽርዩ ኣብን ወልድን መንፈስ ቅዱስን ይቅድሱ ኣብን ወልድን መንፈስ ቅዱስን የጽንዑ ኣብን ወልድን መንፈስ ቅዱስን የጥብኡ ኣብን ወልድን መንፈስ ቅዱስን ይመሩ ኣብን ወልድን መንፈስ ቅዱስን ይኽልሉ ኣብን ወልድን መንፈስ ቅዱስን የልብሱ ኣብን ወልድን መንፈስ ቅዱስን የመጉሱ ኣብን ወልድን መንፈስ ቅዱስን ይነብሩ ኣብን ወልድን መንፈስ ቅዱስን ይፈርዱ ኣብን ወልድን መንፈስ ቅዱስን ይምርምሩ ብባህሪ ፍሉይን ባዕድን ከይኸውን ሓድነት ካብ ሰለስትነት ከይፈለና ከም ዝንኣምን ከምዚ እውን ንእመን ብኣካል ተሓወሰ ከይኸውን ከዓ ሰለስትነትን ሓድነትን ንፍለ ከም ኣብርሃምን ይስሐቅን ሰለስተ ማለት ናይ ኮና እንታይ ደኣ ሰለስተ ክነሱ ሓደ እዩ ከምቲ መጀመርታ ኩሉ ፍጥረት ኣዳም ሓደ እዩ እውን ኣይንበልን እንታይ ደኣ ሓደ ላዊ ክነሱ ሰለስተ እዩ ንሆ ኦክያት ኣይሁድን ውግያት እስማኤላውያንን ዘየሰውዕሉ ዕውራት ልቢ ስለ ዝኾኑ እግዚኣብሔር ሓደ ጋፅ ሓደ ኣካል እዩ ክብሉ ንሰምዖም ኣለና ንሕና ብዙሓት ኣማልኽትን እንሆ ብዙሓት ኣማልኽትን ብዙሓት ኣጋንንትን እዞም ድኹ ኣረማውያን ንሪኦም ኣለና ንሕና ግና ቅኑዕ መገዲ ንዝምሩ ንስዕብ ከምቲ ሃዋርያት ከም ዝናበሉ ዝመሃሩና ኣብ ፀሓይ እዩ ወልዲ ፀሓይ እዩ መንፈስ ቅዱስ እውን ፀሓይ እዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ ኣብ እሳት እዩ ወልዲ እሳት እዩ መንፈስ ቅዱስ እውን እሳት እዩ ኣብ ኣርያም ዝነብር ሓደ ናይ ህይወት እሳት እዩ
ኣብ ብርሃን ወጋሕታ እዩ ወልዱን ብርሃን ወጋሕታ እዩ መንፈስ ቅዱስን ብርሃን ወጋሕታ እዩ ብባና ብርሃኑ ጸልማት ዘርሓቐ ሓደ ብርሃን ወጋሕታ እዩ ኣብ ጉንዲ ወይኒ እዩ ወልዱን ጉንዲ ወይኒ እዩ መንፈስ ቅዱስን ጉንዲ ወይኒ እዩ ኩሉ ዓለም ብኡ ዝመቀለ ሓደ ወይኒ ህይወት እዩ ኣብ ሓሊብ እዩ ወልዲ ሓሊብ እዩ መንፈስ ቅዱስን ሓሊብ እዩ ሕዋስ ዘይብሉ ሓደ ሓሊብ እዩ ከምዚ ነኣምን ከምዚ ንእመን ጸሎተ ሃይማኖት እስከ ናብቲ ናይ ቅድም ነገር ንመለስ ንቅድስቲ ድንግል ድማ በቲ ንኩሉ መስተንክር ዝኾነ ናይ ፅንሳ ነገር ከምዚ እናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርስኺ ብዝሓደረ ገፅ ሓዊ እዩ ልብሲ ሓዊ እዩ ክዳነ ሓዊ እዩ ከመይ ከዘ እንደደኪ ንስኺ ንእሽቶ ኣካል ኢኺ እቲ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከተዘርግሐ ኣብ ጎንኺ ብሸነኽ የማን ዲ ወይስ ብሸነኽ ፀጋም ጎንኺ እዩ ንስኺ ንእሽቶ መርዓት ክነስኺ እቲ ብነበልባል ሓዊ ዝኸቦ ዘንፀባርቕ ጭርባው መንበርዳ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየ ምስግርድና ኣደ ምዃን ጽበት ከርሲ ምስፍሓት ብዘይሩካቤ ከም ነቢ ካብ ቃል ዝተረኸበ ፅንሲ ምስ ድንግልና ተዋህደ ሓሊብ እጹብ እዩ ነዚ ክሓስብ ከለኹ ሕሊናይ መዓሙቕ ባሕርታት ወድኺ ክሕምስ ይደሊ ማዕበላት መሰወር ወድኺ የጋፍዖ ከም ብሓድሽ ክሓስብ ከለኹ ድማ ሕሊናይ ተሰዊሩ ላዕሊ ክወፅእ ናይ ህያው ላዕሊ ክወፅእ እሞ ናይ ህያው መሰወር መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ተላዕለ ግና ይፈርህ እሞ ንዓይራት ክሳዕ መጠርብ ዕርቦም እኳ ኣይበፅሕን ነዚ ክሓስብ ከለኹ ሕሊናይ ኣብ መንኮም ነፋሳት ተፃዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ክነፍር ይደሊ ህልውና ፍጡራን ክርእን ዕምቀት ባሕርታት ክርክዕን ልዕልና ሰማይ ክፈልጥን ናይ ኩሉን ብኩሉን ይዘውር ናብ ኩሉን ብኩሉን ይዘውር ግናኸ ዓቕሚ ስኢኑ ናብቲ ናይ ቀደም ህልውን ይምለስ እምበኣር ልሳን ነቢያትን ሃዋርያትን መጠን ዕብየቱ ንምውዳስ ዘይኽእል ስለ ዝኾነ ዕብየቱ ኣይንመራመር ማዕሙቓቱ እውን ኣይንጠናቐቕ ዘይድፈር ግሩም እዩ ብኣና ግና ትሑቱ እዩ ዘይርከብ ልዑል እዩ ብኣግና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮን ዳሃሰስናዮን ምስኡ ከዓ በላዕናን ሰተናን ሕጂ እውን ከምዚ እናበልና ነመስግነካ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ተወልደ ጐይታ ይቀበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብዘይ መስቀል ተሰቕለ ኦ ጐይታ ይቀበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሊሰ ምስጋና ተስመዓደገ ኣብ የማናት ቦታ ተቐመጠ ኣብ ያማናት ንፈርድ ከም ብሓድሽ መጺኡ ኦ ጐይታ ይቀበለና ምስጋናና ምስጋናን ወልድ ምስጋናን መንፈስ ቅዱስ ይሁን ሎምን ኩሉ ሰዓት ዘለዓለም ዓለም አሜን አሜን ይሁን ይሁነና ቅዱስ ስሉስ እግዚአብሔር ይቀበለና ኦ ድንግል ዝብላዕ ዘፍረኽልና ዝስተወን ዘፈልፈልክልና ኦ ሕብስቲ ዝኻባኸ ዘተረኽበ ኣሚኖም ካብን ዝበልዑ ህይወትን መድሓን ዝህብን እዩ ኦ ሕብስቲ ዝኻባኸ ዘተረኽበ ብዘይ እምነት ካብን ዝበልዑ ዘይሕየኽ ጥንዐ እያለ ምን ኣድማስ እዩ ኦ ጽዋ ዝኻባኸ ዘተረኽበ ኣሚኖም ካብን ዝሰትዮ ጥበብ ዝገልፅን ህይወት ዝህብን እዩ ኦ ጽዋ ዝኻባኸ ዘተረኽበ ብዘይ እምነት ካብኡ ንዝሰትዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ዝውስኽን እዩ እምበር ሕጂ ምንታም ብምስጋና ንዓኻ ምስጋና ንመንግሥትኻ ምስጋና ንጹሕ ዕጣንን ዕርገልካ ኣለና እናበልና ተዘከረ Yahweh
ናይ ሃብተን ኩሉ ፍጹም ዕድልን ካብዩ ሰብ ኮነ ብዘይበይን ሓጢኣትካ ኩሉ ሕጊ ሰብ ፈጸመ ሕጊ ዕብራውያን ተማሃረ ብኢድ ዮሃንስ ተጠምቀ ኣብ በረኻ ተፈተነ ጠመን ጸመን ተኣምራት ገበረ በታ ነብሱ ንሞት ሓሊፉ ዝሃበላ ለይቲ ደቀ መዛሙርቱ ብየማንን ብጸጋምን ምሱ ከለዉ እቲ ፍጥረቱ ክርዳድ ዝኾነ ዘተሓዘ ይሁዳኻ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱ ናብ ሳልሳይ መዓልቲ ብስጋን ብነብስን ዓፅምን ደምን ከም ዝቐደም ዝነበሮ ኮይኑ ከምዚ ትንስ ንደቀ መዛሙርቱ ብዙሕ ትምህርቲ ኣመልከተ ናብ ሰማይ ናበቦ ቅንዒሎ ረኣየን ናይ ባህሪ ወላዲውን ማለደን ደቀ መዛሙርትኻ ካብ ኩሉ ክፉምን ትኽሕልዎም ሓደ ረሃበ ብሩኽ ክነሱ ባረኸ ቅዱስ ክነሱ ቀደሰ ንደቀ መዛሙርቱ ሃቦ መዝሕብስ እዚ መንታኻትኩም ንበጃ ኩሉ ዓለም ዝወሃብ እዩ እሞ ውሰዱ ብልዑ ድማ በሎ መዘጽዋዜ መንተኻትኩም ኩናት ዘፍስሶ ደመዩ ውሰዱ ስተይ ድማ በሎ ክትገብርዎ ከለኹም ተስካር ሞተይን ክትገብርዎ ተስካር ትንሣኤውን ከተዘንቱ ይኹን
በከማሚያ ዘንተ ጽውዓ እተወቀድስ ወመጡ ጎይታ ከምቲ ናይ ሽዑ ግዜ ነዚ ሕብስቲ ባርኽካ ቆሪስካና ጎይታ ከምቲ ናይ ሽዑ ግዜ ነዚ ጽዋ እዚ ባርኽካን ቀዲስካና ጎይታ ነዚ ናተይ ኣገልግሎት ድማ አንፀን ሕርን ስመረ ነዚ ምሳይ ምስጢር እዚ ዝራዱ ዘለዉ ካህናትን ዓይንዖምን ከምቲ ስጋኻ ዝገነዙ ዮሴፍ ኒቆዲሞስን ግበረና ነዞም ከም ስርዓት ኣገልግሎት ዘገልግሉ ዘለዉ ዲያቆናትካ ናብቲ ዝዓበየን ንሕና ዝበፃሕናዮ ካልኣይ ማዕርገ ሲመት ክህነት ኣብፀሓዮም ከም እስጢፋኖስ ከም ዘህልውና ስላሴ ብልዕልና ርዩ ርደት መንፈስ ቅዱስ ዘድነቐን ዘመስገነን ሙላት ጸጋን ጽድቅን ሞገስን ግበሮ ነዞም ኣብ ቅዱስ ቤተ ክርስቲያንካ ምስ ካህናትን ዲያቆናትን ዓበይትን ንኣሽቱን ዝተጋቡ ህዝብኻ ድማ ንምቕባል ምስጢርካ ኣብቅዕ መሓርዳ እምበር ኣይትፍረ ለእግዚአብሔር አምላክነ ኅብረተ መንፈስ ቅዱስ ዘናየ ከመ ይጸግወነ በከመ ሀሎ ካብኡን ዝቕበሉ ንኹሎም ናይ ዘላለም ህይወት ኮኖም ሓደ ጌርካ ኣቦም ሃበነ ንይበር በዘዚያከ መንፈስ መንፈስ ቅዱስ ወፈወሰነ በዝንቱ ከስሙ ለእግዚአብሔር
በስመ እግዚአብሔር በስመ እግዚአብሔር ወይትባረክ ስነ መንፈስ ቅዱስ ጸጋ መንፈስ ቅዱስ ላዕሌነ ንሁሉ ዝጀመረ ንሁሉ ዝፈፀመ ንሁሉ ዝሓዘ ንሁሉ ዝጨበጠ እዩ። ንዕኡ መላእኽትን ሊቃነ መላእኽትን ኣሕልቑን ስልጣናትን ኣጋእዝትን ሓይላትን ይሰግድሉ። ፀሓይን ወርሕን ከዋኽብትን ኩሎም ብሓድነት ይሰግድሉ። ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም። ንሱ ብኩሉ ሃብታም ክነሱ ካብ ኩሉ ገዛ ርሱ ኣድለየ። ንሓያል ወልዲ ፍቕሪ ካብ መንበሩ ሰሓቡ ክሳዕ ሞት ከኣብፅሖ ኣየን ዝስሕብዎ ብቐርኑ ዘይዋጋን ንዝሓድዎ ከዓ ክሳዱ ዘድንን ላሕሚ ከመይ ዝበለ እዩ። ኣየ ኣብ ቅድሚ መቐስቱ ዘይዛረብ በጊዕ ኣየ ኣብ ቅድሚቶም ዝወግዎ ብሰቃዩ ኣፉ ዘይከፈተ ዕጉስ ኣየ ዝሕብስቲ እዚ ዮሴፍ ዝተሻየጣ ኣብ ውሽጣውን ክቡር ዕንቁ ዝረኸበላ ካብ ሳጡን ዝወፀ እዩ። ኣየ ዝፅዋ እዚ ሰብ ካብ ዘይኣተዋ ኣደራጅ ዝወፀ እዩ። ኣነ ዝሕብስቲ እዚ ንዝተፈንየ ትእምርተ መስቀል ፍሉይን ባዕድና ኣይኮነን መልክዑን ጣዕሙ ልምላም እዩ ንሓደ እዩ። መለኮቱ ካብ ትስቢቱ ፍሉይን ባዕድን ከምዘይኮነ ከምኡ ድማ እዚ ትምህርቲ መስቀል እዚ ካብቲ ህብስቲ እዚ ፍሉይን ባዕድና ኣይኮነን ከምኡ ኸ ዕብየትካ ምስ ትሕትናና ምስ ዕብየትካ ሓደ ይኹን። ዓለም ንዝሓዝካ ንስኻ ካብ እግዚኣብሔር ዓለም እግዚአብሔር አምላክ ሰማያ
ስብሐት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ወኅድግ አበሳነ ወጌጋየነ ከመ ንሕነኒ ንኅድግ ዛብእሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በዓል ከሳሞት ነዚ ቃል እዚ ንስማዕ ከመይ ንኽሰስቡ ዝፈርደናቡ እንመሓርውን ብዩ ወልዲ ወልዲ ንምሕረትን ንፍርድን ካብ ሰማያ ሰማያት ከም ዝመፀ ካብኡኻ እዚ ሕብስቲ እዚ ከሳሲ ፈራዲ መሓርውን እዩ። ኣብዚ መሰንበዲ ቃል ነፍሲ ትፍራሕ ሕዋሳት ይርዓድ ናይ ውሽጢ መዓፁ ልቢ እውን ይሰበር። እንሆ እዚ መለኮታዊ ሕብስቲ እዚ ተፈቲቱሎ እንሆ እውን እዚ ውሃብ ሂወት ዝኾነ ፅዋ ተዳልዩሎ። ብቐዳምነት ርእስኹም መርምሩ ሰብነትኩምን አንጽሑነ ዝቕበል ከዓ ይምፃእ ንጹህ ዘይኮነ እንተሎ የልግስ ብሓጢኣት ዝወደቐ እንተሎ ድማ ዘይርሳዕ እሞ ይረስዕ። ነዚ ቁርባን እዚ ዘቃልል እንተሎ እውን ይከልከል እምበር ኣይቆም። እዚ ሕብስቲ እዚ ከምዚ ትርእይዎ ምድራዊ ሕብስቲ ኣይኮነን። እንታይ ዳ መለኮታዊ ሓዊ እዩ። እዚ ሕብስቲ እዚ ዝቕበል ከመይ ዝበለ ኣፍ እዩ። እዚ ሕብስቲ እዚ ዝሓየኸ ከመይ ዝበለ ኣስናን እዩ። እዚ ሕብስቲ እዚ ዝፀውር ከመይ ዝበለ ከርሲ እዩ እምበኣር ኦ ኣምላኽና ከም ምሕረትካ እምበር ከም በደልና በከመ ምሕረትከ አምላክነ ወበከመ አበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ ወያዕቆብ በከመ አበሳነ ሰራዊተ መላእክቲሁ ለመድኃኔዓለም ይቃወሞ ቅድሜሁ ለመድኃኔዓለም ሥጋሁ ወደሙ ቅድመ ገጹ ለመድኃኔዓለም ባሚነ ዚአሁ ለክርስቶስ ንገኒ
ለተቃወሙ ረሳክሙ ኦ ጎይታ ንዓኻ ንፈጣሪ ኩሉ ንዘይትረአ ኣምላኽ ሰብነትና ነግዛእ ኣለና ንኩሉ ተትሕት ንስኻ ኢኻ እሞ ናኻ ርእስና ነትሕት ኣለና ንኩሉ ተስግድ ንስኻ ኢኻ እሞ ናባኻ ንሰግድ ኣለና ንኩሉ ትገዝእ ንስኻ ስለ ዝኾንካ ንዓኻ ንግዛእ ኣለና ንኩሉ ዝተሰወረ ትገልጽ ነቲ ግሉጽካ ትስውር ኣብ ውሽጢ ንዝነበረ ተውፅእ ኣብ ምግዳም ዝነበረ ተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ ኣውያቶም ስማ ስግዱ ለእግዚአብሔር በፍርሃት ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ካንጻየ ናይ ሲኦል ኣብ ደጌታት ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ ኾይኑ ዝፈታሕካዮ ድማ ኣብ ሰማይ ዝተፈትሐ ኮይኑ ዝበልካዮ ንስኻ ኢኻ ሰብኡትና ንስምባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥን በደለኛ ብዝኾንኩ ብኣይ በቓል ባርያኻ ፍልጠት ብዘይፍልጠት እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣዝኒዕኻ ሓልዎም እንተማሕፀኖምን ካብኡ ከዓ ሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ በአብ ስሉስ ቅዱስ አብ ወልድ መንፈስ ቅዱስ ተፈትሑ ነፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ በቓል ባርያኻ ዝተፈትሑ ይኹኑ ማሕር በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተራቕ ሰውትና ንስምባሮትካ ንስሖም ተቐበል ናይ ዘለዓለም ሂወት ብርሃን ካብርሃሎም ሞጎይታ ኩሉ ሓጢኣቶም ሕደገሎም ንስኻለዋ መፍቀር ሰብ ኢኻ ሞ እግዚኣብሔር ኣምላኽና በዓል ብዙሕ ምሕረት መዓልትካ ዝረሓቕ ምሕረትካ ዝበዝሕ ዝሓደቕ ንዓይኒ ባርያኻ ሓጢኣተይ ስረየለይ ንኩሎም ሰውትና ንስትንባሮትካ በደልን መርገምን ኣድሕኖም ሞጎይታ ብንዛረቦን ንሰርሖን ንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ቅረበለና እግዚኣብሔር ኣምላኽና ንስኻለዋ መፍቀር ሰብ ኢኻ ሞ ጎይታ ዝተፈታሕና ነፃ ዝወፃእናን ግብረና ንኩሉ ህዝቢ ካብ ትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻ ፍትሓኒ ኦ ጎይታ ንርእሰ ሊቃና ጳጳሳት ኣቡነ አንጦንዮስ ዘክሮን ብፁዕ ጳጳስና ኣባ መቃርዮስን ኣባ ሽኖዳን ዘክሮም ኦ ጎይታና ንብዙሕ ዓመታትን ነዊሕ ዘመናትን ብጽድቅን ሰላምን ሓልወልና ጎይታ ንመፍቀር እግዚኣብሔር መራሕ ሃገርና ዘክሮ ጎይታ ንሃገርና ኤርትራ ዘክራ ጎይታ ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናት ኣናጉንስስ መዘምራን ዘመደናግል መነኮሳት ረዳን ጥዋል ዘይብለ ዘኽታማት ሰውትና ንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽናዓዮም ነብሳት ኣግበርቲከ ዋይማቲከ ግርማ ስላሴ ወልደ ዮሴፍ ገብረ ዮሐንስ በረከታ ወልደ ሩፋኤል ገብረ ትንሣኤ ወልደ ዮስታቴዎስ የማነ ብርሃን ገብረ እግዚአብሔር አብርሃም ወልደ አማኑኤል ሃና ማርያም አመተ ጽዮን ጽጌ ሃና ወለተ ስላሴ ወለተ ማርያም ብርሃነ መስቀል ወለተ ኪዳነ አስቴር ገነት መንግሥተ ሰማያት ዕርፈልና ኦ ጎይታ ብቑና ሃይማኖት ጸኒዖም ንዝሞቱ ቦታትናን ኣሕዋትናን ሓትናን ዘክር ነብሶም ምስ አብርሃምን ይስሐቅን ያዕቆብን አንብሮም ንዓና እውን ካብ ኩሉ በደልን መርገምን ካብ ክሕደትን ሓሲኻም ሓይለ ምጓዝን ኣድሕነና ብክሕደትን ርክሰትን ምስ ከዓትን ለወጥቲ ሃይማኖትን ምስ ኣረማውያን ካብ ምፅምባላት ሕነና ጎይታ ጥበብን ሓይልን ልብን ምስ ተባዕልን ኣእምሮን ሃበና ኩሉ ሳኸብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ዘለኣለም ፈፂምና ከም ንርሕቅ ግበረና ኦ ጎይታ ፈቃድካን ድሌትካን ኩሉ ሰዓት ክንፍጽም ሃበና ስምና እውን ምስ ኩሎም ቅዱሳን ሰማዕታት ኣብ መንግሥተ ሰማያት ኣብ መጽሓፈ ሕይወት ጸሓፈና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋና ስልጣንን ዘለካ ሎሙ ኩሉ ሰዓት ዘለዓለም ዓለም
كزنا بزتغير زلنا بزتغير قلب بزود الجزية بزحالة سقى بزود غدم بزنا طيب عين ما كانت ترني ناصر
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ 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 ክርስቶስ ለውስተ ንስሐ ሃሎክሙ አትቶ ርእሰክሙ እግዚአብሔር አምላኽና ንስሓን ዘለዎ ህዝብኻ ተመልከት ከመልዕትን ዕብየት ለውሃትካ ይቐረበለሎም ከም ብዝሕ ምሕረትካ እውን በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቐደመ ኣበሳኦም ብሰላም ይቕሪብካ ንነብሶም በጃኹኖም ናብ ቅድሲ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞጎስን ብምሕረቱን ውስን መንፈስ ቅዱስን ምስጋናን ጽንዓት ሙዘለካ ሎምን ኩሉ ሰዓን ዘላለም ዓለም አሜን። ተንሥኡ ለጸሎት ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ንዝቕበሉን ህይወትን መድሓኒትን ስረት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስረት ሓጢኣትን ዝውሃብ እዩ።
إذن يا أماني الأملاخنا نبحق سكون دومنيو آمين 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 كسعد حليت الصفات زيناي قويتانا نملخنا مدحينا يسوع كريستوس بخلطه وقندكن زخونت كاب قدسنا مريم نوصلوا مسملكوت حادث قبر سكون دومن كم زخون نعمن إيمان بزي متحواسن مدبلغن بزي مفلاين من لواتن بزي ممتنتنا وبيلاطوس بسناي مسكرነት ሰማይ ዝኮነ ምንታና ምንቲ ህይወት ኩልና ሕሊፉ ዝሃቦዩ አሜን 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 መለኮቱ ካብ ተስቢቱ ሓንቲ ሰዓት ከም ቅጥበት ዓይኒ ከም ዘይተፈልየ መን ካብኡ በእምነት ንዝቕበሉን ህይወትን ንመድሓኒትን ንሕድገት ሓጢኣትን ክኸውን ምንታና ሕሊፉ ሃቦ አሜን آمين آمين من ولدنا كويتانا نبلغنا مدحينا يسكر سسكون دومن كم زخونه نعو مسكانا كبرن سكرة زقبو مسلوا سماء وابو مسمحوي من فسكر سندوم كل سعن نزل عالم عالم آمين أو እግዚአብሔር አምላኬ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞይቱ እሞ በዚ ኩሉ ኣናሕስየለይ ሓጢኣተይ ኣናሕስየለይ እንሆ ኣብ ቀራንዮ ዝፈሰሰ ንጡህ ደም ወድኻ ምንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቑር ወድኻ ምእንቲ ኸስምረካ ኪናትን ሽንካርን ተቐቢል እዩ ምስ ደሓን ክውን ሰይጣን ኣብ ውሽጢ ልበይ ኣትዩ ብመንቱ ክወጊእኒ እሞ ኦ ጐይታ ንስቱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ክፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ ኦ ጐይታ ኢየሱስ ክርስቶስ ብሓጢኣት ኣብ ተጥዕን ሰብነተይ ክትሓድግ ዝግባእና ኣይኮንኩን ኣነ ኣብ ቅድሜኻ እውን ክሳሰየ እሞ ብኣርያኻን በምሳልካን ዝፈጠርካዮ ስጋይን ነፍሰይ ትእዛዝካ መባሳስሐ ገለሰናይ ግብሪ የብለይ እንተኾነ ንዓይ ብምፍጣርካ ምእንቲ መድሓነይ ሰብ ስለ ዝኾንክ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳዕሰይቲ መዓልቲ ትንሣእኻን ኦ ጐይታ ካብ ኩሉ በደልን መርገምን ካብ ኩሉ ርክሰትን ክተንጽሓኒ ልምነካን መሰለካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን መሓረኒ ደኣ ይቕረበለለይ ኦ ህይወት ዓለም ብኡስሬት ሓጢኣተይን ድሕነት ነፍሰይና ብኽልተ ወገን ድንግል ንዝኾነት ወላዲትካ ብና ዮሃንስ መጥመቅ ጸሎት ኩሎም ቅዱሳን መላእክትን ብኩሎም ሰናይ ተጋዳልትን ሰማዕታትን ጻድቃንን ክሳዕ ንዘለዓለመ ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዮሐንስ አፈወርቅ ክፍሊ 12 እቲ ዓብዪ ኣቦ ዮሐንስ አፈወርቂ ኣብቲ መበል 77 ክፍሊ ድርሳን ኣብ ትርጓሜ ቅዱስ ወንጌል ዮሐንስ ዳግም ከም ዝበለ ብድሕሪ እዚ ጐይታና ኢየሱስ ክርስቶስ ንደቂ መዛሙርቱ ኣብ ባሕሪ ጥብርያዳኖስ ተራእዮም ሕጂኸ ሪኢኻ ዶ ከምቲ ቅድሚ ትንሣኤ ኩሉ ሳዕ ምስኣቶም ዝነበረ ከም ዘይኮነ እንታይ ደኣ ኣጋምሸት ተራእዮም ካብኣቶም ከዓ ተሰወረ ብርሑቕ ድማ ተራእይዎ ብድሕሪ 8 መዓልቲ ከዓ ኣብ ልዕሊ ባሕሪ ክኸይድ
ብዘደንቕ ግብሪ ተረኣዮም በቲ ዘይልወፅ ስጋ ዝተገለጸሎም ጥራይ ዳኣ እምበር ክርእይዎ ወይስ ኣይከኣሉን። ከም ብሓድሽ ከዓ ኣብ ትርጓሜ መዝሙር 46 ናይ መርመራ ጽሑፍ መጽሓፍ ከም ዝበለ እግዚኣብሔር ብናይ ዓወት ድምፂ መለከት ዓረገ ደኣ እምበር ኣዕረግዎስ ኣይበለን። እንታይ ደኣ ባዕሉ ዓረገ ቅድሚኡ ዝኸይድ መራሒ መገዲ እውን ኣየድለየን። ንሱ በይኑ በታ መንገዲ እቲኣ ዓረገ። ኤልያስ በዚ መንገዲ እዚ ከም ክርስቶስ ክዓርግ ኣይከኣለን። ከመይ ንኤልያስ ህላዊኡ በዚ ፍሉይ መገዲ እዚ ከዕርጎ ኣይከኣለን። እንታይ ደኣ መላእኽቲ ናብ ዝተኣዘዝዎ ኣዕረግዎ። ዋሕድ እግዚኣብሔር ቃል ግና ጎይታ መላእኽቲ እዩ እሞ ብስልጣኑ ባዕሉ ዓረገ። ሉቃስ ወንጌላዊ ብዛዕባ ኣብ መጽሓፍ ቅዱስ ግብረ ሐዋርያት ናብ ሰማይ ክዓርግ ከሎ ደቂ መዛሙርቱ አንቃዕሮም ናብኡ ይጥምቱ ነበሩ። ኣዕረግዎ ወይ ጾርዎ ኣይበለን። ከመይሲ እቲ ዝዓረገሉ ቦታ ናቱ ናይ በይኑ እዩ። ሓማሚ ዝኾነ ግዙፍ ስጋት ተዋሂዱ ከሎ ቅድሚ ስቕለቱ ኣብ ልዕሊ ባሕሪ ክኸይድ ማይ እተጸሮ ወይ ጸሮ እኳ ስጋ ኣይተለወጠን እሞ ሎሚ ንንፋስ ሰንጢቑ ክዓርግ እንተ ተረኣየ ሓደ እኳ ብእኡ ኣይጠራጠር። መሊሱ እዚ ኣቦ ዝኾነ ዮሃንስ ኣፈወርቂ ኣብ ሳልሳይ ድርሳኑ ኣብ ትርጓሜ ቀዳማይ መልእኽቱ ጳውሎስ ናብ ሰብ ቆሮንጦስ ከም ዝበለ ጎይታ ሞተ ተቐብሮ እውን ኣብ መበል ሳልሳይ መዓልቲ እውን ተንስአ። ምእንቲ እዚ ድማ ንዮናስ ናቱ ምሳሌ ገበሮ ከምዚ እውን በለ ዮናስ ኣብ ክንዲ ኣብ ኣንበሪ 3 መዓልቲ 3 ለይትን ከም ዝነበረ ከምኡ ከዓ ወዲ ሰብ ክርስቶስ ኣብ ከርሲ ምድሪ 3 መዓልትን 3 ለይትን ክነብር ኣለዎ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። ማእከለ ዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጹብ ወመንክር ኪኑ ወአነ ወንትሙት ትግሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይእንዛይነሞ ቅዱሳነ ሰማይ ወንጌልናይ በስላሴ አንትሙ ዝክሮነ በጸሎትክሙ ተማርያም እሞ ተማይጸነነ ክርስቶስ በሥጋሁ ወደሙ አግር ዘራ ባይተገሪሃ እቅረብ ሕዝባ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ
ሳሊለነ ማርያም ወልድኪ ሳይወይህ ጸንዑ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ተስካሮሙ በሰላም ወበፍቅረ ኢየሱስ ክርስቶስ ስብሑ ወዘምሩ ቅዱስ ስጋ አበኒ ስተሪ በስባቲከ ወየውን እንተገብር ዘንዚያከ በጋር በንታምኖ እግዚአብሔር ወልድ መንግሥትከ ይትቀደስ እግዚኦ ስምከ በላዕሌነ እስራኤል አንተ እፎት ወለከ ስብሐት ለዓለም እኮት ወስቡ እስራኤል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ቅዱስ ቅዱስ ዘይምርመር ዘይኩነኒ ንሕይወት ኮነኒ ሃበነ
أو كبران تكرن أتكفار نقبل قدما بنتي زمرك فرابني بابنة عبوي لتوعكا مكساون تو سلزي أوغويتا سماونا يكدس نسرع يالن بسكون سبوري هامو نزل عالم عالم بسكانا نعهاي اسمع يا كوت وسبوه ولك سبحات العالم اسمع يا أنت كوت ولك سبحات العالم اسمع يا أنت كوت وسبوه ولك سبحات العالم اسمع يا كوت وسبوه لك سبحات العالم اسمع يا أنت كوت وسبوه ولك سبحات العالم اسمع يا كوت وسبوه ولك سبحات العالم ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኒ ንህይወት ኮነኒ ሃበኒ ኣብ ክብርኻ ምንቲ ቕረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍረሃበኒ ብእምነት ኣቦይ ለፅዋዓካ መንግሥትኻ እውን ይጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማያልኣን ኮት ወስቡህ ወለከ ስብሃት ለዓለም ዓለም እስመ ኃያል አንተ ኮት ወስቡህ ስብሃት ለዓለም እስመ ኃያል አንተ ኮት ወስቡህ ወለከ ስብሃት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሃት ለዓለም ዓለም እስመ ኃያል ኮት ወስቡህ ወለከ ስብሃት ለዓለም ዓለም ኃያል አንተ ኮት ወስቡህ ስብሃት ለዓለም
ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ቅዱስ ስሉስ ዘይምርመር ዘይኩነኔ ሕይወት ኮነ አክብርሃ ምንትኽረይ ናካፍራና ገወርክ ድማ ምንዲ ንዓኻፍ ነብር ዘስረካ ፍራለኒ ብእምነት ኣፎይ ለጽዋዕካ ንግሥኻ ወንጽውዕ ስለዚ ኦ ጐይታ ስምካ ባና ይቀድስ ንስኻ ሓያልን ምስጉንን ስጉን ኢኻ ንዘላለም ዓለም ምስጋና ንዓኻ ይኹን ማያል አንተ ኮት ወስቡህ ወለከ ስብሐት ለዓለመ እስመ ኃያል እኩት እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ለከ ስብሐት ለዓለመ ማያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል እኩት ወለከ ስብሐት ለዓለመ ቅዱስ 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 ስሉስ እስተ ሥጋ እንደምን በዘይኩነኔ ለሕይወት ኮንኔ አበኒ ኣብ ክብረኻ ምንትግርን ኣትካፍራንና ገብርኩ ድማ ምንቲ ንዓና ክትነብር ዘስመረካ ፍረ አበኒ በእምነት ኣቦይ ለጽዋዕካ መንግሥትኻ ወንትውእ ስለዚ ኦ ጐይታ ስምካ ቡና ይቀድስ ንስኻ ሓያልን ምስጉንን ዝውን እሞ ንዘላለም ዓለም ምስጋናና ሕዝባያን እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ
ለዓለመ እኮት ወለከ ስብሐት ለዓለመ እስመ ኃያል እኮት ወለከ ስብሐት ለዓለመ ያን አንተ እኮት ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ቅዱስ ቅዱስ ስጋ ደም ብዘይኩነኒ ንህይወት ኮነና ሃበኒ ኣብ ክብርኻ ምንትኽረ ናትካ ጥዋት እናገበርኩ ድማ ምንቲ ንዓኻ ክነብር ዘስምረካ ተረሃበኒ ብእምነት ኣቦይ ለፅዋዕካ ንስኻ እውን ንፅውን ስለዚ ኦ ጎይታ ስምካ ባና ይቀድስ ንስኻ ሓያልን ምስጉንን ጽቡቕን እሞ ንዘለዓለም ዓለም ምስጋና ንዓኻ ይሁን። እስመ ኃያል አንተ ለዓለመ ዓለም ሰብሖ ለእግዚአብሔር በቅዱሳኑ ሰብሖ በጽናዕሉ ሰብሖ በክሂሎቱ ሰብሖ በከመ በዛዕበዩ ሰብሖ በቃለ ቀን ሰብሖ በመዝሙር መሰንቆ ሰብሖ በከበሮ በትፍሲት ሰብሖ በአውታር ወበንዚራ ሰብሖ በጸናጽል ዘሰናይ ቃሉ ሰብሖ በጸናጽል በይባቤ ኩሉ ነፍሲ ሲሴቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነኩቶ ለእግዚአብሔር ቅዱሳት ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ እንዘ ንሴብሖ ለእግዚአብሔር አምላክነ ንጉሰይና አምላኸይ ልዕለ ብለካ ኣለኹ ኩሉ ዛዕነ ዘለዓለምን ኮነ ዘበሰማያት
ስጋሁ ቅዱስ ወደሙ ለክርስቶስ ኩሉ መዓልቲ ባርኸካ ንስምካ ምስጋና ቅርብ ኣለኹ ንዘለዓለም አባይ ምስጋና እግዚአብሔር ይዛረብ ሥጋ ዝለበሰ ሁሉ ድማን ቅዱስም የመስገን ዘላለም አለ ያዘጋብክሙ በደብረ ጽዮን ቅድስ ወበኢየሩሳሌም አጋዚት እንተበሰማያት ሕዝበ ክርስቲያን ከምዚ በዚያ መዓልቲ እዚያ ዘተጋባኹም ከምኡ ኣብ ቅድስ ደብረ ጽዮን ኣብታ ኣብ ሰማያት ዘላ ሓራት ተውፅእ ኢየሩሳሌም የጋብእኹም ከምዚ ናይ ማርያም ቃል ቅዳሴ ዝሰማዕኹም ከምኡ ከዓ ናይ ህፃናት ቃል ምስጋና ካብ ብዝሒ ጣዕሙ ዝተላዕለ ኣዕፅም ዝዘጥልን ማህሌት መላእኽቲ የስምዕኹም ነበልባል ሓዊ ዝኾነ ድንኳናት ኣብ ዘተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የትኹም ኣብኡ ስእሊ መልክዕ ገጹሎ ኣብኡ ንጹሕ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበቕቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለዎ የትኹም ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የትኹም ማሕበር ፍጹማን ደናግልን መነኮሳትን እዚ ኩሉ እውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነት ኣብ ዘለዎ የትኹም ንስኣቶም ድማ ታቦት ዘዶር ንሳው ንእግዝእትነ ማርያም እያ ንጽህና ሥጋ በይኑ ዘይኮነ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻን እግዚአብሔር ርእየምዎ ገጽ ብገጹን ተራእዮም እዮም እምበር ከስ ሞት ተልብስን ሲኦል ተወርስን ስለ ዝኾነት ብትዕቢትን ብጃህራን ኣይነጊጽ ስለዚ ከም ሃዋርያት ፍቕርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ዝሃቦም ጎይታና ማርያምሲ ማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ነሓስ ሕጂ ድማ
ጸጋን ዝህብ እግዚአብሔር አምላኽና አምላኽ ወይዜኒ ነሳሎ ለጸጋ በጸጋ እግዚአብሔር አምላኽ ድንግል ናብትን ኩሉ ዝዝክር ዘይርስዓ ዘክሪ ኦ ድንግል ነቲ ኻባኺ ኣብ ቤተልሔም ዝተወልዶ ምውላድን በጭርቕቲ ከም ዝተጠቕለለን ብእዋን ቁሪ እስትንፋስ ኣድግን ላሕምን ከም ዘማውእዎን ኣዘክሪ ኦ ድንግል ብዘመን ሄሮስ ካብ ሃገር ናብ ሃገር ምስኡ እናጐየኺ መሳኺ ዝተሰዶ ስደት ኣዘክሪ ኦ ድንግል ካብ ገጽኪ ናብ ገጽ ፍቑር ወድኺ ዝወሓዘ መሪ ንብዓት ኣዘክሪ ኦ ድንግል ጥሜትን ጽምእን መከራን ሓዘንን ምስኡ ዝበጽሓካ ዘክሪ ኣዘክሪ ድንግል ራብ ወጥማም እንዳርየ ወሃዘን ወኩሉ ዘበጽሓቲ ምስሌው የቅሬታ ዳ ዘክር እምበር ጥፋት ኣይኹን ምሕረት ዳ ዘክር እምበር መዓት ኣይኹን ንሓጣን ዳ ዘክሪ ንጻድቃን ኣይኮነን ንርሱሓት ዳ ዘክሪ ንጹሓት ኣይኮነን ሕጂ ድማ ንኣብን ወልድን መንፈስ ቅዱስ ንዘላለም ዓለም ነመስግኖም ወይዜነ ንሴብሖ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን በልዎ መላእክት ሰማይ በስጉ ዝበልዓና ደሙ ዝሰተና ጐይታ ምስኡ ኣብቲ ናይ ዕረፍቲ ቦታ ኣብ ጽርሐ ጽዮን ኣብቲ ንሱ ዘዳለወልና ክንነብር ዕድል ኩልና ይግበረልና እግዚአብሔር ኣምላኽና ሰላም ካብ ዝሓልና ንሃገርና ንህዝብና ንጎረባብትናን ሰላም ካብ ንድየትካ ናብ ርድ ዝሓለፈ መከራ ክሪልካ ጐይታ ሕጂ እውን ኩናት ንውህብ ህውከትን ከተህድኣልና ንፋስካ ንፋስ ሰላም ሰዲድካ ከም ግመ ክትወክድ ብትነይካ ለካ እሞ ንልምነካ ኣለና ንዝዓረፉ ነብሳት ኣቦታትና ናዲታትና ኣሕዋትና ንሓትና እምባረትካ ኩሎም ግርማ ስላሴ ወልደ ዮሴፍ ገብረ ዮሃንስ በረከት ኣብ ወልደ ሩፋኤል ገብረ ትንሳኤ ወልደ ዮስጣቴዎስ የማነ በርሃን ገብረ እግዚአብሔር አብርሃም ወልደ አማኑኤል ሃና ማርያም ዓመተ ጽዮን ጽግሃና ወለተ ስላሴ ወለተ ማርያም ብርሃነ መስቀል ወለተ ኪዳን አስቴር ነፍሲ ኩሎም ሰማዕታት ገነት መንግስተ ሰማይ ዓርፈናን ዝሓዘኑ መፀናንዑ መንፈስካ ስደለልና ዝሓመሙ ፈውሰልና ዝደኸሙ በርታዓልና ባሒሎም ዘለዉ ድማ ክበልና ተጨኒቖም ዘለዉ ድማ ርወሎም ጠምዮም ዘለዉ ኢልካይል በረኸት ዘርግሓሎም ቅዱስ እግዚአብሔር ኣምላኽና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ንሕደገልና ካብ ተዋድሕነና እምበራ ፈተና ይተትወና መንግስትን ሓይልን ግብርን ንዘለዓለም ናትካ ኢሞ ኣሜን ኣዴና ድንግል ማርያም ንናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕልናኺ ድንግል ኢኺ ምስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኺ ኸ ንስብርኽቲ ኢኺ ፍረ ማኅፀንኩም ርኺብ ኦ ምልዕተ ጸጋ እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ንሓድገና ናብ ፍትወ ኢየሱስ ክርስቶስ ምንታና ብሓር ዘመንልና ኣሜን
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒተ ክርስቶስ መድኃኒተ ክርስቶስ በስመ ቅዱስ ስምከ በንጹሕ ሕሊና በንጹሕ ኣብ ዙርያ መቅደስከ ንርከባ ኖና ንርከባ ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋ ነፍስ ድኅነት ሥጋ ነፍስ በዛ ኩሉ ዓለም መስዋዕተ ድኅነትና መስዋዕተ ድኅነትና ክርስቶስ ቃለ አምላክ በጌ ፋሲካና በጌ ፋሲካ ጎይታት ጎይታት ግን ክርስቶስ ፈጣሪ ክርስቶስ ፈጣሪ ምስጋና ይፋካ በሰማይ በምድር በሰማይ እምነትና ንጽና ባለፋሬዳላ መንፈስ ካብንላ ባርጉባኤና ባርጉባ ወሃቤ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ይረድአነ አምላክነ አምላክነ ወመድኃኒነ ይረድአነ አምላክነ አምላክነ ወመድኃኒነ አምላክነ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረድአነ አምላክነ አምላክነ
ይረዳነ አምላክነ አምላክነ ወመድኃኒነ አምላክነ አምላክ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነ አምላክ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረዳነ አምላክነ አምላክነ ወመድኃኒነ ይረዳነ አምላክነ አምላክነ ወመድኃኒነ አምላክነ አምላክ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነ አምላክ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ነመስግኖ ለአማኑኤል ንዝሞተና ጎይታ ነመስግኖ ለአማኑኤል ንዝሞተና ጎይታ እሞት ንሞት ሲሩና ንመወዳታ ብሞት ንሞት ሲሩና ንመወዳታ ብሞት ንሞት ሲሩና ንመወዳታ ብሞት ንሞት ሲሩና ንመወዳታ ነመስግኖ ለአማኑኤል ንዝሞተና ጎይታ ነመስግኖ ለአማኑኤል ንዝሞተና ጎይታ ብሞት ንሞት ሲሩና ብመወዳታ ብሞት ንሞት ሲሩና ብመወዳታ ብሞት ንሞት ሲሩና ብመወዳታ ብሞት ንሞት ሲሩና ብመወዳታ ነመስግኖ ለአማኑኤል ንዝሞተና ጎይታ ነመስግኖ ለአማኑኤል ንዝሞተና ጎይታ ብሞት ንሞት ሲሩና ብመወዳታ ብሞት ንሞት ሲሩና ብመወዳታ ብሞት ንሞት ሲሩና ብመወዳታ ብሞት ንሞት ሲሩና ብመወዳታ አዘክሪ አዘክሪ ንጎይታ ዓብሪ አዘክሪ ንሓጥኣን ኣይኮነን ጻድቃን አዘክሪ ድንግል አዘክሪ ንጎይታ ዓብሪ አዘክሪ ንሓጥኣን ኣይኮነን ጻድቃን አዘክሪ ድንግል አዘክሪ ንጎይታ ዓብሪ አዘክሪ ንሓጥኣን ኣይኮነን ጻድቃን አዘክሪ ድንግል አዘክሪ ንጎይታ ዓብሪ አዘክሪ ንሓጥኣን ኣይኮነን ጻድቃን ንዝወለድክዮ
አዘክሪ ቤተልሔም አዘክሪ ዘደቀስኪዮ አዘክሪ አመብማነብ አዘክሪ ንኃጥኣን ኣይኮነን ጻድቃን አዘክሪ ድንግል አዘክሪ ንጎይታ ሓብሪ አዘክሪ ንኃጥኣን ኣይኮነን ጻድቃን እቲ ጊዜ ቁሪ አዘክሪ ንዝገበርሎ አዘክሪ ናይ ላዕምናይ ዓድን አዘክሪ እስትንፋሶም ኩሉ አዘክሪ ንኃጥኣን ኣይኮነን ጻድቃን አዘክሪ ድንግል አዘክሪ ንጎይታ ሓብሪ አዘክሪ ንኃጥኣን ኣይኮነን ጻድቃን ዝተሰለጥክዮ አዘክሪ ኣብ በረኻ ግብፂ አዘክሪ ናቲ ቦታ ታሪ አዘክሪ ምስ ኩሉ ፀገምኪ አዘክሪ ንኃጥኣን ኣይኮነን ጻድቃን አዘክሪ ድንግል አዘክሪ ንጎይታ ሓብሪ አዘክሪ ንኃጥኣን ኣይኮነን ጻድቃን ኣብ መከራ ጎይታ አዘክሪ ዘሰስክዮ ንብዓት አዘክሪ ገነት ንኽንኣቱ አዘክሪ ንዓና ደቅሚ አዘክሪ ንኃጥኣን ኣይኮነን ጻድቃን አዘክሪ ድንግል አዘክሪ ንጎይታ ሓብሪ አዘክሪ ንኃጥኣን ኣይኮነን ጻድቃን አዘክሪ ድንግል አዘክሪ ንጎይታ ሓብሪ አዘክሪ ንኃጥኣን ኣይኮነን ጻድቃን ነፍሰይ ናብ ኣምላኽ ማጉባ አላወየንናባኻ ካብ ምቕማተይ ተንስየ ኣብ ቅድሚኻ ተደፊየ ኣምላኽ ኢቓሞ ኣምልኸካ ንጉስ ኢቓሞ እንድሰካ ነፍሰይ ናብ ኣምላኽ ማቁባ ኣዳወየንናባኻ ካብ ምቕማተይ ተንስየ ኣብ ቅድሚኻ ተደፊየ ኣምላኽ ኢቓሞ ኣምልኸካ ንጉስ ኢቓሞ እንግሰካ ነፍሰይ ናብ ኣምላኽ ማቁባ ኣዳወየንናባኻ ካብ ምቕማተይ ተንስየ ሚኻ ተደፊየ ኣምላኽ ኢቓሞ ኣምልኸካ ንጉስ ኢቓሞ እንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ቀኒኹም
አሜን። ልዑለ ባህሪ እግዚአብሔር አምላክና ስሙ ይክበር ይመስገን። ንሕዋትና መዘምራን ዝማሬ መላእክቲ የስማዕልና። አሜን። ዝማሬ መላእክቲ የስማዕልና። ኣሕዋትና መዘምራን ሰለስተ መዛሙር ክዝሙሩልና ጸኒሖም እታ ቀዳመይት መዝሙር ብግእዝ ይረዳአነ አምላክነ ወመድኃኒነ አምላክነሰ አምላክ አድኖ ስብሃት ለአብ ስብሃት ለወልድ ስብሃት ለመንፈስ ቅዱስ እያ ትብል። ትርጉሙ ከዓ አምላክናን መድኃኒናን ይረዳአና ወይ ድማ ረዳኢና እዩ። አምላክናሲ አምላክ ናይ ምድሓን አምላክ ናይ ምንጋፍ እዩ። ክብሪ ንእግዚአብሔር አብ ክብሪ ንእግዚአብሔር ወልድ ክብሪ ንእግዚአብሔር መንፈስ ቅዱስ ይኹን እያ ትብል። ምንጭ መዝሙርና ኣብ መዝሙር ዳዊት መበል 68 ካብ 19 ክሳብ 20 ቃል በቃል ኣቐባያ ተወሲዳ እታ ግእዝ ከም ደላ ታባ ክንረኽባ ኢና። ከምዚ ኻ ትብል እግዚአብሔር ይባረኽ ነኒ መዓልቲ ጾርና ይፀውር ኣሎ ንሱ ኣምላኽ ምድሓንና እዩ ኣምላኽ ሲ ንዓና ኣምላኽ ምንጋፍ እዩ ካብ ሞት ምውፃእ ድማ ናይ እግዚአብሔር ኣምላኽ እዩ እያ ትብል። እታ ካልእት ከዓ ብትግርኛ ነመስግኖ ንኣማኑኤል ንዝሞተልና ጎይታ ብሞቱ ንሞት ስዒሩልና ንመወዳእታ እያ ትብል። መወከሲ ጥቕስና ኣብ ሮሜ ምዕራፍ 6 ካብ 5 ክሳብ 9 ሞትና ንሞቱ መሲሉ ሕቡራቱ እንተኾናስ ከምኡ ከዓ ብትንሳኤኡ ክነሓብሮ ኢና። እቲ ዝሞተ ካብ ሓጢኣት ሓራ ወፂኡ እሞ እዚ ደጊም ንሓጢኣት ከይግዛእ እቲ ናይ ሓጢኣት ስጋ ምእንቲ ክጠፍእ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣሎና። እቲ ካብ ሙታት ዝተንስኤ ክርስቶስ መሊሱ ከም ዘይመውት ሞት እውን ኣብኡ ከም ዘይመልኽ ፈሊጥና ንሕና ምስ ክርስቶስ ካብ ሞትናስ ምስኡ ድማ ብሂወት ከም እንነብር ንኣምን ኣሎና እያ ትብል። እታ ሰልሲተ ከዓ ከምዚ ክንሰምዓ ፀናሕና ብትግርኛ ናይ ድንግል ማርያም ናይዚ ስደት ትምልከት ነቲ ስደት ኣዘክር እያ ትብል። መወከሲ ጥቕስና ኣብ ራእየ ዮሃንስ ምዕራፍ 12 ካብ 5 ክሳብ 6 ከምዚ ይብል ንሳ ንኩሎም ኣህዛብ ብበትሪ ሓፂን ክጓስዮም ዘለዎ ወዲ ተባዕታይ ወለደት እቲ ውሉዳ ከዓ ናብ ኣምላኽን ናብ ዝፋኑን ተመንጠለ እታ ሰበይቲ ድማ 1260 መዓልቲ ክምግብዋ ናብቲ ኣምላኽ ዘዳለወላ ቦታ ናብ በረኻ ሃደመት እያ ትብል። እዛ 1260 መዓልቲ ክንደይ ዓመት ወይ ክንደይ ወርሒ ምዃና ኣብ ገዛኹም ባዕልኩም ፍለጥዋ። ድንግል ማርያም ክንደይ ከም ተሰደደት ተሕብር እያ። ጽኒኢልኩም ስለ ዝሰማዕኩምና እግዚአብሔር ኣምላኽ ኣብቲ ገብርዎ ጸሎት ጽኒኢሉ ይስማዕኩም። ካብዚ ብምቕጻል ዕለታዊ ትምህርቲ በቦና ክወሃበና እዩ። ናብ በቦና ክሓልፈኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር አምላክ ከመይ ኣለኹም? ከመይ ኣለኹም? ደሓን ኣለኹም? አሜን። ስለ ኩሉ ልዑል እግዚአብሔር አምላኽና ስለ ዘይነገሩ ህበቱ ስለ ፍቕሩ ክብሪ ምስጋና ንዑ ይኹኖ። እግዚአብሔር አምላኽ ዕድመን ጥዕናን ሂብና ናይዛ ሰዓትን መዓልትን ሰባት ገይሩና ኣብዚ ሎማዓንቲ ቤተ ክርስቲያንና ኣብ ቅዳሴ ዝሰርዐቶም ንባባት እዚ ቅዳሴና እዚ ናይ ሎማዓንቲ ኣገልግሎትና ኣምልኾና ኣብ ምንታይ ዘማእኸለ እዩ ንእሽተይ ክንርኢና። ናይ ሎማዓንቲ ኣምልኾና ዘማእኸሎ መጀመርታ ሊቃውንቲ ብለይቲ መዝሙር ማህሌተ ጽጌ እውን ነይሩ እዩ። ኩሉ ክርስቶስ
سرعة سنبت كريستوس نعرفتي دخون سنبت الدليلنا له كريستوس عرفتي نعرفت زخون الناس سنبت الدليلنا له إذا سنبت إذا أجن أينيت سنبت يا نزي أخنا سؤال إجابير أملاخ دليلنا له نعرفتي سنبت الدليلنا له أبوهم أتوم حدة موجاسة أبوهم من قستي الدليلكم علومه أي تفرحوا إذا سنبت إذا من قست زي تغير زل علماويت سوني ربع عربي زي ما حنتي كل جزء صبغتن كل جزء قرمتن قدسن زخنت معالتي أب سماي اللاتكم كل سعرهم كل قياهم نزيئة كخون نزا سنبت زيئة نموراس نزا منقس زيئة نموراس يزبل نايلو معنتي ملأخت بيت كريستيان كريستوس سرعة سنبت كريستوس سرعة سنبت وتأقوان رفت كمان تفسح بولا أي سألاته وين سأجيو كان موسفرية سلامون تكاي لبسة كما أهالو أمقلو إذا حجز لنا يو وقتي بيت كريستياننا زمن سأجيات بلو إذا سنبت زيا حمشيتي سنبت ناي زمن سأجيا أبز سأجيزي حموش سنبتات يحلفنا لنا إذا حمشيتي سومن زيا كريستوس منجستي الدليلنا له كريستوس سنبت الدليلنا له نزا سنبت زي أخن أتوا فراخن فري بس سجيزي مسجاي مالت مفراي مالت كن عمبب كن فري نزا منقس زي أزخون فراخ هلونا نمنقس أملاخ بوقعات كنكون كم تقولوا قال كيلان أبتناي كداسي مودا تخن سمع زلنا سنحنايو أبتع عبودات سمايتات زاتوه أبتع سبقت وانجيل حواريات زلوه أبتع قدوسان زلوه بوتا اجزابير هملخ بوتا الدليلنا له نزيئة كنعي نزيئة كنسرح لو ما عنتي ميتكريستيانا نزيئة ما أخي لها مهرنا فرا انتاي فرا نفر لنا انتاي تزرينا كاب كل زي تقبلنا يزبله كاب أملاخ زي تقبل يبلنان زي تقبل زبله أخاب أملاخ فرخ فري أملاخ كسبينا أبجيزي عسيد أملاخ فرا دلينا بناخ مسيو كله خاب تقبلنا تدس معنا يو قال أملاخ كله فرفرينا دو أي فرنان كنحتتنا زي تقبلنا يو سجان دمن أب هيوتنا فرفريدو أي فرين أب قدم أملاخ كنقومنا كل زي تقبلنا يزبلا ما خليت يخون سأقا يخون حفتي يخون زي تقبلنا يزبلا كله فريخم دو قويتاي زبلنا كلهم من قست أملاخ زأتو خي مثلكم انتهي دا اتم زفريو قبرو قويتا زقبرو أيونتيوم كنعات أيونتيوم زي كنعات نمفل لا أيسقموكم ني مخنياتو اتي فرز بلا كله بفريقهم كتفلتوهم يخم فرا مفلتينا كريستيانينا كمنفس قدوس توليدنا إنا جن فرا منفس قدوس نفر لنا له بهوتنا إذا بيت كريستياننا كنر إلو ما عند لياتنا لله كابتي وانجيل قدم كنا ببينا مش عطوم ملقطات كنر يمينا نايلو ما عند وانجيل تنبلنا وانجيل أول لوقاس معرف 10 تخلته 20 ساب 30 ኢየሱስ ንደቀ መዛሙርቱ ከም ዝበሎም ካብ ምግቢ ህይወት ዓቢ ካብ ክዳን ሰብነት ዓቢ ካብ ምግቢ ህይወት ዓቢ ካብ ትበልዕዎን ትሰትይዎን ትጨነቁስ ብህይወትኩም ምጭናቕ ዓቢ ካብ ዝብላዕን ስተን ትጨነቁዎ
بهيوتكم تتشنقوا نيركم سي سناي نجري نيرو أملاخ أبي كأتي أبي سفر لكم أملاخ بالنسحة أنت تقربوه إذا سناي نجري زميل عن ستندا كلنا عواف كلنا رقابيت كلنا انسساتات يبقى العسات يالله سلازي تشنقوا نجر لا على نجر حسابه حواري باولس انتايلو أكلاوي من كساس نسجا نقرب نجر يتأكمي زي تأكم يكونن سجانا خنن كساس كلنا خنيات أملاك كنن كساس فتيرنا أب حدا عندي شوك هنا تأوتيلنا كم زموتنا هنا مرد ولا دكيسنا خلنا ونن كساسنا خنا سبنتنا خنيات خنن كساس أملاك فتيرنا سلازي اتسقاو من كساس يتأقمنا يو جن منفساوي من كساس كنن كساس منفساوي مبربار كن برابر قال أملاخ يمهرنا مخنياتو كابتي مقبن مستنسي هيوتكم تعبي يزبزلت وانجين كاب كدان سبنتكم عبي كاب بخدان تشنقوها بسبنتكم سبنتكم نايبع الخبر الله كاب كله جن هيوت تعبي كاب كله جن نفسنا تعبي سلازو كله ببع بيتون ببواقون فلتوه منقس السمايات سين تايت مسلي له خمتي حفتم زلو حفتي شيطو كله حانت عنكو عديقو انتاي سلازو خنتي ازيا سلا تقدسو حجي منقس تأملاخ كاب كله زعابيه قدلي زعابيه واقا كن كفللا يجبئنا أيو يبلا الله قويتنا يسوع كريستوس نيوتكم بتبلعوا نسبناتكم بتخدنوا عيشانقوا قبلكم اللهم كواخاتهم ما استبلوا أملاخ يقلبوا منبر أيزروا عسلوا خدان ويقفوا معكن ويقفوا يقولوا من كابعوا سنسخاتكم قدا كم يعزيكم زي تبلصوا كابخاتكم كتجنقوا أب أمة حنت أمت كوسخ زغل من الله إذا قليل نجار مقبار كابزي تقولون من تايدا بخالق تشنقوا عن باباتات مرور كما يلوم كم زعبيو أستبلوا أي سعروا أي فتلوا انتوانا بلوكم اللهم سلامون وكا بتقولوا خبروا من قستو حدا خبأتهم أي تخدنن أملاخ نزي لومي زولو صباح جنا نابطون زدربة سعر مرور كم زي جيرو زخد نخاب كونس أنتم قولوا لأمنات نعخاتكم قدا كمي أبزي حوزي كدناكم نسخاتكم كا انتاي كنبلعنا انتاي كنستينا لكم أيتشأنكم انتاي لا منقستن صدقن دليو إذا كله أحزاب عالمي دليوم مهمو نعخاتكم قنا إذا كله خمزة ليكم سمعوا أبوهم يفلتيو كم تنحنا نهز أنا دكنا كم تعدي نهز عن ودانتاي كم زليو تفلت سمعوا أبوهم سبزعبا مقبل مسن تشنا أوزلهم سيفلتيو نسخاتكم ناي سماي قد حسبوا بزعبا مقبل مستن كتحسبوا جيزيوهم هيتك أصلوا مخنياتو أملاخ بجيزيخ حتى ناي جيزيوهم كنتاي فري مخنياتو أبتي مسلاتات درأنا نريز غننا بتنزح على فسنابتي تي ساعات نجوز مسألة أفادوس مسألة مشيت مسألة خندي ساعات سريحهم ما يكونه أبتي زاتهم مسرحسي انتهي فريقهم فري أملاخ زدلي موالنا بيت كريستيان سلز تملالسنا خندي ساعات بيت كريستيان تملالسكم يلوم كم بساعات دوم زخفلنا قويتا كومو يكوننا كفافلو انتهي لا بفرا انتهي فرا نفري علنا ازي زمن اسقي فرينا كنسبسب اب املاخ انتهي اكيبنا زغلو من ملاسنا انتهي فرا نفر لنا يلنا تسبساب كنقبري ازي زمن ازي ناي تسبسابي
ኣዴና ቅድስት ድንግል ማርያም ጽጌ ጎይታና ኢየሱስ ክርስቶስ ፈሪያ ንዓ ጥራሕ ብምዝካር ኣይኮነን ቅዱሳን እንታይ እዮም ዝደልዩና ዘሎ ሐዋርያ ጳውሎስ እንታይ ይደልየና ኣሎ ብዚ ምዕራፍ እዚ ተሪእናዮ ነቶም ቆሎሴ ዝበሎም እንታይ ክፈሪ ይደልይዎም ዘሎ ቆሎሴ 1 ብዛዕባ ታብ ክርስቶስ ኢየሱስ ዘላትኩም እምነት ንኩሎም ኣመንቲ ዘለኩም ፍቕሪ ምስ ሰማዕና ኩሉ ሳዕ ምእንታኹም እናጸለና ንኣምላኽ ኣቦ ጎይታና ኢየሱስ ክርስቶስ ነመስግኖ እቲ ቃል ሓቂ ዝኾነ ወንጌል ቅድም ናባኻትኩም ምስ መጸ ብዛዕባ እቲ ንሱ ዝህቦ ተስፋ ሰሚዕኹም ነርኩም ስለዚ እምነትኩምን ፍቕርኹምን ኣብቲ ኣብ ሰማይ ተዓቕለልኩም ዘሎ ተስፋ ዝተመስረተ እዩ ከምቲ ወንጌል ካብታ ጸጋ ኣምላኽ ዝሰማዕኹሙላ ሓቀኛ ምዃና ብኩሉ ወገና ዘረጋገጽኩሙላ መዓልቲ ጀሚሩ ኣባኻትኩም ዝፈረዮን ዝተዘርግሖን ካብኡ ኸዓ ኣብ ኩሉ ዓለም ዝፈርን ዝዝርጋሕን ዘሎ ነዚ ምስጋና ጸሎትና ኸዓ እዚ እዩ ኩሉ ግዜ ክትፈርዩን ክትዝርግሑን ስለዚ እውን ንሕና ካብታ እዚ ቅዱስ ዜና ዝሰማዕናላ ብኩሉ መንፈሳዊ ጥበብ ርድኢት ፍቓድ ኣምላኽ እንታይ ከም ዝኾነ እትግንዘብሉ ሙሉእ ፍልጠት ምእንቲ ክህልወኩም እናለመና ናብ ኣምላኽ ሰሊኹም ንጽልለና ቅዱሳን ኣዴና ቅድስት ድንግል ማርያም ዝብላዕን ዝስተን ኣፍርያተልና ፈርያ ሕጂ ንሕናኸ እንታይ ፈረና ኣምላኽ ካባና ፍረ ደልዩ ክመጽ እዩ ክኩሕኩሕና እዩ ምክንያቱ ፍረ ናትና ኣይኮነን ንሕና ልኡኻት ኢና ኩሉ ፍረ ኩሉ ዓስቢ ናይ ቤተ ክርስቲያን ንጎይታ እዩ ንሕና ናይ ጎይታ ባሮት ኢና ክእክብ ክመጽ እዩ እቲ ዋና ክእክብ ምስ መጸ እቶም ቅዱሳን ስለና ይጽልዩ ኣለዉ እንታይ ኮይንና ክንጸንሕ ብሰናይ ግብሪ ዘበለ ኩሉ ፍረ እናፈረኹም ብፍልጠት ኣምላኽ እናዓበኹም ምክንያቱ ፍልጠት ኣምላኽ እንተዘይብልና ክንፈሪ ንኽእል ኢና ዝኾነ ፖለቲከኛ መጺኡ ፋሕ ከብለና ኽእል ኢሎ መዓልቲ ምክንያቱ እቲ ቃል ኣምላኽ ኣባና ስለ ዘይፈረየ እቲ ቃል ኣምላኽ ኣባና እንተዝፈሪ ኣሽንኳይ ቃል ኣምላኽ ዘይፈልጥ ሰብ መጺ ክበታትነና እቲ ቃል ኣምላኽ ዝፈልጥ ወላ ካብ ሰማይ እውን መልኣኽ እንተመጸኩም ካብዚ ንሕና ዝተማሃርናኩም ዝተፈልየ ወንጌል ዝሰበኸኩም እንተሎ ንሱ ርጉም ይኹን ኢሉ ሐዋርያ ጳውሎስ ምክንያቱ እቲ ወንጌል እቲ ንዕኡ ዝሞቱን ብእኡ ዝነበሩን እዚ ሓቀኛ ወንጌል ዘለዓለም ዘይቅየር ወንጌል ክርስቶስ እዩ እዚ ፍልጠት እዚ ኣባና ኩሉ እዮም ኣዴና ቅድስት ድንግል ማርያምን ኩሎም ቅዱሳንን ዝጽልዩልና ዘሎ ይጽልዩልና ኣለዉ ኣባና ፍረ ክንፈሪ ጎይታይ ዝብሉ ኩሎም መንግስቲ ኣምላኽ ይወርስሉ ታይዳ ብፍሬኦም ከተለልይዎም ኢኹም ብሃይማኖቶም ኣይበለም ብፍሬኦም ፍረ ካባና ኣምላኽ ዝጽበ ፍረ ክህልወና ኸዓ ፍልጠት ኣምላኽ ኢና ፍረ ዘብፅሐና ምክንያቱ እቲ ዝተዘርአ እንተብቂልና ጥራሕ ዘይተዘርአ ካልእ ሰብ ዝዘርኦ ነበቆል ኣለና ተኾይና እዚ ኣይኮነን ኣምላኽ ከነበቆልን ከነፍርን ደሊና ደሎ እቲ ሓቀኛ ጓሳ ክርስቶስን ሐዋርያትን ዝዘርእዎ ሓቀኛ ወንጌል ካልእ ወንጌል ኣይኮነን እቲ ሓቀኛ ዝተዘርአ ወንጌል መሚኹም መታን ክትፈልጡሲ እዚ የድጽል ዘለኹ ኢሉ ሐዋርያ ጳውሎስ ምክንያቱ ከምቲ ንሰብኣ ገላትያ ፍረ መንፈስ ቅዱስን ፍረ ሓጢአትን በበይኑ ምዃኑ ምክንያቱ ካብ ዝተምሃርኩምሉ ወንጌልሲ እንተኣዋንኩም ከምዚ ዘበልኩምሲ ገሪምኒ ኢሎም ሐዋርያ ጳውሎስ ሕጂ ኸዓ ንሕና ካብቲ ዝተምሃረና ወንጌል ዘቢልና ኺንህሉ ኣብቲ ክርስቶስን ናቱ ተለኣኽትን ዝዘርእዎ ዘርኢ ጥራሕ ክንቅበል ቅዱሳት መሬት ኮይና
نتي قدوس زرئي خنقبل فلتت أملاخ نعبكم نعو زبكع هيوت أننا نبركم نقويتا بكل ما أنت تحقسوا نسأل لنا عبي تعجزن صنعتن بتخبر حيلو رقيبكم بكل حيلي ما أنت تبرتعوا زبرتع حيل ذهب زصنع قال أملاخ طرح قال أملاخ أوشنا تدري تزرع مسألة سنيات كانوا واقعون خلينا نهت قويتنا يسوع كريستوس بتسنايك الجريو نتسألة سنيات فتنة زمت السعيرو سلازي انتي تسعينكم اللهم قال أملاخ تسعينكم كم عدك منفس قدس تعطيكم اللهم دو كتوا قولوا تقولوا من منفس وجئ مالتي هوريا باولوس كوميل كل منفس عدك عطقوا كل عدك تحت بكل وجن زمتكم زبلة هوريا يعقوب كا أفتناون فريو يزبزل هوريا باولوس ولا أفتنا فريو أفتناون يفريو قصر خلته عواتي ببين زوغنا فتنا خبصحكم كله نخلهم حاجوس كسروا معناته حاجوس حدا خبت فري منفس قدسي اب غلاطيا حوالي باولوس فري منفس قدس حاجوس فغري تحتنا لغسي اذا كله فري منفس قدسي اذا ابانا ببن اشتي عبي قالو انت خينو اتززرا زلو يفرر له مالتي حواري يعقوب جن فلي زبالة لو ما عنتي أبي يعقوب معرف حدا فقد خلتن تايد بلو ببين زخنا فتنا خبص حكم كله نخلو خم حاجوستو أسعروا مو بوخا أفري بفتنا غير كخافر له أفتنا بزح فرخ فريد خليهم كمي بأمناتكم كتفتنوا كلكم صنعات يزفريلكم صنعات صنعتكم كلها خابز زعب سجان تهلو فتناسي صنعات هيبكا خيب أب عالم كصنع سب مخان مالت خابز زعب سجايلن سلازي فتنا صبوا أيكونن شجر كمساك خلو صبوا أيكونن جن أملاخ نتشجر كان نصبوا غيره نصبوا كغيره نتسبات نخفوا خايلهم كل خفوا نجار برسها زخعوح مع نجارات أملاح جن نصنعات كاغورو أملاح نحق النت كان نصنعات كان كله فرا منفس قدوس كيرو كم مسواتي كم ناب إجابير أملاح زقربة إجابير أملاح يقبله كمي أمناتكم كتفتون كلكم صنعاتي زفريلكم جنا حنت نجاركوا خيقولكم في الصمات ملاءة من تخونوا كتكونوا بتعجزتي كساب مودة تصنعوا صنعاتكم تعجزتكم كي تودوا بفرحات ناب إجابير أملاح وإجابير أملاح بتعجزتي أمبرني ناتو تعجز زي يقولوا أموداتو بأس خون بأس مسكونة خا بسجان تميتنا خا بهوتنا خنفريلو زقبئنا جيزي كي تتقمنا له زمننا حليف مالك سلازي تعجزتجن ننسح زخون عد مهبكا تعجزتجن مسك جابير أملاخ كتسن حلو تخيل جيزي يوسخكا حال خبخاتكم تباب زقولون تولو نتنسخا خمزي إخا كي بلا نخلو بلكس زهب أملاخ يلمنو نسوق هو إيو اتزلمن جنا حيتت أرى بإمنات يلمن أموداتا كريستوس صحيو يبن حارب أولوس كريستوس صحيو صحي
ፀሓይ ምስ ወፀ ፀሓይ ትወፅእ እሞ እቲ ሳዕሪ ይነቅፅ ክርስቶስ ምስ መፀ ሳዕሪ ዘበለ ኩሉ ክነቅፅ እዩ ሳዕሪ ዋጋ የብሉን ክነቅፅ እዩ እቲ ፍረ ግን ክእከብ እዩ እቲ ሳዕሪ ነቲ ሳዕሪ ተንቅፆ እቲ ዕምባባ ከዓ ይረግፍ ደመት ትርኢቱ ድማ ይጠፍእ ከምኡውን እቲ ሃብታም ዋኒን ንብረቱ ክገብር ከሎ እዩ ዝጠፍእ ናይ ዓለም ጥራሕ ሓሳብ ዘለዎ ሃብታም ንብሎ ኢልዎ ዘሎ ብዛሃዋርያ ያዕቆብ ናይ ዓለም ጥራሕ ዝሓስብ ኣብ ሰማይ ሃፍቲ ዘየቐመጠ ኩሉ ሃፍቱ ኣብ መሬት ጥራሕ ዘቕምጦ ኣብ ሰማይ ቁርብ እዚአን ንሰማይ ክኾናን ኢሉ ካብቲ ሃፍቱ ኣቐምጥ ኣቢሉ ንሰማይ ገጹ ዘየቐመጠ ዘበለ እዚ እቲ ፀሓይ ምስ መፀት ከምቲ ዝሓረር ዕምባባን ሳዕርን ከምኡ ክሓረር እዩ እቲ ኣብ ግዜ ፈተና ዝዕገስ ሰብኣይ ግና ብፁዕ እዩ ከመይ ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ እዚ ኣኽሊል ህይወት እዚኣ ከምቲ መጀመርታ ዝጠቐስናያ ኣምላኽ ኣብ ሰማይ ኣዳሊልና ዘሎ መንግስቲ እያ እዚ ኣኽሊል ህይወት እዚኣ ዘለዓለማዊት ዝኾነት ሰንበት እያ እቲ ጻድቕ ከምቲ ዘማርያ ዳዊት ኣብ ምዕራፍ 1 ኣብቲ መዝሙርና ዳዊት ስብከት ዲያቆናትና ብዜማ ገይሮም ዘዘይሙልና እቲ ጻድቕ ንሱ ከምታ ፍሬኣ በቢግዚኣ እትህብ ቆጽላኻ ዘይረግፍ ኣብ ወሰን ወሓዚ ማይ ዝተተኽለት ኦም እዩ እቲ ጻድቕ ከምታ ፍሬኣ በቢግዚኣ እትህብ ጻድቕ ኩሉ ግዜ ንኣምላኽ በቢግዚኡ እዩ ፍረ ዝህብ በቢግዚኡ ኩሉ ግዜ በቢግዚኡ ማለት ብተደጋጋሚ ኩሉ ግዜ ኣምላኽ ኣብ ዝፀውዖ ፍረ ክፈሪ ይጸንሕ ቆጽላ ከዓ ዘይረግፍ ኣብ ወሰን ወሓዚ ማይ ዝተተኽለት ኦም እዩ ከምዚ ድበልናዮ እቲ ወሰን ወሓዚ ማይ ንሱ እቲ ቃል ኣምላኽ እዩ ኣብ ጥቓ ቃል ኣምላኽ ዝነብር ሰብ ነቲ ቃል ኣምላኽ ከዓ ናብ ውሽጡ ዝስሕቦ ሰብ ኩሉ ግዜ ፍረ ይፈሪ ከቕርባ ወረዳ ኩላ ኸነንብባ እታ መዝሙር ዳዊት ብዛዕባ እቲ ጻድቕ እያ ትነግረና ዘላ ካብ ቁፅሪ 1 ኸነንብባ መታ ብምኽሪ ረሲኣን ዘይመላለስ ኣብ መንገዲ ሓጥኣን ዘይቀውም ኣብ መንበር መላገጽቲ ከዓ ዘይቅመጥ ብሕጊ እግዚኣብሔር ዝፍሳሕ ነቲ ሕጉ ለይትን መዓልትን ዝመራመሮ ሰብ ብፁዕ እዩ ንሱ ከዓ ከምታ ኣብ ወሰን ወሓዚ ማይ ዝተተኽለት ኦም ይኸውን ኣምላኽ ከምዚ ክንከውን እዩ ዝደልየና ዘሎ ኣብ መንበር መላገጽቲ ከይንቕመጥ ምስ መላገጽቲ ሰባት እናሞቱ ከለዉ ዝስሕቁን ሰባት እናተሳቀዩ ከለዉ ዘላግጹን ኣብኡ ገጽኩም ከይትቕመጡ እንታይ ደኣ ምስቶም ዝድንግጹ ምስቶም ዘፍቅሩ ምስኦም ኩኑ ሰናይ ፍረፍረ እዩ ዝብለና ዘሎ ኣምላኽ እዚ ሰንበት እዚ ፍረ ንኣምላኽ እንታይ ንፈሪ ኣለና ንምርምረሉ ሰንበት ጌርያ ቤተ ክርስቲያንና ኣቐሚጣትልና ዘላ ኣብ ሰማይ መንግስቲ ኣዳሊልና ኣሎ ኣቦኹም ኣብ ሰማይ መንግስቲ ዳሊልኩም ኣሎ ነጋውስ ክትኮኑ ኢኹም ደቂ ነገስታት ክትኮኑ ኢኹም ከምቲ ኣዴና ቅድስት ድንግል ማርያም ብመከራ ሓሊፋ ንግስቲ ንብላ ዘንገሳ ክርስቶስ ከምኡ ከዓ ንስኻትኩም ክትነግሱ ኢኹም ኩልኩም ደቂ ጎይታ ዘበልኩም ኩልኩም ክትነግሱ ኢኹም እዩ ዝብለና ቃል ኣምላኽ እዚ ዘይጥለም ቃል እዩ ኩሉ መጽሓፍ ቅዱስ ዝተጠቕሰ ዘበለ ኣምላኽ ኩሉ ክፍጽሞ እዩ ኣብ መጽሓፍ ቅዱስ ዘንበብኩሞ ዘበለ ኩሉ ፕሮሚስ ኣምላኽ ክፍጽሞ እዩ ብግዚኡ ግን ንዕኡ እንተነበርና ብኡ እንተተመላለስና እሞ ስለ ቃሉ እግዚኣብሔር ኣምላኽ ዝተመስገነ ይኹን ወስብሐት ለእግዚአብሔር
እንታይ ከመይ ሓዲርኩም መይ ቀኒኹም እግዚአብሔር አምላኽና ዝተመስገነ ይኹን ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣ እንዳሃበና ነታ ዝሃበና ሰዓትን መዓልትን ድማ በቲ ዝገበረልና ከነመስግኖ ብእንደልዮ ክንልምኖ ብዝኣበስናዮ ድማ ኣምላኽና መሓረና ይቕረበለና ክንብሎ ናብቲ መሓረ ኣምላኽ ናብቲ ናይ ምሕረት ቤቱ ዝኣኸኸበና ክብርን ምስጋናን ንዑ ይኹን። እቶም ኩልኹም ከም ወትሩ ካብ ለይቲ ክሳዕ እዛ ሰዓት እዚኣ ምሳና ብመራኸቢ ብዝሃን ዘለኹም ኣቦታት ኣዴታት ኣሕዋት ኣሓት ኣብዘ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣሕዋትናን ደቀናን መዘምራን ድማ ዝማሬ መላእኽቲ የስማዓልና ኩሉ ግዜ ድማ ክዝምርሉ የንብርኩም። ኣቦና ኣቦይ ቀሺ ዮሃንስ ቃለ ሕይወት የስማዓልና ክንፈሪ ከም ዘሎና እንተፈሪና ድማ ምስ ሰማያዊ ኣምላኽና ክነግስ ምዃንና እቲ ዝረአና ዘሎ ቃል እንተነቢርናሉ ኣብ ቅድሚ ኣምላኽ ድማ ከኽብረና ምዃኑ እሞ ነቲ ዝረአና ዘሎ ቃል ክንፈርየሉ እዚ ቅንያት እዚ ድማ ናይ ፍርያት ቅነ ኢሉ ክመረና ፀኒሑ እሞ ከም ቃሉ ክንነብር እግዚኣብሔር ይሓግዘና። ለመዓልቲ ናይ መወዳእታ ናይ ዘመነ ጽጌ ሰንበት እያ። ለይቲ ምናልባት ደንጊኹም መጺኹም እምበር በቦና በቤ መርጌታ ተመሪሕና ኩልና ተፈጸመናሁ ዘመነ ጽጌ። ዘመነ ጽጌስ ለመዓልቲ መወዳእታ ሰንበት ተፈጺሙ ስጋብ ዓርቢ ጾሚ ማለት እቶም ፀውም ዘለና ቀዳም ድማ ቁስቋም ኣውደ ዓመት እዩ ማለት እዩ። ብሰናብቲ ግን ለመዓልቲ ሰንበት መወዳእታ ናይ ዘመነ ጽጌያ እሞ ፈሪና ኣለኹም ከውን እግዚኣብሔር ንኹልና ይሓግዘና። ንዝመፅእ ዓመት ድማ ኣምላኽና ብሰላም ብጥዕና ሓልዩ ብኸምዚ ኣብ ቤቱ ክንእከብ እግዚአብሔር ናይ ዝመፅእ ዓመት ዘሎ ሰባት ይግበረና። ዝሓመሙ መወዳእታ ከምቲ ልሙድ ጸሎት ክንገብረሎም ኢና። ሓደ ስድራ ቤት እንታይ ከነምፅእ ኢሎም ገሾም ነይሮም ደው ኢሎምለይ ድሓን ኩሉሎ ኢለዮም ግን ሓደ ዝረሳዕዎ ዘኻኺሮምኒ ደቀ መዛሙርቶም ነበይ መርጌታ ይበዝሑ ኣለዉ እሞ ጸናጽል ድማ ይውሕደኩም ኣሎ መስለኒ ኢሎምኒ እዋ ሓቅኻትኩም ወ ኢለዮም 7 ጸናጽል ድማ ሕጆም መፅኦም እሞ እግዚኣብሔር ኣምላኽና ምስጋና ይብፅሓዮ። ድሓር ኣላግብ ኣቢሎም ምናልባት ዝጎደለ እስኻ ዘይረኣኻዮስ ኣቦሽ ተስፎም ዝረኣዮ ከይህሉስ ሕተትዎ ኢሎምኒ ድሓር ኣነ ድማ ስሒቐ እንታይ ኾንካ ርአ ትስሕቕ ኢሎምኒ ነቦሽ ተስፎም እንታይ ከነምፅእ ናይ ቤተ ክርስቲያን እንተኢልኩም መሲ ጨወበርበረ ይኽብለኩም ድሓን ስኢልኩም ጥራሕ ምፁ ኢለዮ እሞ እግዚኣብሔር ኣምላኽና ተመስገነ ይኹን። ኩሉ ህያብኩም ኣብ ዓንዲ ወርቂ ዝሓፈልኩም ንፅድቂ ንመንግስተ ሰማይ ገጽ መርኣየ ኣምላኽ እግበረልኩም። ሃራይ ሓውና ደተረ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓፂና። ሰላም ከመይ ቀኒኹም? ሽም እግዚአብሔር ተመስገን ይኹን። ዝሓለፈ ሰሙን ከም ትፈልጥዎ ሓውና ዮሴፍ ባይሩ ወደን ደይ ርብቃ ዓሪፉ ብዙሓት ኣብዚ ቤተ ክርስቲያን ዘለኹም ኣባላት ኣቦታት ኣዴታት ብዙሕ ተመላሊስኩም ነቲኦም ስድራ ጸናኒዕኹም ምሳና ድማ ኣብ ቀብሪ ውዒልኩም ኣብ ፍትሓት ምሳና ኣርፊድኩም
ስለዝገበርኩምና ኩሉ ከነመስግነኩም ንደሊ ኢሎም ኣሕዋት መፅኦም ኣለዉ እሞ እስኻ ተዛረበልና ስለ ዝበሉኒ ዝዛረብ ዘለኹ ሽም እግዚኣብሔር ተመስገነ ይኹን ነቲኦም ስድራ ድማ ፅንዕት ሃብኩም ጽናት ሃብኩም እግዚአብሔር No, but I don't think they're sharing. ተወሳኺ ብቐዳማይ ኣብዚ ቤተ ክርስቲያን መኮንን ኣብርሃም ሃብተ ስላሴ ዝበሃል ሓውና ቦልቲሞር ዓሪፉ እሞ ንሓገዝ ኢልኩም ብዙሓት ካብዚ ገንዘብ ሂብኩም ነርኩም እቲዮም ቤተ ክርስቲያን ድማ ናይ ምስጋና ደብዳቤ ጽሒፎምልና ኣለዉ ኣብ ስላይድ ገይረያ ኣለኹ ግን ከንብበ እየ እዚ ደብዳቤ ካብ ማሕበር ክርስቶስ ኤርትራውያን ቦልቲሞርን ከባቢኡን እዩ ዝኸበርኩም ኣባላት መድሃኒ ዓለም ቤተ ክርስቲያን ብምኽንያት ሃንደበታዊ ምዕራፍ ሓውና መኮንን ኣብርሃም ሃብተ ስላሴ ንስርዓት ቀብሪ መካየዲ ዝኸውን ዝንገበርኩምና ሓገዝ $2,934 ካብ ልብና ከነመስግነኩም ንፈቱ ኣብዚ እዋን ሃንደበታዊ ሞት ኣብ ጎንና ኮይንኩም ስጋብ ናይ ዕረፍቲ ንፋንዎ ብኩሉ ነገር ምሳና ስለ ዝነበርኩም እግዚኣብሔር ኣምላኽ ዓስብኹም ዘርስዕ ስለ ዘይኮነ ንሓውና ብኩሉ ኣገልግሎትኩምን ንጥፈትካትኩምን ንብረትኩምን ዕረፍትን ህዝብን ክትኾኑ ጸሎትና እዩ ከምቲ ኣብዚ እዋን ኣብ ዘጋጠመና ኩነታት ብሕብረት ዝገበረና ኣብ ዝኾነ ንኽእሎ ዘበለ ምሳኻትኩም ክንሓብር ፍቓድና ምዃኑ ክንገልጸልኩም ድማ ንፈቱ እግዚኣብሔር ኣብዚሑ ይባርክኩም ይሕዋትኩም ሽማግለታት ማሕበር ክርስቶስ ኤርትራውያን ቦልቲሞርን ከባቢኡን ቤተ ክርስቲያን ኢሎም ኣለዉ እሞ ብተወሳኺ እቲኦም ናይ ሞርጌጅ ግሩፕ በዚ ሰሙን እዚ ሓንቲ ደ 200 ሓደ ስድራ ድማ 200 ቅርሺ ሂቦምና ኣለዉ እሞ ኣመስግነልና ኢሎም ንለው ከነመስግነኩም ንፈቱ ብተወሳኺ ሓንቲ ሓፍትና መድሃኒ ዓለም ካብ ሕማማይ ስለዝፈወሰኒ ኢላ $1,000 ከምኡ ድማ ካልአይቲ ሓፍቲ መድሃኒ ዓለም ካብ ሕማማይ ስለዝፈወሰኒ ኢላ 500 ሓንቲ ኣደ ወደይ ሓሚሙ ነይሩ ስለዘሕወየ ከምኡ እውን ጓለይ መድሃኒ ዓለም መዓልቲ ፈተና ስለዝሓለፈት ምስጋና ንመድሃኒ ዓለም ኢለን $100 ሂበን ኣለዋ ከነመስግነን ንፈቱ ካልእ ድማ መድሃኒ ዓለም ሽመይን ሽም በዓልቲ ቤተይን ይፈልጦ እዩ ኣብ ህይወትና ብዙሕ ሰናይ ነገር ገይሩና እዩ እሞ ክብሩ ይመስገን ስብሃት ንመስቀሉ ወላዲት ድንግል ኢሎም ሞባእ $200 ሂቦም ኣለዉ ንዖምን ከነመስግኖም ንፈቱ ዝሓለፈ ሰሙን ኣዘኪረኩም ነይረ ዓመታዊ በዓል ቅዱስ ገብርኤል ናይ ኒውዮርክ ዲሰምበር 13 ክግበር እዩ እሞ ነቲኦም ብሓንሳእ ብኣውቶቡስ ክኸዱ ደልዩ ሓውና ሰሎሙን ይምስግባ ኣሎ እሞ ከይድኩም ተመስገቡ ኢኹም ኣርሕቕ ኣቢልና ነግረኩም ዘለና ስኬጁል ክትገብሩ ክትዕመኩም ንሰሎሙን ድማ ዓባይ ድያ ማእኸለኛ ኣውቶቡስ ክካረይ ክፈልጥ እንተ ደኣ እቲ ሓሳብ ሃሊኩም ኮይኑ በጃኹም ከይድኩም ምስኡ ተመስገቡ እዚኣ ሰሙናዊ ዘዘክረኩም ዘለኹ ከምቲ ትፈልጥዎ ኣብዚ ከባቢና ዘለዉ ብዙሓት በዚ ሕጂ ዘለዎ ቅልውላው ክሰርሑ ዘይከኣሉ ስድሮኦም ኣብ ገዛ ተዓቢጦም ኮፍ ኢሎም ዘለዉ ብዙሓት ኣለዉ እዚኦም ከባቢና ዘለዉ ድማ ከንቲባ መፅያ ንዓይ በጃኻ
እንተዳ ትኽእሉ ኮይንኩም ሓግዙና ኢኹም ነቲኦም ቆልዑ ስፔሻሊ ኣብ ከባቢ ክሪስማስ ፅቡቕ ክስምዖም ሲ ትኽእልዎ ፓኬጅ ዝኾነ ቶይስ ኣብ ገዛ ዘሎ ኣምፅሎም ኢላትና ሎሚ ኸማን መፂኦም ኣለዉ እቲኦም ስደይ ሓንቲ ዓባይ ቦክስ ሒዞም መፂኦም ኣለዉ ኣብኡ ከነቐምጠሎም ማለት እዩ ስለዚ ትኽእልዎ ከዘክረኩም ፈቱ እዚ ነቲኦም ከባቢና ዘለዉ ብርሃን ክንኮኖም እንተኮይና በዚኦም ዝፈልጡና ስለዚ ትኽእልዎ ክትሕግዙ ብቐዳማይ ሓንቲ ሕቶ መፅያትኒ እሳ ድማ እንታይ እያ ነይራ እዚአን ንገዝአን ዘለና ሲ ንሓደ ሰብ ዲና ክንህቦ ወይስ እከባቢልና ኢና ክንህቦም ነቲኦም ደቅና ሓቂ ዘረባ ንእከለ ክትህቦ ኢኹም ኢልና ገንዘብ ተኣኪቦም ፅቡቕ ነይሩ ግን እዚኣ መወዳእታ ዘምፅኡልና ስለ ዝኾነት እከባቢልና ኢና ክንህቦም ንዓመታ ግን ካብዚ ንምሃር ማለት እዩ ብኡ ድማ ከነመሓይሾ ንኽእል ካልእ ትምህርቲ ሰንበት ኩኪ ቤክ ሴል ጌርና ኣለና እሞ ድሕሪ ሰርቪስ እንተዳ ትኽእሉ ኮይንኩም ሓግዙና ከምኡውን ማሕበር ተስፋ ንታንክስጊቪንግ በብዓመቱ ንፒጂ ፉድ ባንክ ዝህብዎ ካንድ ዝኾነ ምግቢ እንተዳ ሃሊኩም ክትቡ ተኽኢልኩም መምህር ኣባቶ ከስዋ ከምቲ በብዓመት ንገብሮ ኣቂምና ክንወስደሎም ኢና ማለት እዩ እቲኦም ማና ቫውቸርስ ትወስዱ ድማ ሎሚ መፂሎ ሓፍትና ስምረት ረኸብዋ ካብኣ ክትወስዱ ትኽእሉ ሓደ ካብቲ ኣብዚ ቤተ ክርስቲያን ክንገብሮ ንፍትን ኩልና ሕጂ እዚአን ኮምፒውተር ለሚድና እየን በብቁርብ ኣዴታት ኣቦታት ዩቱብ መውዓል ጀሚርና ኣለና ሓቀ ዶ ሕጂስ ምስኡ ድማ ዝመፅእ ፀገም ኣሎ ነብስኻ ከመይ ጌርካ ኻ ትዕቅብ ዝመፀ ኢሜል ሓቂ ድዮ ሓቂ ይኾነን ከመይ ጌርካ ኻ ትፈልጥ ዝኾነ ዝሓተተካ ኣብ ኦንላይን መልሲ ክትህቦ ዲኻ ይትህቦን ኢኻ ዝኾነ ዝመፅእ ቴክስት መልሲ ክትህቦ ዲኻ ይትኾነን ዝበዝሕ ኣብዚ ዓዲ ሕጂ ዝግበር ዘሎ ስርቂ ናብኡ ዝጠመተ እዩ ሕጂስ ካብ ሱቕ ኢልና ኣይትግበሩ ጥራይ ንብልሲ ዘይንምህሮም ኢሎም ቢዘን ፋውንዴሽን ከምቲ ትፈልጥዋ ካብ ናይ ሜሪላንድ ስቴት ቁሩብ ገንዘብ ረኺብና ኮምፒውተርስ ላፕቶፕስ ኣይፓድስ ድማ ቀሪብና ኣለና ሕጂ እንተዳ ከምኡ ዓይነት ትምህርቲ ክትምሃሩ ትደልዩ ኮይንኩም እሞ ኣብ መንጎኹም ምስ ቆልዑ ዘይብሉ ምሕፋር ዘይብሉ ኣብ መንጎና ጥራይ ክንገብሮ ተደሊና ክላስ ክንገብር ንሓስብ ኣለና እሞ ከምኡ ዓይነት ሓሳብ ወይ ክትምህሩ ወይ ክትመሃሩ ትደልዩ ዶክተር በላይ ደሞዝ ኣብ ደገ ሰላም ፅበየኩም ኣሎ ኣብኡ ኸይድኩም ተመዝገቡ እሞ ክንደይ ሰብ ከም ዘሎ ርኢና ሓደ ክላስ ዲና ክንገብር ክልተ ክላስ ዲና ክንገብር ክንውስን ኢና ማለት እዩ ኩሉ መዓልቲ ሰንበት እዚኣ ካብቲአን ኣገዳሲ ዝብለን ሓበሬታ እየን ንምንታይ እቲኦም ደቅና ምስ ዓበዩ ከይጠፍኡ እንተደሊና ኮይና ፅቡቅ ጌርና ክንምህሮም ኣለና ሕጂ ሰሙናዊ ድማ ኣብ ሳንዴይ ስኩል እንታይ ከም ንምህር ዘለና ንገሮም ንምንታይ እቲኦም ወለዲ ገዛ ክኸዱ ከለዉ ኣብ መኪና ምስ ኣተዉ ደቆም ክሓቱ ኣብቲኣ ታይትል ዊክ 1 ትብል ዊክ 2 ኢልኩም ኣንብቡለይ ኣዕረኽዋን እቲኦም ቀዳማይ እስካብ ሳልሳይ ክላስ ዝምሃሩ ዘለዉ ዳንኤልን ኣዕረኽቱን ኣብ ሓዊ ምስ ኣተዉ ትብል ኣብ ትንቢተ ዳንኤል ምዕራፍ 3 ካብ ቁፅሪ 8 እስካብ 30 መሃሩ ኣለዉ እቲኦም grade 4 and 5 or ages 9 to 11 ድማ the prophets and poisonous food እዚአን ክልተ ቦታ ኣለወን ሓንቲ ጥራይ መሪፀልኩም ኣብዚ መፅሓፈ ነገስት ካልእ ምዕራፍ 4 ቁፅሪ 38 እስካብ 41 እቲኦም 12 እስካብ 14 ዘለዉ ድማ መፅሓፈ ምሳሌ ቁፅሪ 19 ምዕራፍ 19 እዚ
እዚኣ ኮርስ ከተድልየኒ እያ ምስለኒ ሰሙን ትወድቕ ኣላ ድኻ ከመይ ጌርካ ትሕግዝ ንምንታይ ኸ ትሕግዝ ኣምላኽካ እንታይ ይብለካ እዚ ኩሉ ሕጂ ንዛረበሉ ዝፀናሕና ፉድ ድራይቭ ዶኔሽንስ ቶይ ዶኔሽንስ ንምንታይ ኢና ንገብር ንምህሮም ኣለና እሞ እዚኦም ሚድል ስኩል ዘለኩም ቆልዓ ንምንታይ ኢና ሰብ ንሕግዝ ዶክተር ጴጥሮስ ወፂኡሲ ቶይ ድራይቭ ገለብል ነይሩ እሞ ንምንታይ ኢና ንሕግዝ ከም ክርስቲያን ኢልኩም እስከ ሕተትዎም ተማሂሮም ተኾይኖም ክነግርኹም እዮም እቲኦም ሃይ ስኩል ዘለዉ ድማ ትንቢተ ኤርምያስ ምስ መምህር ተኽሉ ሎሚ ይመሃሩ ኣለዉ እቲኦም ኮሌጅን ልዕልዩን ድማ ዘለዉ ዲሊንግ ዊት ኔጋቲቭ ኢሞሽን ወይ ሕማቕ ስምዓካስ ይኽእል እዩ ከም ክርስቲያን ተሰሚዑካ ኸ ከም ክርስቲያን ከመይ ጌርካ ኢኻ ትሕዞ እሱ ይመሃሩ ኣለዉ እሞ እቲኦም ኮሌጅ እውን ዘለኩም ሕተትዎም ኢኹም ንምንታይ ከም ትፈልጥዎ ብዛዓዲ ንሕና ንነብሮ ናብራ ኣይኮነን ንሶም ዝነብሩ እሞ ኩሉ መዓልቲ ከመይ ይስምዓካ ሕማቕ ሕቶ ይኮነትን ምስኦም መወዳእታ እዚኣ ድማ ካብ እቲኦም ኣብ ደገ ሰላም ዘፅርያ መፅያ በጃኹም ኩባያ ማይ ዝበላዕኹምሉ ዝሰተኹምሉ ሒዝኩም ኣብቲ ክትወፁ ከለኹም ኣብ ጥራሕ ትገብርዎሲ ነቲኦም ድሕሬና ዘፅርዩ ዘለዉ ብዙሕ ሓገዝ መኾኖም እሞ እዚኣ ይትሰንጉዑ ኢሎም ኣለዉ እሞ ሓደራ ይቐኒለይ ሎመን ይውሕልኩም ከም ብዙሕ መልእኽቲ መፂኒ ተሰማሚዓትና ዘላ ትመስል ዳ ክንፀንሕ ዶ ራይ እግዚአብሔር ተመስገነ ይሁን ንጸሎት ሓፍ ንበል ቅድመ እግዚአብሔር አምላክነ በደገብሮ ይባርክሙ አሜን። እግዚአብሔር ይባርከነ ወይስራለን ጌታ ህዝብኻ ድሕን ርስትኻውን ባርኽ ጌታ ህዝብኻ ድሕን ርስትኻውን ባርኽ ጌታ ህዝብኻ ድሕን ርስትኻውን ባርኽ ክሳብ ንዘለኣለም ጓስዮምን ልዕል ኣብሎምን ብኹር ረብሓ ድኻ ጐይታናን ኣምላኽናን መድሓኒና የሱስ ክርስቶስ ዘጠልኻያ መጃዝ ኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንኻናትን ኢማናንን ንቅዱስ ህዝብን ንፁህ ዘመንን ማዕቆብ ክተውፃእኻያ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ብፍልጠትን ብዘይፍልጠትን ሓጢኣትን ተገበርኩም ትስጉ ስጋ መለኮት ምትደሞ ደም ሓቅን ስርዓትን ኢየሱስ ክርስቶስ ወዲ እግዚኣብሔር ተዋህዶ ወዲ ማርያም ድንግል ብድንግልና ስጋ ሕትምቲ ብድንግልና ሕና ኻንፀቲ ብዝሓለፈ ይምሓርኩም ብዝመፅኻ ይሓልኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ብዝመፅኻ ይሓልኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም መንግስተ ማርያም መሓረና ክርስቶስ ንበል 12 መንግስተ ማርያም መሓረና ክርስቶስ
መተት ማርያም መሐረና ክርስቶስ መተት ማርያም መሐረና ክርስቶስ መተት ማርያም መሐረና ክርስቶስ መተት ማርያም መሐረና ክርስቶስ መተት ማርያም መሐረና ክርስቶስ መተት ማርያም መሐረና ክርስቶስ መተት ማርያም መሐረና ክርስቶስ መተት ማርያም መሐረና ክርስቶስ መተት ማርያም መሐረና ክርስቶስ መተት ማርያም መሐረና ክርስቶስ መተት ማርያም መሐረና ክርስቶስ እግዚአብሔር ያሉ ምስላ ኮለከ በሰላም ባረከና ኩሉ ወሬት ፍርገ ስልጣን ሀበና ምህረት ዘመለር በረከት ቅድሲትካ ና ኩነት ልባና ካኮፉ ምግባር ኩሉ አረፈና ኣብ ኩሉ ምግባትና ካጽመረና ቅዱስ ክቡን ክቡድም ዘብሩክዩ ጸጋ ነሳይነ ወሕይወተ ረከብና ለኢየሱስ ክርስቶስ ኪያከ እግዚኦ ነኩት ነስያነ ጸጋ ዘመንፈስ በሰላም ቅዱስ ቦታ ዝገበርካ ጎይታ ብሰላም ዝገበርካልና ኣብዚ ቅዱስ ቦታ ቃልካ ሰሚዕና ማድኻ ተኻፊልና ጎይታ ጸሎትና ናብ ቅድሜካ ኣፍሲስና ከውሊና ከም ዘርፈድና ዘሰነኻና ጸሎትና ተሰሚዑ ሕቶና ተመሊሱ እግዚአብሔር ኣምላኽና ተቐዲስና እና ቤትና ብሰላም ክንኣቱ ድማ ሕጂ እውን ከተሰኒየና ሕያዋይ ጓሳና ንስኻ ኢኻ እሞ ከምቲ ዝተምሃርናዮ ኣብቲ ንሕግኻ ንትእዛዛትካ ኩሉ ሳዕሌትን መዓልትን ክንመራመሮ የእዛና ናትካ ናይ በይንኻ ቃል ክሰምዓ የዒንትና ንዓኻ ጥራይ ክርያ ሕጂ እውን ክትጋርደን ናብ ቤትና ብሰላም ከተእትወና ንልምነካ ኣለና ኣብታ ሩባ ከም ዝተተኽለት ተኽሊ ኮይና ህይወትና ብፍረ ክትመልእ ኩሉ ሳብ ድማ ንልምነካ ኣለና ኣባኻ ብግንዲ ወይኒ ክንለግብ እሞ ኣብ ክንዲ ሓደ 30 60 ሚእቲ ሰናይ ፍረ ህይወትና ክትፈርህ ክትባርኸና ዘየፍርየና ዘበለ ኩሉ ቆሪፅካ ክትድርብየና ከተፅርየና ንልምነካ ኣለና እታ ሕያዋይ ጓሳ ኣብታ ፅንዕቲ ደንበኻ ደንበ ሰላም ደንበ ፍቕሪ ደንበ ሓድነት ጎይታ ደንበ በረኸት ኣብኣ ክንኣቱ ሕያዋይ ጓሳ ኣፍ ደገኻ ክትከፍተልና ድማ ንልምነካ ኣለና ምስ ተባዓልካ ዓድለና ቅዱስ እግዚአብሔር ኣምላኽና እወ ሕቶ ኣለና ንቑሑን ጸልዩን ኢልካና ኢኻ እሞ ንጽልለና ኩናትን ወረኺናትን የንጸላልወና እሞ ከተድኣልና ንልምነካ ልቢ መርሓት ተንክፍ ያኽለኩም በለና ጌታ ያኽለኩም በለና ያኽለኩም በለና ንባዓቲ ዒንቲ ኸይና የዴታት ክትደርስ ደም ዕሸላት ኣብ ቅድሚኻ ከምቶም ኣብራማ ዝተቐዝፉ ህፃናት ኣብ ቅድሚኻ ክበፅሕ ንልምነካ ኣለና እግዚአብሔር ኣምላኽና ሕቶ ኣለና ሕቶና መልሰልና ንስኻ ብልእሲ ነፍሲ ወከፍና ኣብ ኩልና ክትነግስ ብዜጋ ካለ ገዛ ከይህልወና ጎይታ ንልምነካ ኣለና ልማንና ስማዕ ሰላም ክሃበና ንዝዓረፉ ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ግርማ ስላሴ ወልደ ዮሴፍ ገብረ ዮሐንስ በረከታ ወልደ ሩፋኤል ገብረ ትንሣኤ ወልደ ኤዎስጣቴዎስ የማነ ብርሃን ገብረ እግዚአብሔር አብርሃም ወልደ አማኑኤል ሃና ማርያም ወለተ ጽዮን ጽጌ ሃና ወለተ ስላሴ ወለተ ማርያም ብርሃነ መስቀል ወለተ ጭጣን አስቴር ነፍሲ ኩሎም ሰማዕታት ኣብ ዕቑባ አብርሃም ይስሐቅን ያዕቆብን አንብረልና ነዝሓዘኑ ኩሎም ድማ መጠናንዕ መንፈስካ ስደደልና ንሕና ድማ ሞት ምዃንና ፈሊጥና ጎይታ ቃልካ ሰሚዕና ፈውሲ ሞት ክንገብር ምሳኻ ምስ ህያው ኣምላኽ ክንላገብ ምስ ተባዓልካ ክትበና ዝሃብካና ግዜ ክንጥቀመሉ ርድኣና
ቅዱስ እግዚአብሔር ኣምላኽና ነቶም ዝሓመሙ ባሮትካ ኩሎም ድማ ሕጂ እውን ህያው ኣምላኽ ኩሉ ግዜ ፈዋስን መሓርን ኢኻ እሞ ብዓይኒ ምሕረትካ ክትጥምቶም ንልምነካ ኣለና። ኦ ጎይታ ኢዮብ ወልደ ገብርኤል ሃይለ ስላሴ ወለተ እግዚእ ሩታ ቅድስት ሃና ፍሬወይን ክብራ እግዚአብሔር ጽጌ ማርያም ኤልሳቤጥ ዮሴፍ ወለተ ማርያም ወለተ መድህን ተክለ ማርያም ወለተ ሚካኤል ሂርተ ዮሐንስ ወለተ ብርሃን ወለተ ትንሣኤ ሀረገ ወይን ወለተ ማርያም ወለተ ጊዮርጊስ በረከተ አብ ኢያሱ ወለተ ትንሣኤ የማነ ብርሃን ላይከ ገብርኤል አጸደ ማርያም እህተ ገብርኤል አጸደ ማርያም ወለተ ኪዳን ሰይፈ ሚካኤል ውዳሴ ማርያም ጽጌ ወይን ወልደ ዮሐንስ ምህረተ ሥላሴ ገብረ ኪዳን ወለተ ኢየሱስ አማኑኤል ወልደ ሙሴ ኃይለ ሚካኤል ስልዋ ቅዱስ እግዚአብሔር ኣምላኽና ኣስማቶም ዘይፀዋዕና እዮም ንስኻ እውን ኣብዚ ዘለውዎ ፀገሞምን ናብራ ገዝኦምን ምርሚርካ ትፈልጥ ናይ ነፍሲ ወከፍና ኢኻ እሞ ሕጂ እውን ኦ ጎይታ እቲ ንሕና እውን ናባኻ ዘየቕረብናዮ ንዓና ዝኸውን ዘይንፈልጥ እዋየትና ነደንግፂና መስኻቅን ከይለመናካ ዘድልየና ፈሊጥካ እቲ ምግብ ሕያዋይ ጓሳ ኢኻ እሞ ሕቶና ክትምልስ ሕማምና ክትፍውስ فحم بالنا خطر كبرنا እግዚአብሔር አምላኽና ንልመነካ ኣለና ንኹሎም ነቶም ናባኻ ዘንቃዓርሩ ንረድኤቶም ክትቃላጠፍ በረኸት ኣዴና ቅድስት ድንግል ማርያም ክትከፍለና ካብ ስደትካን ስደት ኣዴኻን ንስደትናን መከራናን መወዳእታ ክትገብረሉ ድማ ንልመነካ ኣለና ቅዱስ እግዚአብሔር ኣምላኽና ስለ ኩሉ ተመስገን ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግበና በደለናና ፈቃዳና ፈተናና ምስና ኃይልን ክብርን ዘላለም አሜን። ወላዲተ ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ክድንግል ኢኺ ብዝጋባኡ ድንግል ኢኺ ኣደ እግዚአብሔር ጎይታ ሰላም ለክለኹ ምስኻ ወስክሮስ ኢኺ በረማተን ጉመሮይ ወምል ዘጸጋ እግዚአብሔር ምሳኺ ወምስት ደስ ይበልኪ ኃጢአትና ንሓርግልና ነፍትወደ ኢየሱስ ክርስቶስ ምንታና ምሕረት ዘምለልና አሜን። ስሜቴ ሊሆን አሁን ጴጥሮስ ስሜቴ ይሆናል